ሰላም ሰላም፣ ኣብ ዝተፈላለየ ቦታታት ናይ ዓለም ብምዃን መደባትና ትከታተሉ ዘለኹም ፍቱዋት ተኸታተልትና ከመይ ቀኒኹም? እዚ ምቁር ውድድር ኣብ ህድሞና ነባሪት እዩ። ሎሚ እውን ምቁር ውድድር ምቁር ዝኾነ መደባት እያ ሒዛትልኩም መፅያ ዘላ። ኣሪ ሓወይ ከመይ ቀኒኻ መጀመርታ? ዋይ ኣንቲ ሄሉ ሓፍተይ፣ ኣነስ ይነውሓኒ ኣሎ እዚ ግዜ። ሰሙንስ ይነውሓኒ ኣሎ። ኣብ ክልተ መዓልቲ ዘይንገብሮ እዚ ውድድር። ፀገም የለን። ተዓዘብትና እውን ልክዕ ከምኡ ዓይነት ርእይቶ እዩ ዘለዎም። እወ። ኣብ ኩሉ ኩርናዓት ናይ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ኣብ ዘለኹሞ ሰላምን ጥዕናን ንዓኹም። ኩሉ እቲ ትጽሕፍዎ ርእይቶታት ኮታ ናይ ኩሉ ግዜ ተሳተፍቲ ናይዚ መደብ፣ ተኸታተልቲ ናይዚ መደብ ምዃንኩም ኣዚና ነመስግን ኣለና። ህድሞና ነባሪት ካብ ሕጂ ንኔው እውን ቀጻሊ እዩ እዚ መደብ እዚ። ሕጂ ከኣ ሎማዓንቲ ሳፕራይዝ ክንገብሮምሲ ክነግሮም ዶ ህውኽ እየ ዝብል ዘለኹ። ዝተሃወኽካ ሓንሳብ ደሓን ሎማዓንቲ ኣይትንገሮም ኣሪ ሓወይ። ህዋት ኮሜድያን ናይዚ ሃገር ኢና ቀሪብናሎም ዘለና ሄሉ ሓፍተይ። ዋላ ኣብቲ መረጻ ክትሪኦም ከለኻሲ ማች ዝገብሩ፣ ዋላ ብዋዔኦም፣ ዋላ ብኩሉ ንጥፈታቶም፣ ዋላ ብቁመቶም፣ ዋላ ኣብ ሚዛን ከማን ማዕረ ክመጹ እዮም። ደሓር ክንመዝኖም ኢና። ኣብዚኣ ናይ ሚዛን ናይ ኣብታ ናይ ነገርና። ሚዛን። ሄሉ ሓፍተይ፣ ዝሓለፈ ውድድራት ከምዚ ዝተኸታተልናዮ ኣዝዩ ብሉጽ እዩ ነይሩ። ኣብ ናይ ዝሓለፈ ብፍላይ ጆሜራ ምስ ግርማይ ባኮ ዘካየድዋ ውድድር ዳርጋ ይረኣየካ እቲ ነዊሕ ዓመት ብሓንሳብ ምዃኖምሲ ማዕረ ክንደይ ዋላ እቲ ቴክኒክ ናቶም ተፈላሊጦም ዳርጋ ምፍልላይ እውን ኣብዮምና ነይሮም። ከመይ ረኺብክያ እታ ውድድር? ብትኽክል፣ ከምዚ ክትብሎ ዝጸናሕካ ኣብ ነዊሕ ስራሓት ወይ ከኣ ኣብ ብዙሕ ስራሓት ብሓንሳብ ስለ ዝሰርሑ እቲ ናቶም ኣብ ሓደ ላይን ምዃኖም ስማር ኣይገርመካ። ዋላ እቲ ክበልዑ ከለዉ ዋላ ኩሉ ነገሮም ዝተሓላለዎ ዝነበሩስ ብጣዕሚ እዩ ገሪምና። ኣነ ንሳ ብጣዕሚ ዝፈትውኻ ካብ ኩለን ሸዋት ማለት እዩ። ካልኣይቲ ከኣ ናይ በዓል ዕንሹ ምስ ለምለም ጀሪ ዝገበራ ከኣ ንሳ ከኣ ኣዝያ ብዙሕ ተመክሮ ከም ደቂ ኣንስትዮ ዝወሰድናላ ልዕሊ እቲ ውድድርሲ ኣዝዩ መኻሪ ዝኾነ ነገራት ዝነገራና ስለ ዝኾነት ንሳ ከኣ ዝፈትኽዋ ነይራ ማለት እዩ። ኩሉ ነገራት ታሪኽ እናተዳህሰሰ ክኸይድ ከሎስ ማዕረ ክንድዚ ድየን እዘን በርቃውያን ዝኾና ኣዴታትና፣ ጀጋኑ ዝኾና ኣዴታትና፣ እሞ ኸኣ ኣብ ስነ ጥበብ ናይ ሃገር ከኣ ክሳብ ሕጂ ደኺምና ሰልኪና ከይበላ ዘፍርያ ዘለዋ ስራሐን እሞ ክብርን ሞገስን ከምቲ ናይ ኩሉ ግዜ ንብሎ። ኩሉ ግዜ ኮሜድያን እንድሕር መጺኡ ግድን ኣይኮነን ኮሜዲ ኣብቲ ቦታ ክሰርሕ፣ ሽዑ ሽዑ እዮም ነቲ ኮሜዲ ዝፈጥርዎ። ሎሚ ዓዲምናዮም ዘለና ኮሜድያን ከኣ ልክዕ ከምኣ እዮም ክሰርሑ። ኣብዚኣ። ኣብዚኣ። ሓዳሽ። ብኽብሪ ክነእትዎም ኢና ነዞም ክቡራን ኮሜድያንና፣ ኣዚና ንፈትዎም፣ ኣዝዮም ናይ ቀደም ዝኾኑ ስርሓቶም ኩሉ ግዜ ነባሪ ዝኾነ ኮሜድያን ናይ ሃገርና ኢና ኣቕሪብናልኩም ዘለና። ሳፕራይዝ ክንገብረኩም ኢና። ጠርጥሩ እስኪ፣ ንእሽተይ ሰከንድ ክንህቦ፣ 10 ሰከንድ እስከ ጠርጥሩ። መነ መን እዮም ክመጹ ጠርጥሩ። ኣብታ ኮመንት ሕጂ ጸሓፉ፣ ሕጂ ብውዒታ። ይኣትዉ ኣለዉ፣ ይኣትዉ ኣለዉ። መርሓባ፣ መርሓባ ቃልቺ። ብገ፣ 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 ብገ። Take five. Take five. Take five for everybody. ኣብ ኩሉ ዘለኹም። ዋ፣ ኣታ ኣኽለካ፣ ኣታ ኣኽለካ። ኮፍ በል። ዋይ። ይዝሕለኒ ኣሎ ካሜራ። ኣለኻ ዲኻ ካሜራ? ንሳ ቴክ ፋይቭ ምስ በልካ ስለ ንስ ከይታርም ኢላ ግስም ከይብሎ ዶ ፈሪካ? ኣታ ንስኣል ኢና ዘለና። ግን ጀሚርና ዲና? ጀሚርና። ኮፍ በል። ኮፍ እምባ በል ስኻ። ኡፍ፣ ዋ፣ ሕራይ፣ ሕራይ። ኣታ ክንደይ ሽሻይ ኢኻ፣ ኣታ ክንደይ ትፈቱ። ኣይ፣ ኣይ፣ ኣታ ንመሳሊ እዩ። ወለ። ዋይ። ኣለዉ ዲኻ? ኣታ። ሕራይ፣ ሕራይ። ኣነስ ተቐሪቡ ጸኒሕኒ። ደሓን፣ ደሓን፣ ደሓን። ኣሎ፣ ናይ ሎማዓንቲ ሽሻይ መወዳእታ የብሉን። ደጊመ። ኣሰይ፣ ግርም። ኣቱም ክቡራት ኮሜድያን ናይዚ ሃገር፣ ስነ ጥበባውያን፣ ኣብ ኩሉ ዓይነት ሞያ ፕሮፌሽን ክሳብ ሕጂ ሰልኪና ከይበልኩም ትሰርሑ ዘለኹም፣ ዕድመና ነዚ ናይ ህድሞና ነባሪት ምቁር ውድድር ኣኽቢርኩም ኣብዚ ቦታ ብምርካብኩም፣ ብስም ተኸታተልቲ ናይ ህድሞና ነባሪትን ብስም ኩሉ ስነ ጥበባዊ ናይ ኤርትራን ብስም ኩሉ ተዓዛባይ ኣብ ውሽጢ ሃገርና ወጻእን ነዚ መደብ ዝከታተል ዘሎ ኣዚና ነመስግን። የቐንየልና። ክብረት ይሃበልና። ቃሉ ሓወይ፣ ፍቂ ሓወይ። Thank you። ደሓን መጻኹም። ዋላ እዛ ጓለይ እንተልናዮ፣ ዋላ እዞም ደቀይ እንተልናዮም፣ ላይና። ኣየኽፈልናን እዩ። ኣየኽፈልናን እዩ። ሓለንጋ፣ ሓለንጋ ኣይከኣል። በሊዐ ክንዲ ኣጸና ሓርማዝ ሪኢኻ ሓሽሽ፣ ኣታ ተሰቒላ። ኮፍ በል፣ ኮፍ በል። መውረዲ ክንረዳዳእ። ኮፍ በል፣ ኮፍ በል። ኮፍ በል። ኣስካላ ደይ ንምጽእ ኣለዋ። ከምዚ ናይ እንዳ ድኳን፣ ናይ ሱፐርማርኬት ኣስካላ ምሻላ ድዝርግሓ። ጥራይ ሰዓመኒ ኣይበለት፣ ሰላም እኳ በለት እምበር፣ ተትስዕማሲ እናነጠርኩ ድየ፣ እናሰለልኩ ድየ ክስዕማ? እወ፣ ፍቄ መቸም ከምኡ ትፈትዊ ኢኺ። ዛህርኪ ስጋብ ሕጂ ከምኡ ምሽ ሓቀይ? ናተይ እንድዩ። እንታይ ደኣ ናብቲ ቦታ ጽቡቕ ሂብኩሞ ንዑ። እንታይ ደኣ? መርዓዊ እንድየ። እዋየ፣ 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 ሪኢኻ? ከይዱስ ናበይ ገጹ ኮፍ ኢሉ ሪኢኻ ኣታ? ኣታ ሰመረ፣ ወይለይ፣ ብሳጓኻ ጸዊዐካ። ኣታ ቃሉ ሓወይ። ሳጓኻ ሰመረ እኮ። ኣለኹም ዲኹም ካሜራ? እታ እንታይ ደኣ ትብል? ኣሪ ሓወይ፣ ሎማዓንቲ እንታይ ዝመስል ዘሎ እዚ ውድድር? ንሕና ስቕ ክንብል ኢና፣ ባዕሎም ተወዳደርቲ፣ ባዕሎም ከኣ መደርቲ እዮም ዝመስሉ ዘለዉ። ማዕረ ክንደይ ከቢድ ውድድር ክኸውን ምዃኑ ከኣ ኣብኡ ከሎ እዩ ዝርዳእካ። ምስ መን ውድድር? ምስ መን ጓዳደር? ምሳና፣ ክልቴኹምስ ምሳና ክትጋጠሙ። ፈሪሐ እምበር ናይ ብሓቂ ክልቴኹም ነናሓድሕድኩም ኢኹም። ኣሃ፣ ኣሃ። ጸገም የለን። ክልቴኹም ነናሓድሕድኩም ኢኹም ክትወዳደሩ። ዋ። ኣነ ምስ መን? ፍቄ። ቃሉ ምስ ፍቄ፣ ፍቄ ምስ ቃሉ። ዋይ፣ ናባይ ግደፎ እዚ ደኣ። እዚ ደኣ ናባይ ግደፎ። ቃሉ፣ ቃሉ ዝቐሊል። ፍቄ፣ ፍቄ ፈልጠኪ እየ። ማይ ከብለኪ እየ። ኣነ ስቲና ከብለኪ እየ። ሕራይ፣ ንኸይድ፣ ንኸይድ። ጽቡቕ። የላ፣ ኣብዘይ ጽቡቕ። ሕራይ። ፈኸራ ኣይኮነን። በሉ፣ እንሆ ሜዳ፣ እንሆ ፈረስ። ግጠሚ። ኣታ ከምዚ ባድላ ተኸዲንካ ከምዚ ኮፍ ትብል ንስኻ ጥዑም። ቦዲጋርድ ከዲና እዮም ሎማዓንቲ። ኮስቲም ጥራይ ጌርና እኮ ኢና ንነብር ኔርና። ቦዲጋርድ ከዲና እዮም ሎማዓንቲ። ደጊመ ክቡራት ተኸታተልቲ ህድሞና ነባሪት ምቁር ውድድር ከምዚ ክትከታተልዎ ዝጸናሕኩም ኣዝዩ ከቢድ በዳሂ ውድድር ይኸውን እዚ ናይ ሎማዓንቲ ውድድር። ምኽንያቱ ብቦዲጋርድ እዮም ክፈላለዩ ግድን እዩ። ሎማዓንቲ ብጉልበት ጠንካራታት ዝኾኑ ሰባት ነዚ ውድድር እዚ ንምህዳእ መጺኦም ኣለዉ። ኣብ ርእሲኡ ከኣ ቤምቦሮ እውን ጠሊብና ኣለና። ፍቄ ቃሉ ሓወይ። እወ። ሄለ። እስከ በሊ ምስ ተዓዘብቲ ክነላልዮም ነዞም ፍቱዋት ኮሜድያን ብፍላይ ምስቶም ንኣሽቱ ዘይፈልጥዎም ማለት እየ። ምስቶም ዘይፈልጥዎም እኳ ክህልዉ ይክእሉን እዮም ብናተይ ርድኢት። ንኣሽቱ ሕጂ ዝተወለዱ ተዘይኮይኑ ማለት እዩ። ነዚ ምቁር ውድድርና ከመቅሩ መጺኦም ዘለዉ ክቡራት ኣጋይሽ ናይ ሎማዓንቲ ፍቓዱ ትኩእ መሓመድ ከምኡ እውን ሰመረ ተስፋይ ኣብርሃ እዮም። ብጣዕሚ ኢና ነመስግን ምሳና ብምህላውኩም ደጊምና ነቐንየልና። ቃሉ ከምኡ ድማ ፍቄ ከኣ እዘን ሳጓ ዓብሊለን እኮ። ቅድም ዶ ክንዕልል ሄሉ ሓፍተይ፣ ቅድሚ እዚ ዝኾነ ውድድር ቅድሚ ምጅማርና ሲ ደይነዕልል ፍቄ ሓወይ። መፍተተ። መፍተተ። ያ ቃሉ፣ ቃሉ ስድት ሃወኽ መስል ነዚ ውድድር። ንውድድር ኣነ ህዉኽ እየ ኩሉ ግዜ፣ ምክንያቱ ክስዕር ስለ ዝደሊ። ዝኾነ እቲ ንስኹም እውን ዓዲምኩም ህድሞና ናይ ብሓቂ ኣብ ከምዚ ዝመሰለ መድረኽ፣ ኣብ ዝተሸለመ ሓድሽ ምሽላም፣ ኣብ ሓድሽ ዓመት፣ ሓድሽ ህይወት፣ ሓድሽ ምዕባለ፣ ንኩሉ ስነ ጥበባዊ ይኹን ሓድሽ ብሓድሽ ህይወት ምብጋስ ህድሞና ከኣ ናይ ብሓቂ በቲ ዝገብርዎ ዘለዉ ኣበርክቶ ብዘይ ቀልዓለም ሕጂ ሽም ይመርሕ፣ ጥዋፍ ይበርህ እንድዮም ድብሉ ኣቦታት ከኣኒ ህድሞና ከኣ እታ ነባሪት ታሪኽና፣ ነባሪት ናይ ኣቦታትና መበቆልና ገዛና ዝኾነ ሽም ሂቦም ይሰርሑላ ብምህላዎም፣ ኣብኡ ዝጸዓን ከኣ ናይ ብሓቂ ዝተፈላለየ ከኣ ንባህልናን መንነትናን ንኽብርናን ንሕልውን፣ ንስነ ጥበብ ሃገርና ይኹን፣ ንምዕባለ ሃገርና ይኹን፣ ንስነ ጥበባውያና ይኹን ናይ ብሓቂ ንቕድሚት ዘሰጉም ብምዃኑ፣ በዚ በርትዑ እየ ክብል ኣብዚ ዓዲምኩም ምዕዳምኩም ከኣ ኣዚና ብልቢ ኢና ነመስግን መጀመርያ። የቐንየልና። ፍቄ ሓወይ። ኩሉ ዝሓሰብክዎ ወዲእዎ እንድዩ። እወ። ዋጣ ተሪፋቶም ተሪፍዎ እዩ። ሓንቲ እንታይ እያ፣ ቃሉ ወዲእዎ እዩ። ኣነ ዝያዳ ከብርሃ ደልየ ኣብዚ ሴቲንግ ደስ ኢሉኒ። ሓደ ኩሉ ትቃወማ፣ ዋላ ካብ ካሜራማናት ጀሚርካ፣ እንደገና ካብ ክልተ ማለት ውልዶ ሄለንን ኣሮንን ምሳኻትኩም ምስራሕ እዩ። ማለት ምስ ደቅና እቲ ዝዓበየ ክብሪ፣ ብሽም ተዓዘብቲ ከመስግነኩም ደሊ። ዋላትኩም ካሜራማናት እውን ንኣሽቱ ስለ ዝኾኑ። ብዓብዩ ብዓብዩ ኸዓ ኣነስ ምስዛ ህድሞና ነባሪትስ መዓስ ክሰርሕ እየ ዝብል ነይረ። በርከ ዓቢ ሽም ስለ ዘለዋ ሲ ካብዘን ኩለን ቻነላት ዘድንቓን ዝፈትዋን ቻነል እያ። መዓስ እየ ዝሰርሕ እየ ዝብል ነይረ። እቲ ናይ ታሪኻ ናይ ገሊኣ ደሓን ቃሉ ተንቲንዎ እዩ። ኣብዚኣ ምስዛ ህድሞና ነባሪት ምስርሐይ ግን ብጣዕሚ እየ የቐንየልና ፍቄ። ኩርዓት ዝስምዓኒ። የቐንየለይ ብሽም ህዝብና ኸዓ ኣብ ውሽጥን ኣብ ደገን ዘሎ ኸዓ ኣመስግኑለይ። ንሕና ምሳኹም ባህራት ኮሜድያን ናይዚ ሃገር ዛርዩ መወዳእታ ዘይብሉ ስራሓት ዘፍረኹምን ክሳብ ሕጂ ተፍርዩ ዘለኹምን ዓበይቲ ስነ ጥበባውያን ናይ ሃገርና ኮይንና ምሳኹም ኣብዚ ምስ ሄሉ ሓፍተይ ቃለ መሕትት ነቲ ዘሎ ውድድራት እውን ሰሪዕና ምህላውና ብዘይ ቀልዓለም ኣዚና ኢና ንኾርዕ፣ ኣዚና ኢና ነመስግን። ምኽንያቱ ኩሉ ግዜ ኣብ ስክሪን ኢና ንፈልጠኩም ኣብቲ ስራሓት። ሕጂ ምሳኹም ብኣካል ከምዚ ምርኻብና ምስ ዓበይቲ ኣያታትና ንሰርሕ ምህላውናስ ንሕና ዕድለኛታት ኢና፣ እንቋዕ ኣርከብናሉ ነዚ ዕድል እዚ። ፍቄ ሰቲን ኢሉ ንፍቄ ሕቶታት ክህልወኒ እንድዩ። ብኮሜድያን ጥራሕ እዩ ሰብ ዝበዝሕ ዝፈልጦ። ፍቄ ግን ስለምንታይ ሰቲን ኢሉስ ኣስተብሂልክሉ ዶ? ፍቄ ኣርቲስት እዩ። ንፉዕ ኣርቲስት እዩ። ኣርቲስት ጥራሕ ዘይኮነ ከዓ ናይ ዝተፈላለየ ናይ ትካላት ታቤላ ይፅሕፍ እዩ። ሕጂ ኣነ በጋጣሚ እየ ፈሊጠ። ሓደ ግዜ ንግሆ ብስራሕ እናተንቀሳቐስኩ ሰዓት 6ስ ንብረት ሒዙስ እዚ ናይ ሸልዕቑ ሃይለ ይመፅእ። ኣነ ብሓስሓስ ፍቄ እንዲዳ ዋይ ክሕግዞ ንፍቄ ኢለስ ንግሆ እዩ ተሃዊኸ ነይረ፣ ግን ተሸጊሩ ስለ ዝረኣኹ ሓጋዝ ሰብ የብሉን። መፅአ ፍቄ ሓወይ ክሕግዘካ እንታይ ደኣ ከምዚ ዘብፅሖ ጥራሕ ይመስልኒ። ናበይ ኢና ዝብልኩስ ታቤላ ትፀሓፍ ኣላትኒ ኢሉ። እዋ ትፅሕፍ ዲኻ? እዋ ኣርቲስት እንደ ሕጂ ዘይትፅበየ ነገር። ኢማጂን እቲ ብቕዓት ቀሊል ነገር ኣይኮነን። ካልኣይ ኣብ ግጥሚ እውን ፍቄ ሓያል እዩ። ማልያ ዘይብሉ ስራሓት ዝሰርሐ እዩ። እስከ ፍቄ ሓወይ ነቲ ብኣኻ ክጅምር መጀመርታ። ንስነ ጥበብ ናይ ሃገርና ብ1988 ኢኻ ጀሚርካ። እታ ኩነታት ከመይ ነይራ? ኩሉ ፍርያት ስራሓትካ ኮታ ብሓፈሻ በጠቓላሊ ምስ ኩሎም መሳርሕትኻ ኣጠቓሊልካስ ድሕረ ባይታ ናይ ፍቄ ከመይ ይመስል? ኣብ ምንታይ ሞያታት ኢኻ ዝነጥፍ? የቐንየልና ፍቄ ሓወይ፣ እስከ በል እዘን ሕቶታት ንተዓዘብቲ ከተብርሃለይ። ዋይ ኣሮንሲ። ኣብዚሐ። ንመፂፅ መፂፅ ብልዎ ነይሮም እምበር ካብ ሕምርት መፂፅ ኣሮን ፈቲሽካ ፍበኒ ጌርካ። ፍቄ ገና ከማን ግዜ ሓፂርና እምበር ዘይተበርበረ ማእለያ ዘይብሉ ስራሓት ኣሎ። ግዜ ይሃበና ብዝሰፍሐ ንፍቄ ክነላልዮ ምስ ተዓዘብቲ። በል ክብረት ሃበኒ ኣሮን ሓወይ። ከምቲ ዝበልካ 1988 እዩ። ዘይተንከፍክዎ ሞያታት የለን፣ ኩሉ እየ ተናኺፈ። ግን ዋላ ኣብቲ ግጥምታትካ ቅድሚ ሕጂ ዋላ ኣብ ገለ ገለ ቻነላት ተዘርጊሑ ነይሩ እዩ። ዝሰራሕካዮ? ዝሰራሕክዎ። ብመልክዕ ደርፊ እዎ። ብመልክዕ ደርፊ ናይ በዓል ተስፋይ፣ ናይ በዓል ገለ፣ ናይ በዓል ሚዘር፣ ናይ በዓል ገለ፣ እርግኣለም ጌታቸው፣ ምሕረተኣብ ሚካኤል፣ ሄለን ፋኒኤል፣ ገለ ገለ ዚታት ኣሎ። ኣብ ሕጂ ዝተዘርግሐ ኣብዚ ቁሩብ ግዜ ሕጂ ከዓኒ ኣብ በዓል ጉጉይ ጣዕሳ ዝብል መሰነይታ ከምዚ ሳውንድ ትራክ ኢሉ ተዘርግሐ። ናይ በዓል ፈረጃ እዩ ግን፣ ቶማስ ኣሰፋው፣ ቴዲ ኬፍ፣ ቴድሮስ መንግስቱ፣ ሜሮን ዘማች፣ ፕላስ ኢባ ዝብልዎ ኣሎ ደራፋይ። ሓድሽ ደራፋይ ዕብይ ኢሉ እዩ ግን ኢባ ዝብልዎ ኣሎ። በዓል ንሱ ኣለዉ ካልኦት ከዓ ዝወሰዱ እዚታት ከዓ ሂበ ነይረ። ኣብቲ ናይ ታቤላ እንድሕር መፂኻ ግን፣ ታቤላ ዳርጋ ካልኣይ ሞያ እዩ ድብሎ። ጸሓፍ ኢልካኒ፣ ሓቂ ዘረባ፣ ኣርባዕተ መስመር ጸሓፍ ኢልካ ሕጂ ጸሓፍ ተትብለኒ፣ ልክዕ ደርሆ ዝሓረሰቶ እዩ። እወ። ሕጂ ነቲ ጽሕፎ ኣይኮንኩን ዘለኹ፣ እንታይ ደኣ ስእለ እየ ዘለኹ። እወ፣ እቲ ክእለት ናይ ኣብቲ ኣርቲ። ኣነ ኣብቲ ዋላ ኣብ ቤት ትምህርቲ ክጽሕፍ ከለኹ ግን፣ ዋላ ኣነ ጥራይ ተደ ከምዚ ዶክተርስ ዶክተር፣ ናይ ዶክተር ዶክተር ጥራይ ዘንብባ። ሓቀይ ዶ? ኣነ ጸሓፍኳ ኣነ ጥራይ እየ ደንብባ። እንታይ ጽሒፍካ ብሉኒ። ንገሊኦም ትሪኮላታ ኮይኑ ዝረኣይ ማለት። ኣብ ታቤላ ግን ናተይ ታቤላ እዩ። Thank you። ግን ገርመን እቲ ናይ ታቤላ ግን ልክዕ ከም ዝበልካያ ብመልክዕ ስእሊ ስለ ትሰርሖ ኢኻ ኣዝዩ ውርጹጽን ጽፉፍን ስራሕ። እዋ፣ ዝበዝሕ ግዜ። ጽቡቕ። እዛ ናይ 1988 ድጀመርኩ ብላ ናይ ስነ ጥበብሲ ጅግኑ ምስ ካልኣዩ ኮይኑ እዮም መጺኦምኻ። ከመይ ነይራ እስከ እዚኣ ፍቄ ሓወይ? እዋ፣ 1988 እዩ እቲ ክስታይ። ንሕና ተምሃሮ ኢና ነርና። ሕጂ መዕጸዊ ናይ ክስታይ ነይሩ፣ ናይ ቤት ትምህርቲ ድስራሕ መዛዘሚ። ሕጂ ሓደ ብርቱዕ ተዋሳኢ ነይሩ ቅድሜና ዝጀመረ። ኣብቲ ንኣሽቱ ዝነበርናሉ። ሕጂ ቆልዓ ኮይኑ ዝሰርሕ ሲዶልዩ ነይሮም በዓል ግርማይ መኮንንን ነፍስሄር ጸጋይ ሓድሽ ደራስን ተዋሳኢን እዩ። እሞ ከምዚኣ ደሊና ኣለና ቆልዓ እሞ ከይድና ነምጻዮ ተባሂሎም ሲ ይኸዱ ናብቲ ቦታ። ኣብቲ ቦታ ምስ ከዱ ንክልቴና ርኢና። ንክልቴና ምስ ረኣይና፣ ኖ፣ እዚ ይሓይሽ፣ ኖ፣ እዚ ይሓይሽ፣ ኖ፣ እዚ ይሓይሽ። ሕጂ ባላንስ የወዳድሩና። መጨረሻ ኣነ ገዲፈ ግዲ ከይደ ኮይነ፣ ንዕኡ ነቲ ዝደለይዎ ገዲፎም ንዓይ ሒዞም ንኸይዶም። ሕጂ ርኢ ምስ በልኮም ኣነ እውን ንባዕለይ ዓበይቲ ኣክተርስ እዮም። ናይ ሎሚ ባሕቲ መስከረም ናይ ቅድም ከኣ ኣደባባይ ዝጽዋዕ ነይሩ፣ ወይ ከኣ ሲኔማ ኣዝመራ ከኣ ኣሉላ ኣባ ነጋ እዩ ዝጽዋዕ ነይሩ ሽዑ። ኣብኡ ዝርእዮም ዝነበርኩስ ናባና ክርእዩና ምስ መጹስ፣ ዋዕ፣ ከቢድኒ እዩ። ዋላ እቲ ዳያሎግ ንባዕሉ ጠፍኣኒ ነይሩ ኣብ ገለ እዋን። ንሳቶም ግን ዓሽ፣ ንፉዕ፣ ብራቮ፣ ገለ ገለ ይብሉ፣ የተባብዑኒ። መጨረሻ ግን እንታይ ደልዮም ከም ዝመጹ ኣይፈለጥኩን። ዳሕራይ ግን ንዓይ ኢሎም ሒዞምኒ ምስ ከዱ ኣብ ናይ ቀደም ኣኢወማ እዩ ዝበሃል ነይሩ። እንታይ ማለት እዩ ኣኢወማ? ኣቤታዊ ኢትዮጵያ ወጣቶች ማህበር ገለ ዝበሃል ነይሩ። ኣብዚ ሕጂ እዋን እንታይ ይበሃል? ሃማማተ። ማሕበር መንእሰያትን ተምሃሮን ኤርትራ ማለት እዩ። ኣብ ጁኒየር ጸዊዖም፣ "እዚኣ ትዋሳኣ ዲኻ ኣንብባ?" ምስ በሉኒ፣ ርእይቶ ቦክስ፣ "ምሳኹም?" "እወ።" በቃ ከይደቀስኩ ዳርጋ ኣርባዕተ መዓልቲ ድየ ሓሙሽተ መዓልቲ ክኸውን ገይረ። ብሓጎስ ዝኣክል እዩ እዚ። እወ፣ ሓጎስ በርከ ብምንታይ ክገልጾ? እወ፣ ኣብቲ እዋን እቲ። እወ፣ ድሓር ቀላሊዓ ትብል ሓንቲ ሂቦምኒ። ቅልዕ ሓዲረ እየ ማለት እዩ። ንኹሎም እየ ቀላሊዐዮም። እዚኣ እያ እታ ታሪኽ። የቐንየልና። ዝገርም ኣሰራርሓ እዩ ብሓቂ። ብሓቂ ትጀማምራ ይገርመካ ከመይ ኢሉ ከም ዝኣተወሲ። ነጢርካስ ምስቶም ዓበይቲ ኣርቲስት ኢኻ ኣቲኻ። ቦው ባዕለይ ካ ኣይኮንኩ፣ ባዕሎም እዮም ካ። ባዕሎም እዮም መሪፆምካ። ግን ፍቄ ሓወይ ንፉዓት መረፅቲ እዮም። ምክንያቱ ምስቲ ዘለካ ውዑይ ካራክተር ብትኽክል ሳላ ሽዑ ዝመረፁኻ፣ እንተዘይመርፁኻ ከ ፍቄ ሓወይ መመፃእካዮ ዶ ንስነ ጥበብ? ዋይ ብዛዕባ ዋዒ ሙቐት ኣይተምፅእ። ሙቐት ካብ ዊዓ ውዒ ኣነ፣ ካብታ ባፅዕ ኣነ ውዒ። እንተደይመርፁኒ እሞ ኣብ ካልእ ኣብዛ ፈተሪና፣ ኣብዛ ፈተሪና ከዓ ነይረ እንዲ ኣብኣ እንዳጨረምኩ ኣብ ነበርኩ። ሓንቲ ኣውቶቡስ 500 ሰብ ሒዛ ከም ትኸይድ ምገበርካ ፍቄ ሓወይ። ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ቅሳነት ክኾነልና ትምነ። ምቁር ውድድር ኣብ ህድሞና ነባሪት። ሕራይ ፍቄ ሓወይ፣ ኣነ እውን ብጣዕሚ ምዞም ናይ ቀደም ገዳይም ኣዚኹም ተፈተውቲ ዝኾንኩም ዘይምኖ ስርሓትኩም ከምዚ ኢለ ኮፍ ኢለ ምሳኹም ክዕልል፣ ምሳኹም ነዚ ውድድር ንክመርሖ ብጣዕሚ ክብሪ እንዳተሰማዓኒ ደስ እንዳበለኒ እዩ። የቐንየለይ። ኣብቲኣ ክስታይ ክሓተካ፣ ኣብታ ክትብላ ዝጸናሕካ ቀላሊዓ ዝበልካያ ኮሜዲ ዝጀመርካያ ድራማ ማለት እዩ። ካብቲ ገጸ ባህሪ ትዝክሮ እንተሎ ክትነግረና፣ ከመይ እያ ነይራ? እወ፣ ሕጂ 1988 እየ ኢለኩም። ኣሽንኳይ ክትውለዱስ ተሓሲብኩም ዶ ነርኩም ትኾኑ ክልቴኹም ኣንቱም ደቀይ? ኣይተሓሰብኩምን፣ ኣይተሓሰብኩምን፣ ኣይነበርኩምን ከማን ኣይነበርኩምን። በርከ ኣይተሓሰብኩምን፣ ኣይሓሰብኹምን ኣቦኹምን ኣዴኹምን። ሕጂ ከመይ እዩ? ቀላሊዓ ክብለካ ከለኹ ሲ ኣሮነይ እንታይ ይመስለካ ኣሎ ሕጂ? ከምዚ ውዑይ ካራክተር ኮይኑ እንዳተቐላልዐ ዝኸይድ። በቃ ኩዕሶ ወይ ከዓ ሰብ ዝቐልዕ ገለ መለ። ሚስጥር እዩ ዝቐልዕ ነይሩ። ኣዲኡ ውሽማ ለሚዳ፣ ኣቦኡ ከዓ ውሽማ ለሚዱ። ክልቲኦም ከዓ ይሕቡ እዮም ዘለዉ። ተረዲኻ? ንኣብነት ከርእየካ እየ። ጌና ኣይረሳዕካያን። ኣይርስዖን እየ። 37 ዓመት ጌራ ኣላ እዚኣ ስራሕ እዚኣ። በቃ። 36። 36 ዓመት ማለት እዩ። ረአ ኣደይ ውሽማ ለሚዳ ኣብታ ስራሕ። ኣብ ሓቂ ድያ ኣይኮንኩ ዝለካ ዘለኹ። ኣብታ ስራሕ እየ ዝለካ ዘለኹ፣ ኣብታ ድራማ። ሕጂ ውሽማ ለሚዳ። ኣቦይ ይኳሕኳሕ። ኣነ ኸዓ ተላኢኸ ጸኒሐ ብፍኒስትራ ኮይነ ግን ይርእዮም ኣለኹ። እቶ፣ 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 እቶ ኢላ ኣብ ትሕቲ ዓራት ትእትዎ ነቲ ውሽማ። ይመጽእ። ሕጂ ኣነ መጽእ። ኖ፣ ኖ፣ ኣቦይ ቅድሚ ምምጹስ ኣነ መጽእ እባ። ረሲዐ ጸኒሐ ቁሩብ ምሕድግ ኢሉ እቲ ዓመታት። ኣነ መጽእ። ኣነ ምጽእ ኢለ፣ እንታይ ደሊኻ? እንታይ ደሊኻ? እንታይ ደሊኻ ዝወደይ? ትብለኒ። ማማየ፣ ኣነ ኩዕሶይ ክወስዳ ደልየ። ኩዕሶኻ ሕጂ የላን። ኣበይ ኢና ክንገብሮ? ኖ፣ ኖ፣ ማማየ፣ ኩዕሶይ ደቐመጥኳ ኣነ እፈልጣ እየ። ዋ፣ ኣበይ ዲኻ ቀሚጥካ? ትብለኒ። ኣብዚኣ ትሕቲ ዓራት ስለ ዘላስ ክወስዳ እየ። ኣብ ትሕቲ ዓራት ከማን ኣሎ ሕጂ። ትውሽማ ኣለዉ። ኖ፣ ኖ፣ ከምዚ እንዲ ገለ በለ ገለ። ሕጂ እንዳተኸራኸርና፣ ዝወደይ፣ ንዓሞ ኢላ። ሽዑ ከምዚ ሕጂ ቦርሳ ሸጠጥ እናበልካ ገለ ኣይኮነን ነይሩ። ወይ ካብዚ መቑሽሽ ማለት እዩ። ወይ ከዓ ካብዚ መንዲል ጣዕጣዕ ኣቢላ፣ እንካ ሞ ዝወደይ፣ ኪድ ትብለኒ። ይኸይድ። ኣብ ካልኣይ ከዓ መጽእ። ኣብ ካልኣይ ከዓ ኣበይ ከም ደእተወቶ ከዓ ርእየ። ኣብ እንዳ ሓሩጭ። እዋይ፣ ትሪኦ ኢኻ ተሓቢእኻ ነቲ እወ፣ ይሪኦ ነይረ ኣለኹ። ኣለዎ ሽማ። መሬት እታ ፎፎልን፣ ከምዚ ሕጂ ሌካ ሌካ ትብሎ እሶም፣ 5 ብ5 ችቸሮ ገለ ዝበሃል ነይሩ። ሓለዋት ገለ፣ መልሓስካ ድጽይቕ ገለ እዩ። ኣልምጥ ተቢልካዮ መልሓስካ ብልል ይደብል ኣብኣ ከሎ። ንዑ እየ ደልየ። በርከ ጥዒምኒ፣ ደቂ ገዛውተይ ከዓ ጋብዘ ኣለኹ። በይነይ ከዓ ኣይበልዕን እየ። ተፈጥሮይ ከምኣ እያ። ሕጂ ባጉየ ክመጽእ ይኹሕኳሕ። መጺኡ፣ መጺኡ፣ ዝሰራም ቆልዓ፣ ዝቀላሊዓ፣ ዝቆ ቆልዓና እዩ ጉድና ኢላ ኣብ ክሳይ ትእትወን። ትእትወን። ኣብታ እንዳ ሓሩጭ። ትኸድና፣ ካፊስቶ። እንታይ ደሊኻ ሕጂ ኸ? ትብል። መምህርና ብሓርጭ ጌርኩም ከምዚ ሰሪሕኩም ምጽእ ኢሉና እዩ እሞ ሓርጭ ክወስድ ደልየ። ሓርጭ ኣይትወስድን ኢኻ፣ ተደሊኻ ኣብቲ ሓደ ፊስቶ ማይ ውሰደሉ ትብለኒ። ኣይደሊን እየ ኣነ፣ ካብታ ሓርጭ፣ ሓርጭ እየ ዝወስድ ኢለ ሃሰስ ክብል ቅርቅብ መሊሳ። ንዓ፣ ንዓ ዝወደይ ገለ በለ ኢላ መሊሳ ካብቶ ዝበልኩኻ፣ ካብቲ ቅናትን ካብቲ ገለን ፍታሕ ኣቢላ፣ እንካ እሞ ችቸሮ ግዛእ፣ ሓለዋት ግዛእ፣ ከምዚ ግዛእ ኢላ ኣቃባጢራ ሰደለይ። ሽዑ ይኸይድ። ነቦይ ከኣ ብተዛማዲ ልክዕ ከምኣ ገይረ ይቐልዖ። ብኸምኡ እያ ቀላሊዓ። ቀላሊዓ። ፍቂ ሓወይ። 36 ዓመት ዝገበረ ገጸ ባህሪ ክሳብ ሕጂ ኣይተረስዐን። እወ፣ ብድሕረይ ግን ሓደ ወዲ የማነ ሒዝዋ ነይሩ። ወዲ የማነ ጥሩነህ ዝበሃል ነይሮም፣ እንዳ ሻሂ ዝነበሮም መደበር። ብድሕረይ እሱ ሰሪሕዋ። ኣነ እንዳዓበኹ ምስ ከድኩስ ክትድገም ከላ፣ ኣብ ካልእ ዓመት ክትደገም ይድገም እዩ፣ ሪሜክስ ዝግበር ነይሩ። ብድሕረይ ግን ሓደ ሰሪሕዋ፣ እሱ ከዓ ቀሊዕዋ። ናው ቀሊዐያ። ተቐኒየልና ፍቂ ሓወይ፣ ተቐኒየልና። ጋሽ እቲ ሽቾሮ ዝበሃል ነበረ። ከረሜላ ሲ ሕርጎ ሕርጎ እንዲ ነይርዎ። ሽዑ ክበልዕ ምስ ነበረ መልሓሱ መብረ ተቐይሩ ኣሎ። ከም ጌርካ ትፀርያ ዋላ ካላ ስሕርያ፣ ካራ ስሕርያ። መብረድ እንዲያ። ናይ ሽዑ ነበረ ዝበልዖ ዝነበረ። መብረድ እያ፣ ሓቂ እዩ። ሽዑ ወዲኡ። ፍቄ። ሽቾሮ በሊዕና ተበልኩም ስታድዮም ዝበልዓኹ መስሎም ነይሮም። ብልት እታ ስታድዮም ዝኮለስኩዋ። ፀወታ የለን ካብ ሕጂ ንኔው ክበሃሉ። የቐኒየልና ፍቄ ሓወይ። የቐኒየልና ፍቄ። ክብረት ሃበለይ። ናብ ሰመረ ወይ ከዓ ናብ ቃሉ ክንከይድ፣ እታ ቃሉ ትብል ዝነበረት ዝወፀተካ ሳጓ ማለት እዩ። ብትኽክል ክዝክሮ ንኣሽቱ ኢና ነርና፣ ግን ኣብ ኤረ ቲቪ ነዊሕ እዋን ዝኸደት ኮሜዲ ነይራ እያ። ምስ ህብብቲ ስነ ጥበበኛ ነፍስሄር ወይናረግ ኮንኩም ትሰርሕዋ ዝነበርኩም ማለት እዩ። ወይ ከዓ ሽዑ ብሪ ኮይና ምሳኻ ትዋሳእ ዝነበረት ማለት እዩ። ብኸመይ ኢኹም እቲ ኮሜዲ ጀሚርኩሞ? ከመይ ነይሩ ኸ እቲ ስራሓት? ሕራይ የቐንየለይ። ቅድም ቀዳድም ርሑስ ሓድሽ ዓመት ናይ ሰላም፣ ናይ ፍቕሪ፣ ናይ ጥዕና፣ ናይ ምዕባለ፣ ሃገርና ሰላም፣ ብኩለንተና ብቕዕቲ ሃገር ክትኮነልና፣ ብኩለንተና ናብ ብቑዓት ኤርትራውያን ኮይንና ኣብ ዘዘለናዮ ኩርናዓት ዓለም ርሑስ ሓድሽ ዓመት ይግበረልና ብል መጀመርያ። ኣሜን። ቃል ሓወይ፣ ርሑስ ሓድሽ ዓመት ንዓኻ ንስድራ ቤትካ። ኣሜን። ምናልባት ከምዚ ዝበልክዮ፣ ጭልፍ ኣቢልና ካብታ ናይ ብርን ቃሉን እንድዩ ብብዝሒ ሰብ ዝፈልጣ። ካብኡ ክንጅምር እምበር እቲ ድሕረ ባይታ እቲ ኮሜዲ መዓስ ተጀሚሩ ከመይ እዩ እቲ ድሕረ ባይታ ኣብ ህድሞና ድዩ ኣብ ዝኾነ ቻነላት ናይ ሃገርና ምናልባት ብስፍሕ ዝበለ መገዲ ክንራኸብ ንኽእል ኢና። ብጽሙቕ ዝበለ ግን እታ ናይ ብርን ቃሉን ብሰፊሕ ሰብ ዝፈልጣ ግን እቲ ናይ ኮሜዲ ኣጀማምራ ኣብቲ ናይ ቲቪ ኤረ ክንጅምር ከለና እቲ ኮሜዲታት ብስምዒት ብወኒ ኢኻ ትጅምሮ። ናይ ብሓቂ ከኣኒ ወኒ ነይሩ፣ እቲ ኮሜዳዊ ባህሪ ነይሩ፣ እቲ ፈጠራዊ ብቕዓት ነይሩ። ደስ እናበለካ ብወኒ ኢኻ ትሰርሖ። ብዘይ ሓደ ክፍሊት ኩሉ ህዝብኻ እንድሕር ዓጊቡ፣ እቲ ሜድያኻ እንድሕር ብጽቡቕ ተፈሊጡ ከኣኒ ካብኡ ዝዓቢ ዕጋበት ስለ ዘየለ ብኸምኡ ኢና ጀሚርና ነርና። ብቕድሚ ነበረ ኮሜዲታት ዝተጀመረ ነይሩ። ካብታ ናይታ ብብርን ቃሉን ክንጅምራ ከለና ግን ከም ካራክተር እታ ቃሉ ትብል ከም ሓፂር ቃል ስለ ነብላ ሕጂ ምናልባት ኣብ ሳዋ እያ እታ ቃላት ካብኣ ጀሚረ እያ። ኣብ ሳዋ ኣብቲ ናይ መራሒ ቦጦሎኒ ኣብቲ ናይ ክፍለ ሰራዊት ናይ ቦጦሎኒ ከብል ከለኻ ብርጌድ ትሰርሕ ከለኻ ከምዚ ድጫረቕ ነይሩ። ሓደ ሕጂ ተሰዊኡ ኣሎ ንስለዛ ሃገር ብኡ እውን ክዝክራ ክእል እየ እታ ቃሉ ትብል ሕጂ ቃል ብቃል ስለ ትብል ሕጂ ቃሉ ቃሉ ትብል ስለ ዝነበረት ኣብ ሓንጎለይ ድሕሪ ምስ መጻና ነስመራ ወይ ምስ ተመደብና ግን ኣብቲ ናይ ዜና ክሰርሕ ኮና እታ ቃል ሓጻር ቃል ተዘኪራትኒ። ቃል ቃሉ ቃሉ ኸ ዘይንብራ ሰበይቱ ኸ ብሪ ብሪ ኸ ክልተ ፊደል እያ። ቃሉ ብሪ ቃሉ ኣርባዕተ ኮይኑ። ኣርባዕተ ቃሉ ብሪ ዘይንብላ ምክንያቱም ንውሕ ዝበለ ስም ክትብልን ንውሕ ዝበለ ከተፀውዕን ሓፂር ሓፂር ክትብሎ ከትሰብ ሕጂ ቀልጢፉ ናብ ሓንጎሉ ዝመላለሰሉ መንገዲ ምባል እዩ። ሕጂ ብኸምኡ እዩ ሕጂ ወይናረግ ከዓ ኣብቲ እዋን እቲ ከዓ ደሓን ቤኪ ከዓኒ ንፍዕቲ ከም ሰብ ከም ስነ ጥበባዊት ሰሪሓ ተስርሓካ ሰብ ስለ ዝኾነት ሽዑ ክጅምር ኮላ ንዕበሊ ከምዚኣ ከምዚኣ እኳ ክትሰርሒ ኢኺ ብሪ ክትኮኒ ኢኺ ኣነ ከዓ ቃሉ ክኸውን እየ ሰብኣይ ሰበይትን ኮይና ክንቅፅሎ ኢና። ንመጀመርያ እቲ ኮሜዲ ክጅመር ከሎ እቲ ናይ ኣብ ቲቪ ኤሪ ክንጅምሮ ከለና እውን ብኸምኡ ኢና በጊስናያ። ሓሳባት ኣልዕል ኣልዕል ኣቢልካ ከተብሎ ናይ ሓባር እዩ ነይሩ። ንስኻ ሓሳብ ተልዕል፣ ኣነ ሓሳብ ኣልዕል፣ ፍቄ ሓሳብ ኣልዕል፣ ኣብ ስል ኣብ ስል ኣቢልካ ኮሜዲ ኣብ ስል ኣብ ስል ሽዑ ከዓ ወኒ ነይሩ። ግን እቲ ተሕልፎ መልእኽቲ እንታይ እዩ? መን ኢኻ ተመሓላልፍ ዘለኻ? እንታይ ኢኻ ትብል ዘለኻ? እናተስተውዓልካ እናበልካ ኢኻ ትኸዶ። ሽዑ ከዓ ብወኒ ስለ ስራሕ ነበረ ሕጂ እታ ብርን ቃሉን ትብል ብኸምኡ ቀፂልናያ። ኣብዚ መንጎ መንጎ ሕጂ እታ ናይ ብርን ቃሉን ክንበሎ ሕጂ ኣርእስቲ እናምፀና ክንብል ከለና ምናልባት ሰብ ቀልጢፉ ዝዝክራ ሕጂ በያ እዛ ናይ መለኪያ ኣይተውሕዲ። ኣብታ መለኪያ ኣይተውሕዲ ሕጂ በቃ እቲ ናይ መለኪያ ኣይተውሕዲ ዋ ንዕስከ በለ ከምዚ ከምዚ ፅቡቕ ውራይ ክንገብር ኢና እያ ተባሂልና። ፅሕፍ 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 ኣቢለ ውራይ ንግበር። ዋ መሊሽና ከዓ ወይናረግ ከዓ ንፍዕቲ እያ ከዓ እሞ ነቲ ካልእ ኢፌክት ሳይድ ኢፌክት ከይህልዎ ነቲ ካልእ ሕብረተሰብ ነጆኺ ክንደይ ስሱዕ ኣሎ፣ ክንደይ ለጋስ ኣሎ፣ ክንደይ ብሩኽ ኣሎ፣ ክንደይ ርጉም ኣሎ፣ ክንደይ ከዓኒ ኣብ ውራዩ ታሽሙ ዝኸውን ኣሎ፣ ክንደይ ድኻ ትፈቱ ኣሎ፣ ክንደይ ድኻ ዝጸልእ ኣሎ። ጨርቃም ክዳን ተኸዲንካ ዘእትወካ ኣሎ፣ ባላኻን ገሊኻን ተኸዲንካ ከዓኒ ኣብ ክቡር ቦታ ኮፍ ደብለካ ኣሎ። ንዕ ጥራይ ኢልካ ብወንኻ ብስምዒትካ ስለ ዝሰርሖ ሕጂ በቃ ውራይና ኢና ጌርና ብርን ቃሉን። ውራይ ጌርና ንዕበሊ ውራይና ንግበር። ሒዙ ዝመፀ እወ፣ ኣብ ማለኪያ ገለመተ ደህዳሉ ሒዙ ዝመፀ ኣብቲ እንዳ ሳሎን ኮፍ ተብል እዮ። ጨርቃ መርቃም ሒዙ ዝመፀ ከዓኒ ኣብቲ ካንሸሎ፣ ናብቲ ኮፍ መበልታ ደለዎ ኣብኡ ኮፍ ኣብል እየ ኢላ ተባሂላ። ግርም። እዚኣ እታ መበገሲት ነይራ ሕጂ። ኣርቆ ከምዚ ገይሩ ተሸኪሙ ክመፅእ ከሎ ከምዚኣ ኢና ንሪኦ። ብሪ ንዒ ሒዙ መፂ ኣሎ። ብሪ መለኪያ ኣይተውሕዲ ተይለኪ። ቀልጢፍኪ መለኪያ ክዳሊኺ። ኣብኣ ተብል እዮ። ሒዙ ዘይመፀ ከዓኒ ብሪ ተይለኪ። ነገር ትባላሾላ ውራይና ንዕፆ ተዳ ኢለኪ ከም ገለ ሒዞም ኣለዉ። ኣብ ካንሸሎ። ታፍላ ሕጂ እንታይ ሒዙ መፅዩ? ኣይዓደምናዮን። ኣይዓደምናዮ፣ ምክንያቱም ዋ፣ ድኺኪ ስለ ዝበለ ንሕና ኣብቶም ካልኣይ ሳልሳይ ደረጃ ናቐስ ኢልና ንፅውዕ ኢልና ይፀዋዕናዮ። ታፍላ ከዓ ጎራሕ እዩ። ድሓር ተታሒዙ ነይርና። እወ፣ ሕጂ ንሱ ከዓ እንታይ ሒዙ መፅዩ? ኣታ ንዓኻ ደኣ መን ዓዲምካ? ደሓን መፅዮ ኣለኹ። ወይ እንታይ ደኣ? ኣቲ ሒዙ ባ መፅዩ። ኣቲ ደይ ሓሰብናዮ ሒዙ መፅዩ። በልእቶ። ንሱ ከዓ ስርሑ ሰሪሑ ነታ ኣረቂ ደበላ ነታ ማይ ኣምፂኡ ነታ ኣረቂ፣ ምክንያቱም ብኽፋእቲ ኢና ተበጊስና። ንሕናስ እንታይ ደፈላለ ኣለና? ድኻን ሃፍታምንሲ እንታይ ደፈላለ ነይርና? ናይ ኢድና ኸ ረኺብናያ። ማይ ሒዙ መፅዩ። ጥዕም ተበልና ኣረቁ ማይ ኢላ እታ ሳፅ ክትብፅባ ብሪ ውራይ ተበላሽያ። በትሪ ምፂ ክንቅጥቅጦ። ብሪ በትሪ፣ ብሪ በትሪ፣ በትርና ሒዝና ክንከይድ ንሱ ከዓ ነታ ኣረቂ ገዲፉ ነታ ዊስኪ ዘምፅኣ ሓጎስ ዝበሃል ዊስኪ ምፂልና እዩ። ነታ ዊስኪ ሒዙ ብፍኒስትራ ገይሩ ዕዝር ቻው። ሓደ ኸበረት። ክልተ ክሳራ። ክልተ ክሳራ። ክልተ ክሳራ። ብሪ ውራይ ተበላሽያ። ውራይና ንዕፆ ነገር ፋሕ ኢላ። ብሪ መለኪያ ኣይተውሕድ ሕጂ ብኣብ ድኾን እንዳ ውራይ ሕጂ ብሪ መለኪያ ኣይተውሕድ። ቃልቻ ተዘካሪ ስራሕ፣ ተዘካሪ ስራሕ። የቐንየልና። ብዘይ ቀልዓለም ናይ ብሓቂ ተዘካሪ ዝኾነ ነባሪ ዝኾነ ስራሕ እንዳሰርሓኩም ስለ ትኸዱ በቃ ብሪ እንድሕር ዘኪርካስ መለኪያ ኣይተውሕዱ። ዋላ ኣብ ውራያት እውን ትጥቀመሉ ኢኻ። ጥምቀት ገለ እንድሕር ኮይኑ ኣረቂ እንድሕር ዶንገ ንዕባ መለኪያ ኣባ ኣይተውሕዲ ብሪ እውን ትብለን ነተን በዓልቲ ቤትካ ክትኮን ትኽእል ዋላ ቤተሰብካ ክትኮን ትኽእል። ክሳብ ክንዲ ዝፅልዋ ዘለዎ ብሪ ዝኾነ ስራሕ ኢኹም ሰሪሕኩም። ቆቋሕ እኳ ኢኺ ይብል ሰብ ሕጂ። ብሪ ቆቋሕ እኳ ብሪ ናይ ፍቕሪ ኸ ኣላትካ ድሓር ክንምለስ ኣይና እታ ኣብ ዓይነይ እንተረአ ክሎ ኮሜዲታት ኩሉ ድሓር ክንበፅሕ ኢና። የቐንየልና ዕድመን ጥዕናን ንዓኹም። ቃል ሓወይ ፍቄ ዕድመን ጥዕናን ንዓኹም። ሰላይ ንዓኹም። ሰላይ ንዓኹም። ኣለኹም ዶ ሰብ ካሜራ? ኣለዉ፣ ኣለዉ። ረሲዕናዮም ኢና ዕላልና ጥራሕ ኬድና። የቐንየልና ብጣዕሚ ኢና ነመስግን። ውድድርና ክንቅፅል ኢና፣ ሕጂ ክንጅምሮ ኢና። ምክንያቱ ተኸታተልትና ከም ትሪኦም ዘለኻ ብጣዕሚ እዮም ተሃንጥዮም ዘለዉ። ትዕላል እኮ ምቁር እንተኾነ፣ ተኾነ ግን ነቲ ምቁር ውድድር ግድን ክትሳተፍዎ ስለ ዘለኩም ክትወዳደሩ ቀንዲ፣ ኢኹም። ቀንዲ። ኣነስ የሎ ሓፍተይ ከም ንወዳደር ከማን ረሲዐ ጸኒሐ። ዕላል ስለ ዝመቀርንስ በቃ ንዕልል ዶ? እቲ ውድድር፣ ኢና ዶ ንዕልል? ውድድር። ትጽናሕ ዶ እታ ውድድር? ብፍላይ ክገጥም ደልየ ኣለኹ። ምስ ፍቄ ክትገጥመኒ ድያ ደሊ ዘላ? ኣንዳ ከጽንሓ እንዲ ሓሲበ። ካልእ መዓልቲ ክንገብራ እታ ውድድር ሕጂ። ሕጂ፣ ሕጂ፣ ዕላል ሞ መቂራ ፍቄ ሕጂ። ሓወይ። ወዳ ጓላ ትፍለጥ ሕጂ። ትኺድ። በቃ ኣላልዮም ነቲ ዘሎ ውድድራት። ጽቡቕ፣ ጽቡቕ፣ ጽቡቕ። የሎ ሓፍተይ፣ ኣነ እኮ ሓቂ ሓሽ እዛ ዕላል ከምዚ ዘዕለልኩኹም ማራ እንድያ መሲጣትኒ ጸኒሓ፣ ግን ጸገም የለን። ቃሉን ፍቄን እንድሕር ኣልዒሎም ከኣ መምለሲ ከም ዘይብሎም እፈልጥ እየ። ትኺድ እታ ውድድር። ንውድድር ኢልና ስለ ዘምጻናዮም ትኺድ እታ ውድድር። በሉ ቃሉ ሓወይ፣ እዚ ናይ ሎማዓንቲ ውድድር ኣዝዩ መሳጢ ውድድር እዩ ክኸውን። ቅድሚ ምጅማሩ ተረዲእና ኣሎ። ከም ዝስዕሮ ተኣማሚነስ ሓሙሽተ ስሑል እየ። ኣይትሰስዕ። ኣይትሰስዕ። ተመስገን ኣክል። ተመስገን ኣክል። ከም ምስ ወጻኹም ብቐለኒ ከም ትብለኒ ስለ ዝፈለጥካ እኮ እያ። ደሓ፣ ሱዳምን ብቐለኒ ንኸይድ በል። እቲ ዘሐጉሰካ ሽሻይ ናይቲ ውድድር ምቁር ውድድር እንድዩ ድብል ስያመ ናይዚ ውድድር እዚ ብመግብን ገለገለ ንጥፈታትን ክህልወና እዩ። ኣብዚ ድማ ዕጫ ክትህልወና እያ። መግቢ ኣለዎ? መግቢ ኣለዎ። ናይ መግቢ ውድድር ፍቄ ኣይክእላን እየ መግቢ ደኣ። ዋይ። ይፍቄ ሓወይ። ብሙሉእ እየ ዝኽእል ኣነ። ኣታ እዚኣ ክትበልዕ መዓት እያ። ክትበልዕ መዓት እያ። ቀጢን ቀላይ። ተጸሚመ። ሕራይ። ቀጢን ቀላይ። ማይ ተብዝሕ ቃል ሓወይ፣ ማይ ተብዝሕ። ክሓጽቦ፣ ዳይጀስቲቭ ሲስተም ዝበሃል ኣሎ። ሳላ ከማ ድበልካ ኣቋሪጸ ኣለኹ። ሓጻጺብካ እዩ። እቲ ጽቡቕ ነገሩ ናይዚ ውድድር ናይ ምብላዕ ጥራሕ ዘይኮነ ናይ ቴክኒክ ወይ ከዓ ሜላ ተጠቂምካ እዩ። ስለዚ በሊዐ ይክእሎን እየ ገለ እንዳበልካ ፍናን ኣይትሃቦ ከይጀመርና ከለና። እወ። ቴክኒክ ንባዕሉ። ቴክኒክ። ቁርጥም ቁርጥም ከብለኒ ነዚ ኣነ ኢልካ ዘይበልዖ ዝተፍርሖ። የለን። ዋላ ጠበቓ ኣምፅእ። ጠፋእኻ ቃል ሓወይ። እንታይ ደኣ፣ ሓርገጽ? ሓርገጽ ደኣ ምኾነ ደኣ። ርኢኸዮም ኣለኹ የለ ሓፍተይ፣ እቲ ውድድር ማዕረ ክንደይ ከቢድ ክኸውን ከም ዝኽእል ርዱእ ነገር ግን ኣነ እንታይ ይጠራጠር፣ ብዕድመ ምናልባሽ ሚዛን ሓሊና ዲና ዋላ ኣይሓለናን ተጠራጢረስ፣ ቃሉ ሓወይ ክንደይ ዕድመ ጌርካ ኣለኻ? ፍቂ ሓወይከ? ኣብቲ ቁንጽብናኹም ገለ ኩሉ ትቃውማኹም ሓደ ትመስሉ ሓቂ ሓይሽ። ድዕፍቂ ዶ ዓቢ ይመስል? ኣንቲ እኮ እያ እዚኣ። ቃሉ ሸሓዊ ክንደይ ጌርካ ኣለኻ? ኦኬ። ደሓን ሓቂ ንገሮ። ቴክኒክ ናይ ትውልዲ ካልኩሌሽን ጽናሕ፣ ኣነ ሓቂ ክነግር እየ ቅድም። ኣነ ይዛረብ። ተዛረብ። ንስኻ እንዴት ዓቢ? ኣነ ንእሽተይ። ዋ። 25 እየ ገይረ ዘለኹ። ክሰግራ ኣይክእልን እየ። 26 ከተፍርሓኒ መዓት እያ። 27 ልዕሊያ እየ። ኣብኣ ጥራሕ ትዘውር ኣለኻ ካብዚኣ? ሸንኮለል። 25። ታይምስ ቱ ግበሮ። ችኳንታ። 50። ገምጥላ እንዶ እንታ ኣሮ እንታይ ኢኻ? ችኳንታ ድወ። 52 ገይረ። 25 እሞ ገምጥላ። ኦ፣ ችኳንታ ድወ። ቆልዓ፣ ቆልዓ፣ ማማይ፣ ጥባት። ስምዓኒ፣ ፍርቂ ክፍለ ዘበን በሊዕኻያ እኮ ኢኻ። ኣይኮነን፣ ገና። ፍቄ ኣብ 100 እዩ ክቆጽር። ደሓን ብ3 ዓመት ገለ ተዓበየኒ። 49። 49 ገጸይ ገይረ ኣለኹ ኣነ። መን? ኣነ። ቀዳመ ሰንበት ኣውጺኻ ዶ? ኩሉ በዓላት ኣውጺኻ። ናይ በዓላት ኣውጺኻ ዶ? ናይ ጉንበት፣ ዋ። ናይ ሰነ፣ ናይ ኩሉ ኣውጺኻስ ክንድዚ። ኩሉ ግዜ ይሓታ እሞ ብዛዕባ ዕድሚኣ ነጊራትኒ ዝፈልጥ እያ ፍቄ። ሕጂ ነግረካ ዶ ኣለኹ? 25 ገምጠላ ኢልናካ። ኣታ ከይትኣምንዋ ካሜራ። ፍቄ ሓወይ ቀዳመ ሰንበት ትወጽእ ድያ ናትካ? ኣናተይ ኩሉ እቱይ። እቱይ። ኩሉ በዓላት ዋላ። ናይ ድቃስ። ኣውፅዎ ናይ በዓላት ገለ መለ ኩሉ እቲ ናይ በዓላት ገለ እቲ ናይ ኩሉ ኣውፅዎ እምበር ተተእትዎ እሞ። ስለዚ ዳርጋ ሚዛናዊ። ዳርጋ ሚዛናዊ። ቀዳመ ሰንበት ኣውፂኻ ድዩ? ቃሉ ሓወይ ከመይ እያ እዚኣ ቀዳመ ሰንበት? ከም ዘላ ታድና ክንሓስባ 49 ቀዳመ ሰንበት ከይወፀና ዋላ እዛ ፍቄ ዝበላ ጥርዓን ክንቅበላ ኢና። ኩሉ ከም ዘላ እቶ ቀዳመ ሰንበት ሓዊስካ። 49 ዳርጋ ሚዛናዊ ናይ 3 ዓመት ፍልልይ እዩ። እቲ ዕድሜኹም ከምዚ ኢልኩም ብግልፂ ምንጋርኩም ብጣዕሚ እዩ ደስ ዘብል። 52 49 ካብ ዘለኹሞ ዕፅፍታት ንበሩልና፣ ክበሩልና። ብዙሕ ስራሕ መታን ክትፈሪ። እወ፣ ብጣዕሚ። እዚኣ ዓባይ ቁም ነገር እያ። ምኽንያቱ ንሱ ብዙሕ ክንሰርሕ ስለ ንደሊ ኣሪካ ዝበለኒ ይፈቱ እየ። ተምፅኦ። እንታይ ደሞዝ ኣለዎ? ቃሉ እኮ ብዙሕ ከኣ ኣይትቕይርን ኢኻ። ኣይቅየርን፣ ከምዚኣ እየ። እወ፣ ካብ ቀደም ዋላ ከምዚኣ። ፍቄ፣ እወ። ካብ ንኣሸና ንሪአኩም ከምዚኣ። ሕጂ 40 ሰጊርካያ ድዩ ዝብለኒ ሰብ እኮ። 40 ሰጊርካያ ድዩ ዝብለኒ ሰብ። 40 ጌርካ ድዩ ዝብለኒ። 42፣ 40 ሕጂ ኸባን። ኣታ ድቕዳሕ ድዩ? ከይሰምዑና፣ ከይሰምዑና። ኣይቅዳሕ ድዩ? ኣይቅዳሕ ድዩ? 48፣ 49 ሕጂ ንዓኹም እዩ እዚ። ኣባና ተረፍ። ናይ ቤተሰብ እዩ እዚ። ኣባና ተረፍ፣ ናይ በቃ፣ ናይ ቤተሰብ እዩ። ቤተሰብ። ኣነ ኸኣ ኣሮን ሓወይ እንታይ ይገብር መሲልካ? ኩሉ ግዜ ኣሮን ወደይ ክብል እየ። ደሓን። ሕጂ ኣብ 28 እየ ኣንኪለላ። ኮንጎ ምሽ ትባላሸውካ ኣብ ናይ ሰራዊት ከለናስ ትፈልጣ ኢኻ፣ ኮንጎ እንድሕር ከይዳስ እንታይ ትኸውን? ከተቋርጸልካ መታን? ከተቋርጽ መታን መስፈን ኣርሲንካ ኢኻ ተንኩለላ። ኣነ ካብ 28 ጠጠው ምስ ሰንኮልኩላ ቀጺላ ኣይትፈልጥ። ክሳብ ሕጂ ኣብኣ ዋላ እቶም ዝወለድኩዎም ቀዲሞም ንኸይዶም ብዕድመ። እሞ ክልሕማ ዶ ፍቄ ሓወይ ሓደ ዓይነት ግዜ? ኣይሰግራን እየ፣ ንዓስ ኣይሰግራን እየ። ጽቡቕ፣ ጽቡቕ፣ ጽቡቕ። ብጣዕሚ መሳጢ። ሄላ ሓፍተይ እንታይ ኣለኪ እሞ ናብ ውድድርና ክንኣቱ ኢና ሕጂ። እቲ ጽቡቕ ነገሩ ኣብ ጽቡቕ ኮንዲሽን እዮም ዘለዉ ከምዚ ዕድመ ገይሮም ከለዉ። 25። እወ፣ 25 ከምዛ 25 ዝበለና ኤነርጂ እኮ እዩ እዚ። ፍቄ። ጽቡቕ እዮም ዘለዉ። እቲ ኤነርጂኦም፣ እቲ ትርኢቶምሲ ብጣዕሚ ጽቡቕ እዮም ዘለዉ። ብጣዕሚ። ሕጂ ሃገራዊት ጋንታ ምትጻወቱ። እዛ ብቕዓቶም። ፍቄ ኣጥቃዓይ ጌርካ፣ ቃሉ ሚድፊልደር ጌርካ። ቦርቴራ ኢኻ ትገብሮ። ቦርቴራ ሓያል እዩ። ቆልብ መዓት እዩ። ዋ፣ እረጋረገ ነጥር ልዕሊ እቲ ቦርታ። ባ፣ እታ ግደፈና፣ እታ፣ እታ፣ ኣብ ስታዲየም ወሲድና ክንፍትኖም ኢና። ናይ በይንኹም ውድድር ክንገብራ ኢና ሓንቲ። የቐንየልና። በሉ፣ እዚ ምቁር ዝኾነ ዕላል ኣይምኖን እንዲ ናትኩም ቃል ሓወይ። ኣነ እኮ ዋላ ነቲ ውድድር ክንሕጽሮ ኮይኑ ይስምዓኒ ኣሎ ሎማዓንቲ። ሓፈሻዊ ሓበሬታ ናይዚ ናይ ሎማዓንቲ ውድድር ከመይ ከም ትመስል ሕጂ እተን ዘለዋ ብዝርዝር ከብርሃልኩም እየ። ስእላዊ መግለጺ። እወ፣ ጠቕላላ 14 ዝርዝር እየን ዘለዋ ናብዚ ውድድር እዚ። ካብዘን 14 ሽዱሽተ ኢኹም ክትሳተፍወን። ሽዱሽተ። ምኽንያቱ ብዕጫ፣ ዕጫ ክበዝሓልኩም መታን ተባሂሉ እዩ እቲ ምርጫታት በዚሑ። ስለዚ ካብ ጠቕላላ እዘን ውድድር ሽዱሽተ ኢኹም ክትመርጹ። ካብዘን ሽዱሽተ ድማ ክልተ ዘይተርፋ ኣለዋ። ዘይተርፋ ብግዴታ ዝውሰዳ። ብግዴታ? እወ፣ ብግዴታ ዝውሰዳ። እዘን፣ እወ፣ እወ። እዚአን ብግዴታ ዝውሰዳ እንታይ እየን? እታ ሓንቲ ጉዕ እያ። ጉዕ። ጉዕ ምምታር እያ። ሓወይ፣ ኣሰንቢደኩም? ጉዕ፣ እንታይ ጉዕ? እ? ጉዕ። ጉዕ፣ ጉዕ ሲ እንታይ በርበረ፣ ጉዕ፣ በርበረ። ጉዕ፣ ከመይ ጉዕ? መን ኣድቂቑ መተረ? ጉዕ ሲ ኣድቂቑ መቲሩስ መን በልዐ ንውሽጢ? ንጉዕ። ብስኑስ መን መተረ? ንጉዕ። እወ። ቃል ሓወይ ደኣ። ዋይ! ጉዕ፣ ጉዕ፣ ዝጉዕ። እወ፣ ዝጉዕ። ኪሎ ከላ። ቀሰነ። በቃ፣ ጽቡቕ። ሓደ ቀሳነ። ቀጽል ኣሪ ሓወይ። ሓደ ቀሳነ። ካልኣይቲ፣ ናይ ስጋ ደርሆ፣ ዝበሰለ ስጋ ደርሆ ምብላዕ ብኣዋዘ ወይ ድማ ብሰናፍጭ ጌርካ። ኣዚርካ 360 ዲግሪ ሸረር ኣቢልካ ልክዕ ከምዛ ንዕዘባ ዘለና መን ቀዲሙ ዛዘመ? እዚ ኣበይ ማይ መሊኡ? ኣምሳ እዚ ማይ መሊኡ ኣሎ። ማይ መሊኡ ኣበይ? ኣይ፣ ክትሓቑ ኢኻ ዳሕራይ። ኣረ 40 ነጥቢ ይተሓዛዘን ክልቲኤን። እሰይ። ኣረ 40 ጥራይ እንታይ ውሒዱ ዝኾነ? 40 ንሓንቲ፣ 40 ንሓንቲ፣ 80። 80 እየን። ጠቕላላ ክልቲኤን ድምር 80። 80። ስለዚ ኣብዛ ውድድር እዚኣ ደሓን ፍቂ ሓው ስታንዳርድ ስለ ዝኾነት እያ። ንዓኹም ስ ቀሊል እንታይ እሞ እዚ? ወላ ሓንቲ ወላ ሓንቲ ኣይኮነን እኮ። ድሮ ፈሪኻ ዲኻ? ወላ ሓንቲ ኣይኮነን። ናይ፣ ቀጽል፣ ቀጽል ጥራይ ደሓን። ሓደ ተወዳዳራይ ቀዳማይ እንድሕር ወፂኡ 40 እንድሕር ወሲዱ እቲ ካልኣይ ባዶ ኣይኮነን ዘምፅእ። 20 ነጥቢ ፍርቂ ናቱ። ምክንያቱ ጋብ ከይክፈት። ጋብ ከይክፈት ተባሂሉ ቀዳማይ 40 ነጥቢ እንድሕር ኮይኑ ካልኣይ 20 ነጥቢ እዩ ዝወስድ። ኩሉ በርበረ ተመርሚሩ ካብ 20 ከይወሰደስ ከመይ ገይሩ እዋ፣ ክፈት? ካደ ሓወይ መምለሲ እግርስ ንህብ ኢና። መምለሲ እግሪ? ዋ። መምለሲ እግሪ ንህብ ኢና። መምለሲ እግሪ እጂ ኣጆኻ፣ መምለሲ እግሪ ክትረክብ ኢኻ። እዚአን ሕጂ መወዳእታ ኢና ክንገብረን። ሕጂ እጂ ኢኻ። እዘን ውድድር እዚአን መወዳእታ ኢና ንገብረን። ምክንያቱ ጉዕ ምስ በላዕኹም ከቢድ ስለ ዝኾነ ኣታ ናይ መወዳእታ እያ እታ ጉዕ። እቲ ውድድር ቅድሚኡ ዝካየድ ኣርባዕቲኡ ብዕጫ ግን ሕጂ ብዝርዝር መምስ ነጥበን ክሕብረኩም እየ። ዕጫ ክትገብሩ ኢኹም። ቀዳማይ ዝበፅሓቶ፣ ቁፅሪ 1 ዝበፅሓቶ ኣብዚኣ ከይዱ መፂኡ ሸረር ሸረር ኣቢሉ እታ ዝበፅሓቶ ክልቲኹም ትወዳደርዋ። ራይ። ክልቲኹም ትወዳደርዋ። ገሊኡ ናይ ግዜ ውድድር ኣሎ፣ ገሊኡ ድማ ብሓንሳብ ጀሚርካ ብሓንሳብ ምውዳእ ኣሎ። ፅቡቅ ከ። ፅቡቅ። ንኺድ ናብተን ዝርዝር። ራይ። ለሚን ብግራም ኣለና፣ 30 ነጥቢ ትተሓዝ። ለሚን? ለሚን 30 ነጥቢ። ቀዳማይ ንዝወፀ 30። እዘን ሕጂ ዝጠቕሰን ቀዳማይ ንዝወፀ እየን። እንቃቑሖ ሰለስተ ሓባ ይበልዕ ሓደ ተወዳዳራይ። ውድድሪ ቀዲሙ መንዛዘመ እዩ፣ 30 ነጥቢ ኣለዋ። ኣራንሺ ምቁር ስለ ዝኾነ ስለ ዘየሸግር ከዓ ፍቂ ሓወይ ተሃዊኽካ ዲኻ? 15። ፅቡቅ። ኣውሒድኩማ እታ 15። ኣራንሺ ኮይና ክስታይ ድያ? ኣራንሺ ድያ? ኣይተሸግርን። ሕራይ። መሕፀቢያ፣ መሕፀቢያ፣ ላቫጆ እያ። ላቫጆ። ኣዎ። ቀፂሉ ቦርድ ኣለና። ቦርድ ማለት እንታይ? ናይ ዝተፈላለያ ዓድታት ናይ ሃገርና ከተማታትን ሓውሲ ከተማታትን ኣብ ዝሓፀረ ግዜ ፅሒፉ መን ኣቕረበ። እዚኣ ከዓ ውድድር ናይ ቦርድ ተባሂላ ትፅዋዕ፣ 20 ነጥቢ ትሕዝ እዚኣ። ሓበሬታ ኣብቲ ውድድር ምስ ኣተና ብዝርዝር ክህበኩም እየ፣ ፀገም የብሉን። ካሮት ድማ ብሚዛን ግራም 20 ነጥቢ ኣለዋ። ጨመተ ወይ ድማ ናይ ታርጌት እቲኣ ንዕዘባ ዘለና ኣብቲኣ ኣርባዕተ ክወሃቦ ኮይኑ 15 ነጥቢ ኣለና። ኣብዚኣ ኣቕርብ ካብ ናይ ካልእ ውድድር ፍልይ ኣቢልና ዘለና ሑመር። እዚ ጥዑም ሑመር። እውይ፣ በቃ። ደሓን፣ ኣይትበጽሓን ትኸውን እታ ሑመር። ደሓን፣ ጸገም የለን። ደሓን፣ ሑመር ዳርጋ መዓር እዩ ንዓይ። 30 ነጥቢ። ሑመር ዝንኣፈይ፣ ሑመር ንሒና እምበር ንሳሱላስ፣ ሑመር ዝንኣፍ። ደሓን፣ ወ። እንታይ። ሑመር፣ ቃል ሓወይታ ደኣ ነዛ ሑመር ፈሪሕካ? እዋይ። ሕጂ ዶ ኣብዚ ጽክታትካ ተሰሚዕካ? ሑመር ሲ ዋላ ድዒ፣ ሄ? ኣነስ እንድዒ፣ ኣነስ ሑመር ሲ ኣብ ክሳይ ክትኣቱ እየ ድሪኣ። ኣብ ሒና ወይ ኣብ ሳሱላ ኣዴታትና ክገብርኣ ከለዋ ሪኣ ነይረ። ሕምር ክትፅዋዕ ኣብ ናይ ገዓት እዛ መሃንቶ ኣብ ናይ ገዓት ሽምር ኢላ ናብዚኣ ክትመፅእ ንሓንቲ ኮይና ክትመፅእ። ኣጀዋ፣ ምቁራት እየን እተን ሕማር ፍቂ ሓወይ፣ ፈቲና ኢና ኣምፂና እየን። ተምሪ ድየን? እ? ተምሪ? ኖ፣ ኖ፣ ሕሞር ኮይኑስ ዳርጋ ሓውሲ ተምሪ። እዋ፣ ሓውሲ ተምሪ። ቤተሰቡ እዩ ቤተሰቡ እዩ፣ ስድራ ቤት፣ ሓደ ከባቢ እዩ። ኮኮ፣ ኮኮ፣ ኮኮ ማለት እዩ። ሽጉርቲ ምምታር ከኣ ኣላትና። 20 ነጥቢ። ሽጉርቲ ምምታር። ምምታር ጥራሕ እዚኣ ኣይብላዕን እዩ። ምምታር። ብርጭቕ 15 ነጥቢ። ብርጭቕ? እዎ፣ ብርጭቕ፣ ብግራም ይወሃበና፣ ንበልዖ። ኖ፣ ኖ፣ ይብላዕ፣ ይብላዕ። ይብላዕ፣ 15 ነጥቢ። ጥረ ስጋ ከኣ ኣላትና። ጥረ ስጋ ብኣዋዘ ጌርካ ምብላዕ፣ 100 ግራም እየን። ካራ ጌርካ ምትር ምትር ኣቢልካስ፣ ኣዋዘ ልኸይ ልኸይ ኣቢልካ፣ ኣብ ከለኻስ ኣስቱኻ ኣቢልካ ምብላዕ፣ 40 ነጥቢ ኣለዋ እዚኣ። ኣብ መወዳእታ ከይተበሳሕኩም ድምፁ ነይትብልና ደኣ እሞ። እዎ፣ ቴክኒክ እያ። እዚኣስ ተጋጊኹም ርኢኻ ሕጂ? ገጢመ ኣነ ማይ ጋዝ ሰትየ መፅየ። ስኸይ? እወ። ወራሕ እንዲኺ። ሰበ። ደሓን፣ ደሓን፣ ንኸይድ ጥራይ፣ ንኸይድ፣ ንኸይድ ደሓን። ናይ መወዳእታ ቱፋሕ ኣላትና። እወ። ቱፋሕ። ቱፋሕ 15 ነጥቢ ኣለዋ። እወ። ስለዚ እዘን ውድድር እዚአን፣ እዚአን እየን እዘን ብዝርዝር ክጠቕሰን ዝጸናሕኩ 14 ውድድር ኣለዋና። እህ። ከምቲ ኣብ መእተዊ ዝሓበርኮ ዕጫ ሕጂ ክነግረኩም ኢና። ድሕሪ እዛ ሓጻር መሰጋገሪ ዕጫ ክንገብር ኢና። ብምቕጻል ኣብዚኣ በበሪጋ ክትመጹ ኢኹም ማለት እዩ። ኣብ መንጎ መንጎ ከዓ ሕቶታት ክህልወና እዩ ማለት እዩ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ነዚ መደብ ኣብ ምክትታል ትርከቡ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ይግበረልና። ኣኣብ ዘለኹምዎ ሰላምን ጥዕናን ንዓኹም። የላ ሓፍቲ። ያኔልና ክቡራት ተዓዘብትና፣ ከምዚ ኣሮን ክትሰምዕዎ ዝጸናሕኩም ጽቡቕ ምንዮትና ናይ ሓድሽ ዓመት ኢና ንገልጸልኩም ዘለና። ንመላእ ህዝቢ ኤርትራ፣ ብፍላይ ከኣ ንሓይልታት ምክልኻል ኤርትራ ርሑስ ሓድሽ ዓመትን ዓመተ ሰላም፣ ቅሳነት፣ ራህዋ ክኾነልና ከኣ ንምነ ማለት እዩ። ኣሜን። ስለዚ ድሕሪ እዚ ሓጻር መሰጋገሪ ክንምለሶም ኢና፣ ዕጫ ክንገብር ኢና። ተዳለዉ። እስኪ ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ኣኣብ ዘለኹምዎ ሰላምን ጥዕናን ንዓኹም እናተመነና፣ ምቁር ውድድር ኣብ ህድሞና ነባሪት ሕጂ እውን ብዓይነት ፍሉይ ብሉጽ ዝኾነ ስርሓት ሒዛትልኩም ቀሪባ ኣላ። ሄሎ ሓፍተይ፣ ዕጫ በጺሓ። ተመሊስናኩም ኣለና ክቡራት ተኸታተልትና። ፍቂ ሓወይ፣ ከመይ ኢኹም ኣብ ዕጫ? ሎቶሪ ክንደይ ግዜ በጺሕካ ኣሎ? እስኪ ቅድሚ ዘን ዕጫ፣ ናተይ? ቅድሚ ዘን ዕጫ። ከውሒ ፍንቅል። ከውሒ ፍንቅል። ኣነ እኳ ሎቶሪ ኣድቨርታይዝ ገይረ እምበር ኣይበፅሓኒ ሓቂ ዘረባ። ሎቶሪ ኣድቨርታይዝ ገይረ። ኣይፈተንካ ዳ? ፍትና እሞ ግን ኣይትበፅሓንን፣ ግን ከምዚ ገይረ ሓቂፈ እየ ነይረ ሓደ እዋን። እታ ናይ መሶብ እታ ናይ መሶብ ሪኣ ዶ? ኣያ ትበፅሕ ዶ ኢልካ? ትበፅሕ ዶ ኢልካ? ናይ ሎቶሪ ኢላ። ናይ ሞክ ሎቶሪ። ናይ ሞክ ሎቶሪ። እዋ፣ ኣነ እውን ውሑዳት ኣይኮናን ተን ሰልዲ፣ ግን በፂሓትኒ እያ። በፂሓትካ እያ፣ ከምዚ 50,000 ረኺበ ነይረ። ዋ! 50,000? እወ፣ በፂሕዎ ነይሩ። በፂሑ ነይሩ ኢሉና። ኢላ። እው፣ በል፣ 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 በል። እተን 50,000 ሒዙ ጠፊኡ፣ እተን 50,000 ሒዙ ምስ ጠፍአ ግን። ኣይ። እንታይ ድዮም ግምት ደእተዋ ዘለኹ ቃል ሓወይ? ናይተን 3 ዓመት ብኡ ክጅምር። ፍቂ ሓወይ። ናይ ኣያ፣ ናይ ኣያ። ኣቤት፣ ዕድመ ጸጋ እዩ። ኣያ፣ ዕድመ ጸጋ እዩ። ኣያ ይባሃል። ዕድመ ጸጋ እዩ፣ እቶም ሰባት። እወ፣ ቁጽሪ 1 ዝበጽሓቶ ኣብቲ ኣኽንወስዶ ኢና ብዕጫ። ሸረር ከብል እታ ዝበጽሐት ሽዑ ክትዋረድ ኣለዋ። ንዑ በጺሓቶ። 50,000 በጺሓ? ዋው። ደሓን። ናምበር 1። ቁጽሪ 1። ሓንሳብ ሕጂ ኢኹም ዕጫ ትገብሩዋ ዘለኹም። በቃ ወዲእና ኢና። ቁጽሪ 1 በጺሓ ኣላ። ካልኣይቲ ውድድር ፍቂ ኢኻ ክትስእ ማለት እዩ። ጽቡቕ። ሄሎ ሓፍተይ ናባኺ እስኪ። እኮ በል እስከ ናብ ሎተሪ ግበረልካ ቃል ሓወይ። ናብ ሎተሪ ግበረልካ። ከም ሎተሪ ግበረልካ። ከምቲ ኣድቨርታይዝመንት ናትካ ይኹነልካ። እወ። ሸረር ከተብላ ኢኻ ሕጂ። ባዕልኻ ኢኻ ሸረር ኣቢልካ ባዕልኻ ክትረኽባ። ብድሕሪኡ ንክልቴኹም ኢኹም፣ ክልቴኹም ኢኹም ክትወዳደሩዋ። እንታይ ማለት እዩ? ሕጂ ቅድሚ ምብጻሕካ እንታይ ትመርጽ እሞ እንታይ ዝበጽሓካ ይመስለካ? ኣነ? ለሚን፣ ለሚን። ንክልቴኹም እዩ። እሱ ተመሪጹ ንክልቴኹም እዩ። ኣነ ንዓይ ኮላይ ድዩ? ንዑ ጥራሕ ድዩ መሲልካ? ኣነ ንዑ መሲልኒ ጸኒሑ። ክልቴኹም እዮም ክትወዳደሩዋ። ባይ። እዋይ፣ ኣብ ዝሓለፈ ውድድር፣ በዓል ጀሪ ዘዝተመነዮ ሽጉርቲ ምምታር። ምምታር። ጥይተይ፣ ጥይተይ፣ ሽጉርቲ። ይፍቄ፣ ስኮብል፣ ናይ ስኮብል ስልሲ ስራሕኻ ድያ? ኣብታ ሰሪሐ ባ ምስራሕ ጨመተ፣ ስግን ካሮቲ፣ ዓይኒ ቦርድ። ተንብዓኒ። በቃ ድሓን፣ እቲ ዕጫ ክንሪኦ መታን ኣዝራ። ብሓይሊ ዋላ ቀስ ኣቢልካ ክትዝራ? ከም ድላይካ ሸረር ከተብላ ንዓኻ ከም ዝመሰለካ። ሓንቲ ግዜ ጥራሕ ግን ትፍቀድ ዙረት። እታ ምትንካፍሲ ሓንሳብ እያ። ሸረር ኣላ። ኣብዚ ገይረ። ምፍኳስ ኣላ። ሲለ ኣብታ ደልያ ጠጠው ተበልኳ። ኖ፣ ኖ፣ እዚኣ ኣብ 2024 ከነተኣታትዋ። ካብ 100 ዜሮ ትወስድ። ኣብ 2024 ከነተኣታትዋ እዚኣ። በቃ እዚኣ። እዚኣ ኸኣ ጽብቕቲ። እዋ። ሓደ፣ ክልተ። ክልተ። ኣለኹም ዲኹም ካሜራ? እዋ፣ ኣለዉ። ክልተ፣ ሰለስተ። ትኼድ፣ ትኼድ፣ ትኼድ። ከደት በናና ጨመተ። እዚኣ ማለት ዜሮ። ባዶ ማለት እያ። ካልኣይ ግዜ ድገም። እዚኣ ማለት ካልኣይ ዕድል ኣለካ። ጽሑፍ ዘበለ። በጻሓትኒ። ሓይሊ ክውስኸላ ሕጂ። ገጢመያ ኣለኹ። ቀስ ኣቢለ ከምዚ እንደ ቢለያ። ሕጂ ግን ኣሬ። ከደት፣ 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 ለሚን ትወሓጥ። ጥረ ስጋ። እዋ። ጽቡቕ። ናብ ቦታኻ ቃል። ኩርም ትብላ ኣደ ነላ። ናበይ? ናብ ጥረ ስጋ ዲኺ? ናብ ቦታኻ። ኣብዚ ክመጸካ እዩ ባዕሉ። ናበይ ክትከይድ? ነምፀ ኢና ቃል። ናይ ረግዓ ራጅ ክትከይድ ሕጂ? ወይ ሰብ ደቀይ። ጥረ ስጋ። ጥረ ስጋ። ሓቢ፣ ሓቢ፣ ኮሶ። ሕጂ እቲ ጥረ ስጋ ከመይ ማለት እዩ ሕጂ? ብኣዋዘ እዩ ዝብላዕ። 100 ግራም እያ፣ መቲርኩም ክወሃባኹም እየን። ፎኪስ እቲ ስጋ። እዋ። ምትር ምትር ኣቢልኩም ኣብ ኣዋዘ እንዳእተኹም ኢኹም ትበልዑ። ዋ፣ ቀዲሙ ስጋ ቦነስ ኣነ? ቀዲሙ ዝወደአ ነቲ ውድድር ብሓንሳእ ኢኹም ትጅምሩ። ሓደ ድመረጸ ንኽልቲኡ። ባዕሉ ደበላስ ንኽልቴና ድያ? ኦ፣ ክልቴኹም ኢኹም ዋ። ኣነ በይነይ መሲልካ ጸኒሑ። በይነይ፣ ኣነ በይነይ መሲልካ ጸኒሑ። ተሓጉሰ። ንኽልቴኹም እዩ። ንኽልቴኹም እዩ። እንታይ ወላ ሓንቲ እንታይ ጸገም ኣለዎ እዚ? ከመይ ደኣ ጥረ ስጋ ሕጂ ድያ ክትሕረድ እታ? ላላ፣ ተሓሪዳ፣ ተዳልያ፣ ተመዚኑ እያ። ከእትውላ እዮም ሕጂ። ድሕሪ እዛ ሓጻር መሰጋገሪ። ናባይ ግን። ጽቡቕ። ኣይተርሕቑ ኩላትኩም። ኣይተርሕቑ። ፍቱዋት ተኸታተልትና፣ ቀዳማይ ውድድርና ንምጅማር ስጋ መጺልና ኣሎ። ኣረ ሓወይ፣ ከምቲ ናይ ኩሉ ግዜ ንገብሮ ግድነት ክምዘን ስለ ዘለዎ ክትመዝነላ ኢኻ። ኣሸበሸብ እቲ ጠባሓይሲ ኣብ ኣመዛዝና ናይ ጉዙይ ከም ዝድስንድውዎ፣ ምናልባሽ ሚዛን ከይጋገልና እዚኣ ቁጽራዊት ሚዛና ቀሪብና ኣለና። ደይ ተተሓማሚ፣ ደይ ተተሓማሚ። ምሩጽ ስጋ ናይ፣ ደሓን ናይ ካፕሬቶ እዩ፣ ካፕሬቶ። ካፕሬቶ። እስከ ቃል ሓወይ ሓፍ ኣብላ እዛ ስጋ ጥራሕ በታ ፕላስቲክ ሒዝካ፣ እታ መትሓዚት ክንደይ ምዃና መታን ክትመዝና። 190 መጺኣ ኣላ። መትሓዚ 90። 100 ግራም እያ እታ ስጋ። መትሓዚ 90። እወ፣ ከም ናይ ኩሉ ግዜ ስጋ 100 ግራም። 190። ውሰድ ቃል ሓወይ። ጨጎራ ቀስ ኢልና ከነስዕብ ኢና። ከይትሓሚ። ያኒ፣ ቅጽል። ጨጎራ ቀስ ኢልና ከነስዕብ ኢና። 200 ናተይ። ናይ ክስታይ ኣቃውማ። ናይ ምንታይ? 200። ደሓን። ለለ፣ ዋላ ሓንቲ። 200። ዋላ ጸገም የብሉ፣ ንእሽተይ እያ። ናይ ንእሽተይ እያ። ጸገም የብላን፣ ፍርቂ ሓወይ። ጽናሕ እንዶ ከርእየካኒ። 200። ቆሪጸ፣ ሕራይ፣ ድሕሪ እዚ ሓጻር መሰጋገሪ ቆሪጽና ክንምለሰኩም ኢና፣ ክቡራት ተኸታተልቲ። ስለዚ ፍቂ ሓወይ ርኢኻ ኣለኻ፣ እታ 10 ግራም ምናልባሽ ካብ ጸወታ ከተስዕረካ ትኽእል። ትኽእል እያ። ልክዕ ከምዚ ናይ ጋንታታት፣ 90 ደቂቕ ምስ ተወድኣ ኣብ ምዱብ ደቂቕ ጎል እትዋ፣ ብኣ ክስዕረካ ክእል እየ ቃሉ። እታ 10 ግራም ኣትሪፍናያ ኣለና። 190። ልክዕ። ብኣ መመኽነኺ ነይርክ ፍቂ። ልክዕ። ንኺድ፣ ንኺድ። ኣይ፣ ሄዳ፣ ወይለ፣ ናይ ግድን። ስጋ እኮ እዩ። ደሓን። ተዳሊኹም ዲኹም? ድሉዋት። 40 ነጥቢ እዩ። 40 ነጥቢ። እዛ ውድድር እዚኣ 40 ነጥቢ እያ ትተሓዝ። ነብሲ ወከፍ ተወዳዳራይ ብኻራ ገይሩ መቲሩ ኣብዛ ኣጥሊቑ ክበልዕ ኣለዎ። ሓንቲ ዋላ ከይጠለቐት እንድሕር በሊዑ፣ ደያኑ ኣለዉ ብድሕሪት ነጥቢ ክትጎድሎ እያ። ቀዳማይ ዕዉት 40 ነጥቢ፣ ካልኣይ 20 ነጥቢ። መምለሲ እግሪ። ኣራይ። ስለዚ ተዳለዉ። ሰከንድታት ኣለዎ ድዩ? እዋ። መን ዛዘመ እዩ እዚ ውድድር እዚ? መን ዛዘመ እዩ? እዚ ውድድር እዚ መን ዛዘመ እዩ? ተዳለዉ። ኣራይ። ኣራይ፣ ካራ ሓዙ። ሒዘ። ስጋ ይቀረብ ኣብ ጣውላ። ኣራይ። ይነስነስ። ነስነስ፣ ይነስነስ። ኣያኩ። ከም ቴክኒክኩም፣ ከም ኣማትራኹም። ኣዋ። ኣብ መወዳእታ ምስ ዛዘምኩም በሊዕኹም ሃህ ኢልኩም ከተርእዩና ኣለኩም። ኣብ ኣፉ ኮላ ወዲኡ ማለት ኣይኮነን ሓደ ተወዳዳራይ። ጽቡቕ። ተዳለዉ። ተዳሊና። ኣጆኹም፣ ጽቡቕ ዕድል። ኣራይ። ተዳለዉ። ኣራይ። ሰለስተ፣ ክልተ፣ ሓደ፣ ጀምሩ። ኢድኩም ተጠንቀቑ። ኣራይ። ተጠንቀቑ። ስጋ ውራ እዩ። ዋይ፣ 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 ቃሉ ሓወይስ። ኣመታትራ። ልክዕ ከምዚ ቀዳም፣ ቀዳም ደለኹ ኮይኑ ይስማዕ ኣሎ። ከምዚ ምምታር ገለ ጽውዑ ኸ ጀሚሩ ኣሎ ቃሉ። ኣይ፣ ፍቄ ንቋንጣ እዩ ገይርዋ። ፍቄ ንቋንጣ እዩ ገይርዋ። ጀሚሩ ኣሎ፣ ቃሉ ጀሚሩ ኣሎ፣ ፍቄ ሓወይ። ጀመር፣ እንታይ እሞ ናይ ጀመርካ ድዩ? ናይ ዝወዳእኻ እዩ። ኣጆኻ ፍቄ። ፍቄ ሓወይ። ዘረባ የብሉን። ኣዋይ ዝዓርከይ፣ መቺእዎም እዩ ደሎ። ቃል ሓወይ ሓንቲ ሓሚሳ ኣላ። እኮ፣ ቃሉስ ጽቡቅ ገይረን ከጠልቃሉ መታን ኣብኡ እዩ ዘጽንሐን ደሎ። ይጥጀአና ኣለና ነተን ስጋ። መዓስ ስጋ ናይ ዝኣፈ ድሎ። ከም ናይ ህበይ። ኣጆኻ ከይትሕነቕ ጥራሕ። ማይ ምስታይ ኣይፍቀድን እዩ። ማይ ምስታይ ኣይፍቀድን። ካብ ውድድር ከይትግለፍ። ኣጆም፣ ኣጆም፣ ኣጆም። ፍቄ ኣጆኻ። ፍቄ ሓወይ፣ ክስታይ ግበር። ኣጉድላ፣ ኣጉድላ ብሎ። ምሳና ይትስሓቕ፣ እስኻ ተወዳደር። ነ፣ ነ፣ እቲ ምምጣር እዛ ኣጉድላ ብላ ፍቄ ሓወይ። ከይተሓንቀካ። ነ፣ ኣጉድለላ፣ ኣጉድለላ። ወዲዋ። እዋ። ቃሉ ዝወደ እዩ ዝመስል ዘሎ፣ ኣብ ኣፉ ጥራሕ እዩ ተሪፍዎ ዘሎ። ዓጸቦ ኣለዎ ኣብ ገዝኡ፣ ጥሜት ኣለዎ ኣብ ገዝኡ። ወይ ቃልቼ። ወይ ፍቄ፣ ወይ ፍቄ ሓወይ። ጽናሕ፣ ክንመዝነን ኢና በጃ፣ ክንደይ ግራም ተሪፈና ኣለዋ። ደይተበገስካ ደኣ። እተን ክልተ ከማን ኣብ ኣፍካ ኣለዋ። ብስጋይ፣ ብስጋይ ዓብየ። ከይትፈልጦ ስጋ ስኻ። ብስጋ። ኣታ ናይ ኩርምቲ ከይኮን፣ ፍቄ ሓወይ ኩርምቲ የላን። ሙሉእ፣ ሙሉእ። ናትካ ከማን በዝሕ ካብ ናትና። በቃ። ነታ ጌጋ እንታይ እያ ነይራ? እዚ ክስተ ገይርዎ። ኣርጊድዎ። ክመትሮ ከሎ፣ ኣርጊዱ እዩ መቲርዎ። ቀስ ኢልካ ሓንቲ ሓንቲ ጎደ። ፍቄ ሓወይ ግድምን። እንታይ ገደሽካ? ጽናሕ ክመዝነ። ዋ፣ ዋ። ይገርም እኮ እዩ። ፍቄ ሓወይ ሃበኒ ክመዝነ። ዋ። ኣነ ኸኣ ኮራርምትኻን ገለ ምስ ረኣኹስ፣ ዋይ ፍቄሲ፣ ወስኹኒ ክብለና ይብል ነይረ። ዋ፣ ስጋ በዓለይ ሃበኒ እንታ በዓለይ ፕላስቲክ። ስለ ዝኸውን ኢኻ እምበር። ፕላስቲክ ሃበኒ ፍቄ ሓወይ። ኣታ ብክንደይ ደቂቕ ከም ዝወዳእኹ ኸ ደኣ ቁሩብ ሪከርድ ዋ፣ ዋ። ረኣዩ። ዋ። ስዒርካ እንዲኻ ልዕሊ እስከ ኖ፣ ኖ፣ ኣበየናይ ማለት ሲ? ፍቄ ንመዝና ኣለና። ኖ፣ ፍሉጥ እንድዩ። ሪከርድ ሰይርካ ኣለኻ። ብጣዕሚ ኢኻ ቀልጢፍካ። 20 ጥራይ። 20። እተን 15 ከማን ኣብ ኣፍካ ኣለዋ፣ ክሳብ ኣይወረደትን ከማን፣ እተን 20 ኣይወረዳን። እንታይ ከዛረብ ዘለኻ? የለዋን ዶ ኩለን? ዓርከይ። ነዚ ሒዝካ ክትወዳደረኒ መጺኻ ፍቄ። ኣብ ሓምሊ ክኸውን ነይሩ። ኣብ ሓምሊ ሓይለ ኣነ ነግረካ ነይሩ ኣለኹ ኣነ። እዚ ናይ ጾምን ናይ ስዕረትን ኣነ ዋላ ዋላ ዋላ። ክትብል ትኽእል ኢኻ። ኢለ እንደ ገና ትተረፈ ውድድር ከኣኒ። ደሓን። ኣይክእልኒ ኣይክእልኒ እንዳበለ ከሎ ብጣዕሚ እንዲ ገሪምኒ። ሰብ ኢልካ መጣ ወዚዕካለይ ረኺበ። በቃ ዲኻ። ኣሪ ሓወይ ከምቲ ዝበልናዮ እዚ ውድድር እዚ እቲ ውድድር ጥራሕ ዘይኮነ ናይ ቴክኒክ ውድድር እንድዩ። ርኢኻዮ ኢኻ ከመይ ገይሩ ኣመታትራ ርኢኻ ኢኻ። ከመይ መቲረዮ? ከመይ? ጂኦሜትራ። ብኸመይ? ኣነ ደኣ ትሪኦ ኣለኻ፣ ትሪኦ ኣለኻ፣ ትሪኦ ኣለኻ፣ ኣንታ ርእዮ። ሕጂ ኢና ክንጅምራ እኮ እታ ጸወታ ፍቂ ሓው። ነይነይተን። ኣይተወዳደርካን ማለት እዩ ንሱ። ኣይተወዳደርካን ማለት እየ። ደሓን ኣጆኻ ፍቂ ሓው፣ ኢና እቲ ቴክኒክ ኣለካ። ኣብዚኣ ኣይተዓወተን ኣሎ ፍቂ፣ ምናልባሽ ካልእ ይህልዎ ክኸውን። ናይ ግድን፣ ምኽንያቱ ሓሙሽተ ውድድር ብሕጂ ተሪፍና ስለ ዘሎ፣ ደሓን ጸገም ዘለዎ ኣይኮነን። ንኸይድ ናብ ቁጽሪ 2። ናብ ካልኣይ ውድድርና ክንሰግር ኢና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ፍትዋት ተኸታተልትና ተመሊስናኩም ኣለና። ከምዚ ክትርእይዎ ዝጸናሕኩም እቲ ውድድር ኣዝዩ ብውዕዉዕ መንገዲ እዩ ተጀሚሩ ዘሎ። ኣሪ ከመይ ጸኒሑ? ሓቂ ሓይሽ ኣነ ሓቂ ክዛረብ ከለኹ ፍቄ ክስዕር ክሪኦ ከለኹ ስኮራምስ ክሳብ መወዳእታ እዩ ስጡም ዘሎ። ልዕለይ ሲ ናቱ ኩርምቲ ይበዝሕ። ቃሉ ከዓ በዚኣ ድሸረፈት ስለ ዘላቶ በዚ ናተይ ወገን ደሓር ክስታይ ምሽ ከምዚ ፈሪሕዋ ዓይነት ጸኒሑ ቃሉ። ደሓር ፍቄ ከዓ እንታይ ከዓ ዝያዳ እቲ ኣማታትራስ ይኸደካ ኣሎ፣ ከይዱ ኣሎ፣ ክልተ ሰለስተ ምስ ናይ ጀመርካ ኣይኮነን ገለ ኢሉ። ፍቄ ሓወይ እስከ ባዕልኻ ግለጽ፣ ከመይ ጸንሐ እዛ ውድድር? ቡዋ፣ ደይተንኮፍኩላ። ኣብዚ ደኣ ተወዲእ የለ። ኣብዚኣ ተኾይጣ ከምዛ ናይ ህበይ ኣብዚኣ ኮፍ ኢላ ጠጠው። ከመይ ገይራ ክትወርድ? ስጋ ዲኻ ደይትበልዕ ኮንካ ፍቄ ሓወይ? እንታይ እዩ ጸገም? ተፈጥሮይ ስጋ ኣይፈቱን እየ። ባዕ! እዚኣ እንታይ ኢላ እዚ መመኽነይታ ካብቲ ውድድር ዳሽን ምዃኑ እዩ። ኣነ ስጋ ደፈቱ ኢሎም ካልሲ። ዋ፣ ተደይትፈቱ ዶ እቲኻ? ውድድር እዩ። እቲኻዮ። ውድድር፣ ኮምፒቲሽን። እቲኻዮ። እንታይ ድያ እታ ጸገም? እንታይ ድያ እታ ጸገም? ኣይሰምዑና እቶም ሰባት። ስጋ ይለመደን ክብሉ ሓቁ እዩ። ኣይ፣ ደሓን፣ ደሓን፣ ደሓን። ስጋ ተለይለምድ ደኣ ከመይ ገይሩ ስጋ በሊዑ ኣሎ? ስጋ ዘይለመደ ዝመስል ግን ንስኻ ኢኻ ነይርካ። በቃ። እቲዋ እሞ ስጋ ዘይለመደ ንስኻ ኢኻ። ብዝኾነ ግን ኣሐጒስካኒ። ሓንቲ ፍረ ምስ በላዕኺ ሓሙሽተ ፍረ እኳ ኣይበጺሐኪ። ኣብ ኾሎ ርኢ መሰበልኩ እኮ ተዛንየ እኳ ይበላልዓ። ኣሬ ርኢኻ ዶ? ክልተ ሰለስተ እዚኣ ሳክት እያ ሽዑ ቀስ ኢለ እኳ። ጣይጣ ከማን ክንቅርብ ነርና። ቀስ እንዳልኩ እኳ እየ። ኢላ ተዛነኹ። ክንድኡ ክትውስኾ ነይርካ። ብእውነት ናይ ብሓቂ ንፉዕ። ብጣዕሚ። ግን ገና እዩ ዘሎ ፍቂ ሓወይ። ምናልባሽ ንፉዕ በላዒ። ኣብቲ ካልእ ውድድር እውን ንስኻ ትስዕሮ ትኸውን። ፍቄ ስዕረት ክእመን እዩ። ስለዚ 40 ነጥቢ ኣለካ ቃሉ። ፍቄ ኸዓ 20 ነጥቢ ኣለካ። ባዕ፣ ዋላ እተን 20 ከማን ሃቦ እምበር። ኣይዳተይን። እዚኣ ባዕ፣ እተን 20 ከማን ኣይወዳእኹወን። ፌር ፕለይ ውድድር ዝበሃል እዚ እዩ። ዋላ እተን 20 ሃቦ እዩ። ክረስነልና ፀወታ። ፍቄ ዕጫ ገብሪ፣ ንኺድ ፍቄ ሓወይ። ዋ፣ ቁፅሪ 2 እያ በፂሓ። ካብዚአን እንታይ ክትበፅሓካ ደሊ ፍቄ ሓወይ? ብጀካ እዛ ስጋ፣ ስጋ ኣይትደግምን እያ ምሽ? ወዲኣ እያ፣ ክንድምስሳ ኢና እሳ፣ ካብ ውድድር ውፅእቲ እያ። ተደምሲሳ። ተደምሲሳ? ስጋ ተደምሲሳ። ብጀካ ስጋ፣ ፅቡቕ ተደምሲሳ። ሕጂ ካብዚአን እየን ዝኾና ዘለዋ ማለት እዩ። እወ። እዚኣ ነፃ እያ ኢልካ። ናፃ እያ፣ ምስ ካልኣይታ። ነፃ ኢልካ። እዚኣ ስጋ ዝነበረታ ከዓ ተደምሲሳ ኣላ። እወ። እንታይ ደስ ዝብለኒ ካብዚአ መሲሉ እኳ። እዋይ፣ ምስ ረኣኹዋ እኳ ስግድግድ ኢሉኒ። ሕመር፣ ሕመር ጸሊአ ኣለኹ። ሕመር ክትበጽሓኒ የብላን። ሕመር ጸሊአ። ምስ ረኣኹዋ ሕመር፣ ተምሪ ንዓይ ሕመር። ፍርፍር፣ ፍርፍር፣ ፍርፍር ኣቢሉኒ። እሞ ንኸይድ? ንኸይድ። ንኸይድ። ሓደ። ሓወይ፣ ተዳሎ። ጀምር። ክልተ። ኣብ ደስ ዝበለካ ግዜ። ሰለስተ፣ ክልተ፣ ሓደ። ጀምር። ይሄ ቃሉ። በቃ። ቀጽል። ናይ ምግቢ ተኾይና ወሲድካያ ሕጂ። ኣታ ኩሉ ኩሉ ጥራይ ሬዲ፣ ተዳልየ መፅየ ዘለኹ። ግደፍ ለሚን፣ ግደፍ ለሚን። ኣይ። ለሚን ግደፍ። በናና ሓሊፋ። ኣራንሺ እውን ሶጊማ ስዒባታ። ሶጊማ ኣራንሺ እውን ለሚን ቱፋሕ። ኣላ፣ ኣላ። ቱፋሕ፣ ፋሕ፣ ቱፋሕ። ፋሕ። እንኳዕ ኣይበለት። ቱፋሕ እያ። ቱፋሕ። ዋ፣ ፍቄ ናይ ብሓቂ ዕድል ኣለዎ። ጽቡቕ ምርጫ። ናይ ብሓቂ ዕድል ኣለዎ። ንስኻ ገለ መሪጽካ ኮነ 50,000 በጺሑ። ናይ ብሓቂ ቱፋሕ። ቱፋሕ። ሪኻ ጽቡቕ ኣብሊዐካ። ምሳይ እኳ ኢኻ ክትበልዕ ሕጂ። ደሓን፣ ምሳይ ዲኻ ክትበልዕ? ኣነ ምሳኻ ክበልዕ ሲ ደሓን። መንዛዘማ እዩ። መንዛዘማ እኳ እዩ እዚ፣ ናይ ዝጎየኻ ኣይኮነን። ግን እቲ ዕድል ሲ ይረኣየካ እዩ። ስለዚ ድሕሪ ዝሓፀር መሰጋገሪ ቀረብ ናይ ቱፋሕ ክንቅርብ ኢና። ኣብ ቱፋሕ ኣራኽበና። ናብ ቱፋሕ፣ ቱፋሕ ኣይትበሉ፣ ናብ ቱፋሕ። ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ቅሳነት ክኾነልና ትምነ። ምቁር ውድድር ኣብ ህድሞና ነባሪት። ፍቱዋት ተኸታተልትና፣ ኣብ ምቁር ውድድር ህድሞና ነባሪት ኢኹም ዘለኹም። ውድድርና ከም ትርእይዎ ዘለኹም ኣዝዩ ምቁር እዩ ዘሎ። ሕጂ እውን ካልኣይ ውድድር ፍቄ ብዝመረጾ ምቁር ውድድር ይኸውን ወይ ከዓ ምቁር ነገር እዩ መሪጹ ዘሎ። ፍቄ፣ ሓጒስካ ኢኻ ዘለኻ። ችኳንታ ሚላ ስቕ ኢልካ ኣይኮነን መጺኡ። It is my chance ዝብሎ ጥልያን። ጽቡቕ፣ እንግሊዝ፣ እንግሊዝ። ግርም። ኣልቺ፣ ከመይ ኢኻ ምቁር ነገራት? ገሊኦም ሽኮራዊ ዶ ይፈትዉ ኣለዉ፣ ፍቄ ሓወይ? ይፈላለ። ሕጂ ከምዚ ናይ በዓል ቃሉ ካታጎሪ ወይ ድማ እቶም ምድብ ኣብ ስጋ፣ ኣብ ጨጎራ፣ ኣብ ገለ፣ ኣብቲ ከብዲ ብርቱዓት ትኾኑ እሞ፣ ኣብ በዓል ሜልሜላታ፣ ኣብ በዓል መዓርጊን ድኽም ዝበሉ ክኾኑ ይኽእሉ እዮም። ዕድል ግበር ፍቄ ሓወይ፣ ንዓኻ እየ ዝምህለልካ። ኖ፣ እወ፣ በርከ ወላ ተማሃለለሉ እምበር፣ ኣነ ኣብ ምቁር ምቁር እየ። በቃ፣ ሬኻ። ኣብ ዕረ ዕረ። ኣብ ኩሉ ይኣቱ እዩ። እትው እየ። ኩሉ እትው እዩ። እወ። ኣይፈርሖን እየ ግን ከምኡ ኣይፈርሖን እየ። ኣነ ኣብ ምቁር ኣብ ምቁር እየ፣ ግን ኣረ ርእየካ ኣለኹ። ጸግዕኻ ቲፎዞ ናብ ፍቄ ገጽካ ትብል ኣለኻ። እስኺ ኸዓ ናባይ በሊ። ተቲፎዞኻ ተኾይኑ፣ እስኺ ናባይ ክሪስ ክሮስ ንግበር፣ ድሕሪ ከምኡ ኮይኑ። ከምኡ ዝበሃል የለን። ኣነ ገምጋም ናተይ ሂበ። ገምጋም ኣይኮነን። ፍቄ፣ ፍቄ፣ ኣጆኻ ዶ ገለ በለ፣ ገለ፣ ገለ እንታይ ኣምጾ? ኣይበለን። ኣይበለን። ክልቲኦም ሸረፎም ሒዞም ኣለዉ። ፈሪሕዋ ኣሎ ነዚኣ። ፈሪሕዋ ኣሎ። ፈሪሕዋ ኣሎ። ፈሪሕዋ ኣሎ መስለኒ። ዝኾነ ይኹን ይጸጋዕ ምሳኻ ኣብዚ እቲ ውድድርን ውጽኢትን። ኣወ። ምዘነሎም ኣረ ሓወይ። ክመዝነኒ። ክመዝነኒ። እወ። ገረብ፣ ገረብ፣ ዋ፣ ፍቄ ሓወይ፣ ዕድል ኣለካ። ማራ ዕድል ኣለካ። ቱፋሕ። ብጣዕሚ ቱፋሕ። ቃሉቺ ከኣ ደሓን ኣብዛ ዳሕረይቲ ኣራንሺ በጽሓካ። መቸላ ይብሉ እኮ ይመሪጹ፣ ዝብዕራ ይብሉ። ራእይዋ፣ እስከ ቃል ሓወይ ሓፍ ኣብላ። ምስ መትሓዚኣ እንድያ። ኦኬ፣ 110። 110፣ ኣታ ሳውን 110 እንኳ። 200። ልክዕ። ልክዕ ኣለዋ። ፐርፌክት። ደሓን፣ ዋላ 300 ግራም ይኹን። ጸገም ዝበሃል የብለይን ኣነ። ኣጆኻ፣ ኣጆኻ። ቃልቺ ዋላ በቃ። ቤርዱራ ምልእቲ ሲ ክትእትዋ ትኽእል ኢኻ። ምልእቲ ይምጻእ፣ ኣነ ጸገም የብለይ ኢለካ። ኣጆኻ፣ ኣጆኻ። በቃ፣ ቤርዱራ ምርኮስ ይምጻእ። ሎማዓንቲ ከመይ ዓይነት ውድድር ኢና ክንርኢ? እንድዒ። ኣጆኻ። ክልተ ሆት ወይ ድማ ውዑያት ዝኾኑ ገጸ ባህሪ እዮም ፊት ንፊት ተጋጢሞም ዘለዉ ኣብ ሜዳ ኣብ ምቁር ውድድር። ቃልቹን ኣጆኹም ተዳለዉ። ሕራይ። እዛ ውድድር እዚኣ 15 ነጥቢ እዩ ዘለዋ ውድድር ቱፋሕ። ሕራይ። ቱፋሕ 15 ነጥቢ እዩ ዘለዋ። ክሳብ ናይ መወዳእታ ዝዛዘማ እዩ። በሊዑ ወዲኡ ሃህ ክብል ኣለዎ እቲ ተወዳዳራይ። በቃ ሃህ። ሃህ፣ ከምታ ናይ ኣንተ ወይ ማለት እዩ። ስለዚ እዛ ውድድር እዚኣ ሓደ ተወዳዳራይ ወዲኡ ከርእየና ኣለዎ። ናብ ደያኑ ነጸብራቕ ናቱስ ግድን ክርኢ ኣለና። ብጎኒ ዝኾነ ቅርቃር ገለ ዝበሃል የለን። ኣይፍቀድን እዩ። የለን፣ የለን። ርዱእ። ቃል ሓወይ እዚኣ ሓገዝ ትኾነካ እለያ። እዚኣ ኣይትብላዕ እያ፣ ኣብቲ ውድድር የለን። ኣይትብላዕ እያ። የለን። ዋላ ናተይ ከማን። መንጠልጠሊኣ ይተኣለ። ኣዎ፣ ይተኣለ። ጽቡቕ። ካልእ እንታይ ኣሎ ክእለ ዘለዎ? ተሎ ምሳሌ ሻል ይስላ ኣሎ። ክመዝና። ክመዝና። ደምሓን ግደፋኻ፣ በቃ። ወረቐት፣ ወረቐት። ወረቐት፣ ወረቐት እለ። ወረቐት ከይትበልዕ ቃሉ። ቱፋሕ። ብእንግሊሽ ከይትሸይጥ። ከመይ ተዳሊኹም ዲኹም? ኣራይ፣ ተዳለዉ። ሰለስተ፣ ክልተ፣ ሓደ። ሓዙ፣ ሓዙ። ጀምሩ። ዋይ፣ ዋይ። ፍቄ ሕጂ ራዮ። ዋይ፣ ዋይ። ቃሉቺ፣ ፎርሳ ፍቄ፣ ንኸይድ። ሶፍት ኣሎ፣ ሶፍት ኣሎ። ዋው፣ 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 ዋው። ዳርጋ ቦላታ ናይ ኮርሶ ናይ ብሽክለታ እዩ ኮይኑ ዘሎ እዚ ውድድር እዚ። ፍቄ። ፍቄ። ቃሉ። ርፍራፍ ክለዓለ ኣማራፂ የለን። ቃል ሓወይ፣ ኣጆኻ፣ ርፍራፍ። ኣጆኻ፣ ኩላ ክትፀሪ ኣለዋ፣ ኩላ ክትፀሪ ኣለዋ። እዘን ወዲቐን ዘለዋ ኣብ ሚዛን ስለ ዝኣትዋ ከይሃስያኻ፣ ከይሃስያኻ ቃሉችን ኣልዕለን ቃል ሓወይ፣ ማዕለሽ። ፎር ውፂእኻየን እዘን ሜለ። እስከ እዚኣ ኸ፣ እዚኣ፣ እዚኣ። ዋ። ውሓ ተሪፎ ኣሎ። ፎርሳ ፍቄ፣ ንኸይድ ፍቄ ሓወይ። ቃሉ ኣጆኻ። ፍቄ። ኣሎ፣ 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 ፍቄ። ኣጆኻ። ዋ። ፍቄ ሓወይ። ዋው፣ ዋው፣ ዋው። ቃሉ። ኣብ ምግብስ ኣይተኸኣልካን ቃሉ። ኢለ እኳ እየ። እዋ። እወ፣ ያ ኣብ ምግብስ ኣይተኸኣልካን ቃሉ። ዋ! መጅሙዕ! ኣታ ከመይ? ኣብ ምሕያኽ ትብል ኣለኻ ፍቄ። ፍቄ ሓወይ፣ ኣብ ምሕያኽ ኣብ ምሕያኽ እዩ ዝብል ዘሎ። ኣንቱ ኣጋህጻኻስ ከምዚ ምሻ ኣብ ምሕያኽ ግን ማራ ማኪነታ ጌርካ ድቕምቀም ከያ ትመስል። ኣብ ምውሓጥ እንዲ። በስመ ኣብ፣ በስመ ኣብ። ደለኺ? ፍቄ ዓርከይ እኮ የለኺ። እወይ ቃሉ። ዋላ እተን 20 ንውሰደን፣ ዋላ እተን ኩልሽ። እታ ናተይ እሞ ክንደይ? ሸውዓተ ድያ? ሃቦ፣ ሃቦ፣ ሃቦ። ደሓን፣ ደሓን፣ ደሓን። ንዓኻ እዩ፣ እሱ ናትካ እዩ። እዋ። እዋይ፣ ክበልዕ ስጋ እሞ። ቡቃዳ ዓርከይ፣ ከምዚ ትመስል ኢኻ ነርካ ቃሉ ሓወይ። ከመይ ጌርካ ትግምተኒ ከምኡ? ኣብ መግቢ። ዋይ፣ ብጅሮ እዩ ከብዱ። ብጅሮ እዩ ከብዱ። ኖ፣ ኖ፣ ሕምብርቲ ኣብዚኣ ዓይና ክወፅእ ደልዩ ነይሩ ርኢኻ ዶ? እዋ፣ ወፂአን እዎ፣ እንታይ ዶ ተሪፍወኒ? ወለካ ሓርየን እኮ እየ ነይረ በዚ። ኣታ ወዲ፣ በዚ ብጅሮ እዩ እቲ ከብዱ መስለኒ። ዋይ፣ ፍቄ። ስምዓኒ፣ ብፍሩታን ብስጋን እየ ዓብየ። ኣቤት። እወ። ፍጠረልካ። ዋይ፣ ከምዚ ናትካ ንደቅኻ ፍጠረልካ። ኣብ ምቁር ውድድር ክስዕሩ እዮም ሽዑ ድሕሪ ግዜ፣ ድሕሪ 20 ገለ ዓመት በቃ። ወይ ኣብ ዝኾነ ግዜ ምስ ተፀውዑ ሲ። እ? ኣይተኻእለን፣ ኣይተኻእለን፣ ኣይተኻእለን። እንታይ እዩ ከዓ መጀመርታ፣ ከምዚ ኣይፈቱን እየ፣ ኩሉ ነቲ ዝጠቐስካሉ ኣይፈቱን እየ፣ ኣይፈቱን እየ ይብል ነይሩ። ኣነ ኣይመስለንን እዛ ውድድር ፍቄ ክስዕሮ እየ ክብል ፀኒሐ። ኣይፈቱን እየ፣ ኣይበልዕን እየ። ከምኡ ኢኻ ትብል፣ ነቲ መወዳድርትኻ ከይትድህሎ ምእንቲ። ደሓን ኣነ ዶ ከም ዘይፈቱ፣ ደሓን ፅን ገለ ገለ ኢኻ ትብል። ተልካዮ ክሰትኮና። ፍቄ ማራ እኮ ይተኣማሚኑ ነይሩ። ብጣዕሚ። ብፍላይ ኣብዛ ናይ ቱፋሕ ኣተሓሕዛኻ ሲ። መፋሕና ኢላ። ኣብ ቱፋሕ እኮ ፋሕ ኢላ። ሓየኽ ከዓ ምውሓጥ ትድንግ ኣለኻ። በቃ፣ ጣ፣ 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 ምስ በላ ዓይነተይ ከምዚኣ ኢለን ወፂአን። የዒንታ ከይደን ነይሩ፣ ዓይኑ ከይደን ነይሩ፣ ኣንኪረ ነይረ፣ ነዚ ተዓዛባይና ኣጥፍኤ ነይረ። እንኳዕ የዒንቱ ዝምኣውት ኮይነን እኳ ኣይኮነን። ጽቡቕ፣ ጽቡቕ። እዋ፣ ጽቡቕ። ገለ ሓፍተይ፣ ከመይ ረኺብካ እዛ ውድድር? እዋ፣ ብጣዕሚ እዩ ገሪምኒ። ምስጋርና። ናይ ቃሉ ኣይተኻኣለን ዘሎ፣ ከምቲ መጀመርታ ዝበሎ። ኣይተኻኣለን። ዋ፣ ናይ ብሓቂ። ፍቄ ከዓ ቁሩብ ፈዘና ኣሎ። ኖ፣ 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 በርቲዕዎ እዩ። ቃሉ እዩ በርቲዑ እምበር ፍቄ ብጣዕሚ እዩ ፋስት ዘሎ። ግን ቃሉ ሓጣ እኮ እዩ። ኣዋ። ቴክኒክ። ሕጂ ቴክኒክ። ሓዛ። ስማዕ ኣሬ፣ ዋላ ተተባባዕካዮ፣ ዋላ ኣጆኻ ተበልካዮ፣ ዋላ ቲፎዞ ተኾንካ፣ እግድዓካ ኣሎ። ኣይ፣ ኣይተተባባዕ። በቃ፣ ኢለ እንዲ፣ ኣጆኺ። ወሪድዎ፣ ወሪድዎ፣ ሳሳይ ንስኻ ኣብ ጎና ይኸይድ ኣለኻ ምሽ? ግድን። በቃ፣ ወዲ ይኸለኽ፣ ኣጆኻ፣ ኣይግድዓክን እየ። ኣብ ጎኑ፣ ኣብ ኣኹሪዐኪ እየ። ቲፎዞ ኣይኮንኩን። ሕጂ ድሕር፣ ሕጂ ድሕር፣ ድሕር፣ ናበይ ድሕር፣ ድሕር? ክሳዕ ኣጆኻ። ድሕር፣ ድሕር። ኣጆኻ። ኣጉሰን። ፍቄ። ኣጆኻ። እዚኣ ትስዕራ። ኣጆኻ። እንታይ ዘለኻ ዋላ ኣነ? በቃ፣ ኣጆኻ። ሳልሰይቲ። ግዜ ምስ ሙት ይኸውን ሰብ። ናብ ሳልሰይቲ ውድድር ኢና በፂሕና ዘለና። ናይ ቃሉ ተራ እዩ ዘሎ። ቃሉ ክትመርፅ ኢኻ። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ቢዘን ፈርኒቸር ንመላእ ህዝቢ ኤርትራ ርሑስ ሓድሽ ዓመት እንዳበለ፣ ከም ትሪእዎ ዘለኹም ሎሚ እውን ኣዝዩ ፍሉይ ዝኾነ ስርሓት እዩ ቀሪብልና ዘሎ። ኣሪ ሓወይ፣ እዚ ኮፍ ኢልናዮ ዘለና ቢዘን ፈርኒቸር ኣብ ኩሉ ስርሓትና ዝተሓባበሩና ዘለዉ እዮም እሞ፣ በዚ ኣብ ታሕቲ ተጻሒፉ ዘሎ ኣድራሻና ክትረኽቡና ከም ትኽእሉ ብኽብሪ ንሕብረኩም። ሄላ ሓፍተይ፣ ተታኺሰ እኮ እየ። ተታኺሰ እኮ እየ። ኣብዚ ኮፍ ኢልካሲ ዳርጋ ፍርናሽ እኮ እየ። ኣይትርእየን ዲኺ ዘለኺ? ወይለከ። እ? ከይዲ ድቃሲ ከይዳ ሒዛትንስ ህልም። ገሪምኒ ጸኒሑ፣ ኣነ ኸኣ እዚ ኩሉ ዋዒኡስ ተኾይኑ እዩ ስቕ ኢሉ ኣሬ እንዲ ክብለካ ጸኒሐ። ባራይ፣ ፋርኔሎ ዘየድልየካ እንተይሉ ሓፍተይ፣ ኣብዚ ኮፍ ምስ በልካ ፋርኔሎ የድልየካን እዩ። ከም ዝትዕዘብዎ ዘለኹም ክቡራትን ክቡራንን ተኸታተልትና፣ ቢዘን ፌርኒቸር ብዓይነቱ ፍሉይ ዝኾነ ኣዝዩ ብሉጽ ስርሓት፣ ዝተፈላለየ ሴድያታት ኮነ ካልእ ዝተፈላለየ ናይ ካቢነት ፌርኒቸር፣ ዝተፈላለየ ስርሓት ኮታ ምስ ጣውላን ምስ ሶፋ ሳሎን ዝተኣሳሰር ብዓይነቱ ብሉጽ ዝኾነ ስርሓት ቀሪቡልኩም ኣሎ። ምኽንያት ርሑስ ሓድሽ ዓመት፣ ርሑስ ሓድሽ ዓመት ይግበረልና ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእ እናበለ በዚ ዝተጠቕሰ ኣርእስቲ ከምቲ ሄሉ ሓፍተይ ዝበለቶ ናይ ቢዘን ፈርኒቸር ፍርያት ንምርካብ ኣብ ታሕቲ ተጠቒሱ ዘሎ ዝርዝር ኣድራሻ ምውካስ ይከኣል እዩ። ቢዘን ፈርኒቸር ይኹን ምርጫኹም። ኩሉ ግዜ ቢዘን ፈርኒቸር ይኹን ምርጫኹም። ቢዘን ፈርኒቸር። ከመይ ኢልካ ፍቄ ሓወይ? እዋ። ናይ ቱፋሕ? ናይ ቱፋሕ ፋሕ ኣቢልሃና በቃ። ሸባበል። የዒንተይ ነጢረን ታሪዳ ኣብዚሕ ክንዲኺ? ቱፋሕ ኢልካ ቱፋሕ በጺሕኒ እዩ፣ ቱፋሕ በጺሕኒ ኢላ እኮ እያ እታ ሽዋይና ነይራ። ትዕድል መጺኡ፣ እቲ ምብላዕ ደይ መጸ ፋሕ ፋሕ ኢላ። እወ፣ እስኻ ኢኻ ነቲ ዕድል ኣግዲዕካያ። ኣነ እየ ነቲ ዕድል እምበር፣ እቲ ዕድል ደሓን ፍቄ ሓወይ፣ ኣጆኻ። ኣሎ ሕጂ፣ ኣሎ፣ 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 ገና ኣይተወደአን ኣሎ። ኣጆኻ ቃል ሓወይ። ኣጆኻ። 15 ነጥቢ እያ ቃል። እዚኣ 15 እንድያ ብዙሕ ኣይቀደመካን ቃሉ። 7.5። ብዙሕ ኣይቀደመካን። ዕጫ ቃሉ ከተልዕል ኢኻ እየ ድብሎ ኣለኹ ፍቄ ሓወይ። ዋ፣ ልዕሊ ዓዱ። ሕጂ ኸኣ። ኣዙራ። ንኺድ። ሳልሰይቲ። ንኺድ። ሸረር ኣብላ። ሸረር ኣብላ ቃሉ ሓወይ። ቃሉ ይኣቱ ኣሎ ንመድረኽ። ቃሉ እንታይ ክትበጽሓካ ደሊ? መድረኽ። እንታይ ክትበጽሓካ ደሊ? እወይ፣ ኣብዚ በናና፣ ሕሙር፣ ሽጉርቲ፣ ማይ፣ ለሚን፣ ገለ፣ ቦርድ። ቦርድ፣ ገለ፣ እዚኣ ጥራይ ከይትበጽሓኒ እዛ ቦርድ። ጨመተይ። ኣጆኻ፣ ባዕለይ ደይ ጭምተልካ። ቸድ። ኣቦይ። ናይ ክልቴኹም። ፍቄስ ንፉዕ ስናይፐር እዩ ዝመስል፣ ንፉዕ ጨማታይ፣ ማንቲ ገለ ማንቲለ፣ ዋ፣ ፈትሊ በተኽ፣ ፈትሊ። ጠፋእኻ በል ቃሉ ሓወይ። ደሓን ጠፋእኻ። ኣጆኻ። ከተጥፋእኒ ዲኻ ጠፋእኻ ትብል ኣለኻ፣ ከም ዘይጠፍእ ግን ኣርእየክን እኳ እየ። እወ፣ ሞራል፣ ደሓን፣ ደሓን። ሞራል ክኾነካ እዩ። ንኸይድ። ዋ፣ ሞራል፣ ንሞራል። ተዳሎ። ንኸይድ። ጀምር። ወይለ፣ ሕጅስ ጠጠው ኣይትብልን። እንታይ በዚ? ኣይትብልን እያ። ቦርድ። ቃሉ ሓወይ፣ ቦርድ በጺሓትካ ኣላ። ጽቡቕ። ፍቄ፣ ኣይዋ። ቦርድ በጺሓ ኣላ። ቦርድ። ኣጆኻ፣ ምኽንያቱ ከመይ እቲ ቦርድ ሕጂ? ከረዳእኩም። መግለጺ ክወሃበኩም። መግለጺ ክወሃበኩም እየ። ቅድም ኮፍ ንበል። በቃ፣ ጽቡቕ። ቃልቹ ሓወይ። ይኹን፣ ይምጻእ፣ ዝመጸ ይምጻእ፣ ክምክት ምዃነይ ፍሉጥ እየ ኣነ። ምግቢ ድዩ? ምግቢ ድዩ? ቦርድ? ዝብላዕ ድዩ? ኖ፣ ኖ፣ ኣይኮነን። ዝብላዕ። ኣታ፣ ሓድሽ መግቢ። ዝብላዕ። ሕጂ እዚኣ ጥንቀቕ ኣለካ፣ ቃልቹ ሓወይ። ጽቡቕ። እዛ ውድድር ቦርድ ናታ መብርሂ ክህብ እንደ ቅድም ግን እተን ቦርድ ኣብ ኢድኩም ክትሕዝወን ስለ ዘለኩም፣ ድሕሪ እዚ ሓጻር መሰጋገሪ ክንምለሶም ኢና ንተዓዘብቲ። ሕራይ። ፍቱዋት ተኸታተልትና፣ ኣሬ ኣምጺእልና ኣሎ እተን ቦርድ ነናትኩም ክትሕዙ ስለ ዘለኩም፣ ፍቄ እዚኣ ናባኻ፣ መርሓባ። ቃሉ እዚኣ ናባኻ። መርሓባ። መግለጺ ክወሃበኩም እዩ፣ ኣሬ። ጽቡቕ። ሕጂ ቃሉ ሓወይ እንታይ ኢና ክንገብር? እዛ ውድድር እዚኣ ንኹሉ ነቲ ቦታታት ናይ ሃገርና እውን እንዳዳህሰስና ስለ ንኸይድ፣ ብዝርዝር ኣስማት ናይ ከተማታት፣ ሓውሲ ከተማታት፣ ዓድታት ኣብዚኣ 10 ዝርዝር ንሕና ጽሒፍና ኣለና። ክደግማያ፣ ከተማታት፣ ሓውሲ ከተማታት፣ ዓድታት 10 ዝርዝር ጽሒፍና ኣለና። ብኣርባዕቲኡ ማእዝናት ናይ ሃገርና ማለት እዩ። ኣብ ኩሉ፣ ካብ ጫፍ ኤርትራ ክሳብ ጫፍ ኤርትራ። ስለዚ ከተማታት፣ ሓውሲ ከተማታት፣ ዓድታት ኢለ ኣለኹ። 10 ክትጽሕፉ ኢኹም። ካብዘን 10 ዝጸሓፍኩመን ምስዘን ናትና ዝርዝር ተረኣኣየን፣ እታ ዝበዝሐት ነዘን ንሕና ጽሒፍናየን ዘለና ዝርዝር ዝፈለጠ ወይ ድማ ዝገመተ ተወዳዳራይ ዕዉት ኮይኑ ኣሎ ማለት እዩ። እዚኣ 20 ነጥቢ ኣለዋ። ተረዳዲእና ኣለና? ከተማታት፣ ሓውሲ ከተማታት፣ ዓድታት። ብኣርባዕቲኡ ማእዝን። ጽቡቕ። ስለዚ ንተዓዘብቲ እዚኣ ከርእዮም እየ። ስለዚ እዘን ትዕዘብወን ዘለኹም ዝርዝር ናይ ከተማታት፣ ሓውሲ ከተማታት፣ ዓድታት እየን። ኣጆኹም፣ ጽቡቕ ዕድል። መብርሂ ክውስኽ እየ። ካብ ቁጽሪ 1 ክሳብ ቁጽሪ 10 ዝርዝር ናይዘን ክትጽሕፍወን ዝደለኹም ኣብዚኣ ብቕደም ተኸተል ይጸሓፋ ማለት እዩ። እዚኣ ሎከር ኣላታ በዚኣ መዕጸዊት። ምኽንያቱ ምናልባሽ ብጌጋ እንድሕር ጸቒጥኩማ ኩለን ክድምሰስ ስለ ትኽእል እዚኣ ሎክ ክትከውን ኣለዋ። ፍቂ ሓወይ ከርእያ ናትካ ሎክ ኮይና ድያ? ዕጽውቲ ኣላ? ኣዎ። ሕራይ፣ ኦኬ፣ ትዕጽውቲ ኣላ። ጽቡቕ። ስለዚ ኣብ ውሽጢ 1 ደቂቕን ፈረቓን መን ዝበዝሐ ነዘን ንሕና ጽሒፍናየን ዘለና ገመተን። ከተማታት፣ ሓውሲ ከተማታት፣ ዓድታት። እዚኣ 20 ነጥቢ ትሕዝ። ጽቡቕ ዕድል ይምነየልኩም። ተዳለዉ። ክትሓተና ኢኻ ማለት እዩ። ኖ፣ ኖ፣ ባዕልኹም ካብ ውሽጥኹም ኢኹም። እዛ ሕቶ፣ እዛ ዝሓበርኩኹም እያ እዛ ሕቶ። ከተማታት፣ ሓውሲ ከተማታት፣ ዓድታት ናይ ዓድና ኢኹም ክትጽሕፉ። ብሓንጎልካ ባዕልኻ። ብሓንጎልኩም። ሽዑ እተን ዝጸሓፍኩመን ንስኹም ምስዘን ንሕና ጽሒፍናየን ዘለና ከነወዳድረን ኢና። ካብ ብሙሉእ ሽዱሽቲኡ ዞባ እዩ። ካብ ሽዱሽቲኡ ዞባታት ናይ ሃገርና፣ ካብ ጫፍ ክሳብ ጫፍ ናይ ሃገርና፣ ብኹሉ መኣዝናት። ብድሕሪኡ ምስዚኣ ምስ ኣወዳደርናያ፣ መን ምስዘን ናትና ተመሳሳሊ ዓድታት ረኺቡ ርኢና። ንኣብነት ካብ ክልቴኹም እቲ ዝበዝሐ ቁጽሪ ዝረኸበ ተዓዊቱ ኣሎ። 20 ነጥቢ ድማ ትሕዝ እዚኣ። ኣጆኹም። ሕራይ ተዳሊኹም ዲኹም ፍቄ? ቃሉ ተዳሊኹም? ሕጂ ኣብዚኣ ግዜ ስለ ዘለኩም ቅልጥፍ ኢልኩም ክትጽሕፉ ክትክእሉ ኣለኩም። እቲ ዓድታት ከኣ ዝኾነ ኣብ ሓንጎልኩም ዘሎ ማለት እዩ። ምሳኹም ምትእስሳር ዘለዎ ድዩ፣ ዝዘከርኩሞ ድዩ፣ ቅልጥፍ ቅልጥፍ እንዳበልኩም ክትጽሕፉ ኣለኩም። እንተኾነ ግን እቲ ዓድታት ምስዚ ናትና ማች ክገብሩ ኣለዎ። ስለዚ ግምታትኩም ምስ ናትና ክኸውን ስለ ዘለዎ ጥንቅቕ ኢልኩም ቅልጥፍ ቅልጥፍ እንዳበልኩም ክትጽሕፉ ክትክእሉ ኣለኩም ማለት እዩ። ውሁብ ግዜ 1 ደቂቕን ፈረቓን እያ። 1ን ፈረቓን እያ ግዜኹም። 1ን ፈረቓን። ፍቂ ሓወይ ሓንቲ ክጥንቀቓ ዝደልየካ ምናልባሽ ከም ናይ ታቤላ ከይትጽሕፍ፣ ኣርቲስት ስለ ዝኾንካ። ውድድር ሕጂ። ውድድር። ስለዚ ብዝሒ ብዘየገድስ ማለት እዩ። ኣብታ ዝተዋሃበትኩም ግዜ ቀልጢፍኩም ዝጸሓፍኩሞ ጥራሕ። ክሳብ 50 60 ክትበጽሑ ትኽእሉ ኢኹም። ከም ቴክኒኩም፣ ከም ሜላኹም እንታይ ማለት እዩ? ንኣብነት ብሓደ ወገን ክትጽሕፍዎን ትኽእሉ ኢኹም፣ ኣጽቢብኩም ኣብ ካልኣይ ወገን። ከም ናትኩም ቅልጣፈ ጥራሕ 1 ደቂቕን ፈረቓን እዩ ውሁብ ግዜ። ቀልጢፍካ ናይ ምሕሳብ ዓቕሚ እዩ እቲ ብቕዓት። ኦኬ። ሕራይ። ስለዚ ንጀምር። ተዳለዉ። ሕራይ። ሰለስተ፣ ክልተ፣ ሓደ፣ ጀምሩ። ቅልጣፈ። ቅልጣፈ። ጽባቐ ጽሕፈት ኣየድልየኩም እዩ። ቁጽሪ ዋላ ኣይትግበርሉ ፍቂ ሓወይ። እተን ኣስማት ናይቲ ዓድታት ጥራሕ ጸሓፍወን። ግዜ ከይከደኩም። ዝዘከርኩሞ ዝኾነ ዝዘከርኩሞ ኮፍ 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 ኣብሎም። ዝንበብ ጌርኩም? ይረኣይ። ፎርሳ ቅልጣፈ ከገድሰና እዩ። ግዜ ተጠቀሙሉ። ሕራይ ቃሉ ቅልጣፈ። ኣብ ሓደ ሰንጠረጅ ሰለስተ ዓድታት እዩ ዝፅሕፍ ዘሎ። ብሓቂ ፎርሳ ፍቂ ሓወይ ንታሕቲ እዩ ዘንሸራትት ዘሎ። ሓፍ ኣቢላ ፍቂ ሓወይ ቁርሲ ንላዕሊ። ኣጆኹም ቅልጣፈ ግዜ። ዝኾነ ዝመፀልኩም ኣጆኹም ዓድታት። 45 ሰከንድ ተሪፈናኹም ኣለዋ። ግዜ። 45 ሰከንድ ተሪፈናኹም ኣለዋ። ቅልጣፈ ከገድሰኩም እዩ ብጣዕሚ። ፎርሳ ፍቂ ሓወይ። ኣጆኻ ፎርሳ ቃልቼ። ግዜ 30 ሰከንድ በፂሕና ኣለና። ኣጆኹም ቀዳማይ እብረይ። ቃሉ። ሕራይ 20 ሰከንድ ተሪፍኩም ኣሎ ግዜ። ፎርሳ ፎርሳ ቀሪባ እያ ቀሪባ እያ። ኣጆኹም ድሓን ድሓን ርዱእ ከም ርዱእ እንድሕር ወሲድና ፀገም የብሉ። ወዝንበብ ጥራሕ። ኣጆኹም 8 ሰከንድ፣ 7፣ 6፣ ግዜ። 5፣ 4፣ 3፣ 2፣ 1 ኣኺላ ደው ኣብሉ። ዋው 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 የለ ሓፍተይ። ፍቄ ከመይ ፀኒሑ? ፅቡቕ ብጣዕሚ። ዓድታት ከመይ? ትዝክሮ ከለኻስ ኣብዚ ምስ በፅሓኻ ግን ግብ ይብለካ ከዓ ኩሉ። ዋላ ረጊፅካዮ ከለኻ። እቲ ሓደ ደቂቕን በረቓን ምስ ተባሃለ ዳታ ክብደት ትመፅእ። በረቓንሲ እታ ዋላ ከተወዲኣ ከላ። ናይ ብሓቂ። ኣነ እኳ ገሪማኒ ኣደል። ቃልቼ ክንደይ ፅሒፍካላ? ኣነ ሓደ ሓሙሽተ። 15 ዓዲ ፅሒፍካላ። 15 ቦታታትን ዓዲ። 13። ናይ ክልተ ፍልልይ። ናይ ክልተ ፍልልይ። ቁፅሪ ስለምንታይ ኢኹም ዘይገበርኩም? እስከ ፍቄ ገይርና ክሳብ ሓሙሽተ ገይርናስ ብድሕሪኡ ገዲፍካ። ቁፅሪ ብዘይገድስ ምኽንያቱ እንታይ ግዜ ከይትወስደልካ። እንታይ ፅሒፉ ኣሎ? ሓጊዘኩም እየ ቴክኒክ። ዋ ሕጂ ክንበብ። ብሓንሳብ ክንበብ። ህሉ ሓፍተይ እተን ዝርዝርና ንሕና ፅሒፍናየን ዘለና ብዝርዝር ክትጠቕስሎም ኢኺ። ካብዘን ተጠቒሰን ዘለዋ ዝርዝር ሄሉ ከተንብበና፣ ብድሕሪኡ ንስኹም ራይት እናገበርኩም ኢኹም ትኸዱ። ፅሒፈ ኢሉ ከይፅሕፍ ድየ? ከይፅሕፍ። ላ ላ ምፅሓፍ ኣይፍቀድኒ ኣሎ ኩሉ ነ ንህላ ሒዝልኩም ኣሎ። እንዳለወ ሄሉ። ቁፅሪ 1። ጀምሪ ቁፅሪ 1። ኣቁርደት። ቃሉ ናይ ቁፅሪ 1 ናይ ቃሉ ዓሰብ እያ ዘላ። ናይ ፍቂ ሓወይ እንታይ ኣላ? ቁፅሪ 1 ዓዲ ኳላ ኣላ። ቁፅሪ 2 ዓደርደ። ዓደርደ እዚኣ መነ ኣስማጥ ድያ? ኣስመራ ኣስመራ ድያ ቁፅሪ 2? 3 ፀሮና። ቁፅሪ 3 ናትካ እንታይ ኣላ ፍቄ? ዓሰብ። ዓሰብ ኣላ። ሕራይ ናይ ቃሉ ቁፅሪ 3 ጢዖ ድያ እዚኣ? ጢዖ። 4 መንደፈራ። መንደፈራ ኣላ ናይ ቃሉ። ራይት ግበረላ ቃሉ ሓወይ። ቃሉ ሓንቲ ረኺቡ ኣሎ። ራይት ፅቡቅ ጌርካ ራይት ግበረላ። 5 ጋሕቴላይ። ጋሕቴላይ ገልዓሎ ገይርዋ ኣብ ጎጉ እያ እምበር ርኢኻ ኣብ ጎጉስ ንእሽተይ ኣጋግያትካ ቃሉ ሓወይ። 6 ፎሮ። ወይ ኣታ ጢዖን ገልዓሎን ኢልካስ ኣታ ቃሉ ፎሮ እንታይ ኮንካ ፅግዕ ደይ ተብላ? ፅሒፍካ? እንታይ ደኣ ራይት ግበራ። ጢዖ የላን። ክልቲኹም ከዓ ጢዖ ጢዖ ጌርኩማ ተፈላሊጥኩም ኣብ ጢዖ። መን እዩ ደኣ ቀዲሑ? ገምጋሚ። ወላ ንቆልዑ እኮ እዩ ግዜ ዘይብሉ። ቁፅሪ 7 ሰረጃ። ሰር ናሃለትካ ንቃሉ ሰረጃኻ ወይ ቃሉ ሓሊፍካ። 8 ራይት ግበራ ቃሉ ዓርኪ። ፃዕዳ ክርስትያን። የላን። 9 ሊባን። የላን። 10 ናይ መወዳእታን ኣተከሌዛን። ሓንቲ። 2 ብ1። ደጊመ ክቡራት ተኸታተልቲ ህድሞና ነባሪት ምቁር ውድድር ከምዚ ክትከታተልዎ ዝፀናሕኩም ዳርጋ ኪሎ ሜተራት ጥራሕ ተሪፎም እምበር ዳርጋ ብሙሉእ ኤርትራ በፂሖም እዮም። ኣነስ እንታይ ፈሪሐ ፍቂ ሓው ኪሎ ሜተር ከይትፅሕፍሉ። እቲ ብቕዓትኩም እንዲ እቲ ብቕዓትኩም ኮ እዩ። ቃሉ ፅሒፍካየን ዘለኻ ዓድታት እስከ ንተዓዘብትና ገለፁሎም። መጀመርያ ዘናትና ዶ ክነግሮም? እስከ ሄሉ ሓፍተይ እሞ ብዝርዝር ንገርልና ሽዑ ተኸታተልትና ከዓ ክስታይ ክገብርዎ ኣለዎም። ቁፅሪ 1 ኣቁርደት፣ ቁፅሪ 2 ዓደርደ፣ ቁፅሪ 3 ጾሮና፣ 4 መንደፈራ፣ 5 ጋሕቴላይ፣ 6 ፎሮ፣ 7 ሰረጅኣ፣ 8 ጻዕዳ ክርስትያን፣ 9 ሊባን፣ 10 ዓተከሌዛን። ብራቮ። ናይ ብሓቂ ከይደ እኳ ነይረ ዜረያ እኳ ብምልእታ እዛ ኤርትራ። ኣብ ደቂቕን ፈረቓን ክዘርዮ ኣብ ዓመት ኣይምወዳእኽዮ። ከምዚኣ ኢለ ከደ ከይድ ከምዚኣ ኢለስ ኣብ ዓመት ኣይምወዳእኽዮ። ቃልቻ ሓወይ 20 ክዋበና ነይሩ። ክልተ ኢኻ ረኺብካ ኣብዚ ውድድር እዚ። ቃሉ 2-1 እዩ ተዓዊቱ ዘሎ ንተዓዘብትና ብሩህ ንምዃን። ስለዚ ክልተ ዓድታት ረኺብካ ኣለኻ። እስከ ብዝርዝር። በየን ጀሚረ መስለካ? ሕራይ ቃል ሓወይ፣ ቴክኒክ ተጠቀምካሉ ተዘክሮታትካ ከዓ ምስኡ ከዓ እንዳነገርካ። ተዘክሮታት በየን ጀሚረ? ስለምንታይ መሪፅካ ነታ ዓዲ? ብዓሰብ እየ ጀሚረ። ብዓሰብ ሃሩር ቀልጢፍካ ወዲእኻ ናብ ከበሳ ከላስ ወ ክልቲኹም ብዓሰብ። ዋላ ፊቄ ብዓሰብ። ኣላ ኣነ ለትካ። ካብ ዓሰብ ጀሚረ ነጀው። ሕራይ። ንቕድሚት። ዓሰብ ከዓ ካብቲ ፀጋታትና ዘለዎ ዓሰብ እንድዩ። ስለዚ ወደብና። ወደብና እንድዩ። ዓሰብና ከዓኒ ዓሰብና እያ። ብኡ ክጅምር ኣለኒ ኢለ ብኣየ መሪፀ ኣለኹ። ተዘክሮ ናይ ዓሰብ ከዓ ኣለና ከዓ ሓደ ወርሕን ገለ ተቐሚጠ ከዓ ውፃእ ኣይመፃንን ነይሩ። ሓምቢሰ ኣብቲ ምሻለካ ራስ ጎንቦ ኣብቲ ክልተ ቦታታት ኣለዋ ገለገለ ትበሃል ኣለዋ። ቃሉ ፅቡቅ ዶ ትሕምብስ? ዋ። ውንጅር ውንጅር ኣብ ጥስቲ እኮ ይኣትር እንታይ ኣምሲለ። ነብሳ ትፈቱ። ኣብ ጥስቲ ይኣትር ማይ ክተስርሓኒ መዓት እያ ኣነ። ፍቂ ሓወይ፣ እዛ ናይ ክልቴኹም ውድድር ደኣ እሞ ምሕምባስ እንድያ እዛ ብሕጂ ሒዝና ዘለና። ፅብቕቲ። ኣይደልያን። ኣብኣ ኮለኻ ተሳዒርካ። ሎንዶ ባሕሪ ኣብ ጥስቲ ይኣቱ ንብለካ ኣለኹ ኣብ ጥስቲ። ሕጂ ኣነ ካ ዘፅሒፈ ዘለኹ ዓሰብ ኢለ ጢዖ ገልዓሎ። ፎሮ ሓሊፋ እያ። ሓሊፋትኒ። ኣስመራ ከዓ ጀሚረ። ኣስመራ ኢለ ከዓኒ ሰረጀቓ ኢለ ከዓ ገሽናሽም ኢለ ከዓ ከይደ ዓዲ። በቃ በሳ። በዚ ከዓ መንደፈራ ኢለ ከይደ ደቂ ኣምሓረ ማይ ዓይኒ ከዓ ከይደ። መንደፈራ ኢልካ ዲኻ? እወ። መንደፈራ እሞ ኢለ ነይረ። ራይት ገይርዋ። ከረን ኢለ ሓጋዝ ጎኘ ከዓ ኢለ ከይደ ካብ ትርግ ገፀይ በረንቱ ኢለ ጎኘ ደጊበያ ጎልጅ ከዓ ከይደ። ግን ፅቡቅ ከይዱ። ዜረያ በፂሐያ። ናይ ብሓቂ። ዋላ ተዘራግሓ ከማን ርኢኻ ሕጂ ብኡ ይኮትኩን ኣነ ኣይበፃሕኹን ደላ እንታይ ፈሊጠ ዋላ ጎማ ኣንፊሳ። በቃ። ጎማ ኣንፊሳ። ርኢኻ በል ሕጂ። ዓርከይ በቃ ናተይ ከዓ ኢለ ኢለ እብለካ ኣለኹ። መጀመርታ ዓዲ ኳላ እምበርከ ሕትሞ ናይ ማይምነ ክፈትዎ ጉዴ እኮ ፅንሕ ኢለ ዓሰብ ኣትየ እምበርከ 8 ዓመት ከዓ ዳርጋ ተቐመጥክዎ ቦታ እዩ። በሊፅካኒ ብምቕማጥ በሊፅኒ። ቦታ ብውትድርና ማለት እዩ ኣብኡ ስለ ዝነበርኩ ድሓር ትሕት ከም ትሕት ኢለ ካብ ዓሰብ ናብ ጢዖ መፅየ። ካብ ጢዖ ነጢረ ንዓረዛ እየ ከይደ። ካብ ሙቐሲ ናብ ዛሕሊ ህርፋን እኮ እዩ ነይሩ ንህርፋን ህርፋን እንታ ከመይ ድየ ሓንቢበያ ስቴርሶ ሒዘ መሲልካ ነዛ መኪና ካብ ዓረዛ ንማይ ድማ ኣትየ። ካብ ማይ ድማ ቆሪፀ ነጢር ነፋሪት ግዲኣ እንድዕላ ኣይፈልጥን እየ ከረን ድቕድቕ። ነጢሩ። ካብ ማይ ድማ ቻው። ንኸረን ኣትየስ ተመሊሰ ከዓ ተጣዒሰ ከዓ ፈተሪኖ ግዲ ገዲፈ መፅየ ኮይነስ ንቡሽ እኳ ኣትየ ንቡሽ እኳ። ኮለል በይ ናቱ ርኢኻ። ካብ ቡሽ እኳ ተጥዒሸ ከዓ ንዓንሰባ ኣትየ ወይ ዓንሰባስ ከረን ማለት እኮ። ድሓር ዘገም እንዳልኩ ዓዲ ተከሌዛን ኣትየ። በዓቲ ተከሌዛን መቑረፂ እኳ የብላን ኣይተረዳእንን መቐርካ። ቻው። እወ ካብ መቐርካ ትር እንታይ ከም ደንጥረኒ እንደ ሰንዓፈ ሰንዓፈ ከዓ ጉድ እየ ክፈትዋ እምበርከ ኣብኣ እውን ዳርጋ 6 7 ዓመት ተቐሚጠ ብውትድርና። ኣብኣ ዘላ ጥሕሎ ኣብኣ ዘላ ምግቢ። ጥሕለይ ዓቢለ ናበይ ከይደ? ሰገነይቲ ብኣ ገይረ ሰገነይቲ ነዚ ጥሕሎ መውረድ ኢለን መዝ በለስ ቀቀሪፍካ ጠምጠም ኣፍካ ድማ ይመሊእ ኣብ ብልዕስካ ጉድ ኢኻ ኣብ ብልዕስካ ገለ ኢኻ። ብዝኾነ ካብዘን ኩለን ሓንቲ ጥራይ ተቢሉ። ግን ሓንቲ ዝርግሐ ብጣዕሚ ዝርግሐ ብጣዕሚ። ስጋብ ሕጂ ደወዳደረኒ ሰብ የለን። የለን ዋ ትረኣ ዜሮ እኮ እዩ ዘሎ። በቃ። ደሓን ጌና እዩ ዘሎ እቲ ብጣዕሚ ውድድር። ፅቡቅ ጌና እዩ ዘሎ እቲ ውድድር። ግን እቲ ዘሐጎሰኒ ነገር ይህሉ ሓፍቲ ኣብዚ እቲ ዝርግሐ እትጥቀምሉ ናይቲ ቦታታት ማዕረ ክንደይ ነቲ ጂኦግራፊያዊ ወይ ድማ እተን ናይ ሃገርና ቦታታት ኩለንሲ ግድን ኣብነት ነብሲ ወከፍ ገይሮምሉ እዮም። ወይ ደኣ እቲ ሜሞሪ ናህና ታሽሙ ኸውን ነይርዎ እምበር ኣብ ሓፃር ግዜ ሲ ኩሉ ኤርትራ እኳ ኢና ክንዝርዝሮ ዝግብኣና። ሓፂራት እኮ። ግዜ ሓፂራ። ግዜ ሓፂራ እኮ ቃል ግዜ ሓፂሩ እምበር። ሓሙሽተ ርእተ ንገብረን ስምንት ዓድታት ምፅሓፍ እኮ። ክሽምደድ ነይርዎ። ግን እቲ ግዜ ከዓ ሓፂር እንድሕር ኮይኑ መሊሱ የብለካ። ቴንሽን ኣሎ እቲ ውድድር ፀቕጢ ኣለዎ። ክንዲዚ ተሪፉ ክንዲዚ ተሪፉ። 10 ዘይኮነሲ እንታይ ክትኮን ፅቡቅ ኣሎ ቃሉ። ናይ ዓድኻስ ኩሉ ክፍለጥ ይግብኦ። በቃ። ከምቲ ግቡእ። ደቂቕ ሓጻር እንድያ፣ ደቂቕን ፈረቓን። እወ። ግን ኣብ ውሽጢ ደቂቕ 10 ጥራይ ደይኮነ፣ 90 ከማን በቃ። ክትዝርዝር ነይርካ። ልክዕ። ሕጂ እዚኣ እንታይ ኢና ጌርና ፍቂ ሓወይ? 1 ደቂቕን ፈረቓን ኢልና ንሕና 10 ዝርዝር ሂብናኩም ኣለና። እቲ ናይ ምርካብ ተኽእሎታት ስለ ዝጸብብ ድላይኩም ግን ክትጽሕፉ ትኽእሉ ኢኹም። ብኸምኡ ምሽ ነዛ ሰሌዳ እዚኣስ ኣብ ሰለስተ ዋላ ተጠቂምኩም ድላይኩም ክትጥቀሙላ ትኽእሉ ኢኹም ምስ በልኩ እዩ ቃሉ ርኣያ ከመይ ተጠቂምና። ግዜ ግን ኣርኪባትኩም። እታ ቴክኒክ ናይታ ግዜ 1 ደቂቕን ፈረቓን ምግባር ከኣ እንታይ እያ? እቲ ተወዳዳራይ ማዕረ ክንደይ ቀልጢፉ ናይ ምዝካር ዓቕሙ ይሕዝ እያ። እታ ሓይሊ ራስ ግዜ ቴክኒክ እዩ። ወደይ ከምዛ ዘይረገጽካያ። ከምዛ ዘይረገጽካያ። ተኺልና ናብቲ ቀንዲ ከተማታት እምበር ኣተና። ዋ። ብዝኾነ ክልቴኹም ኣዝዩ ጽቡቕ ዝኾነ ግምት ኢኹም ሂብኩም ጸኒሕኩም። እቲ ዝርግሐ ናይቲ ዓድታት እውን ብጣዕሚ ይገርመካ። ምስቲ ዘለኩም ዕድመ፣ ምስቲ ዘለኩም ተመክሮ ኣብ ኩሉ እውን በጺሕኩም ክትኮኑ ትኽእሉ ኢኹም። ምስቲ ናይ ቀደም ድራማታት ወይ ኮሜዲታት ሒዝኩም ክትከዱ ከለኹም ማለት እዩ። ኣገልግሎት ውትድርና። ኣዝዩ ዝድነቕ እዚ ጌርኩሞ ዝጸናሕኩም። ምስቲ ሕጽረት ግዜ ብኸምኡ እዩ ጠፊእኩም ክኸውን ዝኽእል ወይ እውን ውሒዱ ክኸውን ዝኽእል እዚ ጽሒፍኩሞ ዘለኹም። እንተኾነ ግን ኣዝዩ ጽቡቕ ኢኹም ሰሪሕኩም ማለት እዩ ክልቴኹም። ጽቡቕ ሃብኩም፣ ጽቡቕ ሃብኩም፣ Thank you፣ የቐንየለይ። ናብ ራብዐይቲ ውድድር ንምስጋር ፍቄ ክትመርጽ ስለ ዝኾንካ ክንከይድ ናብታ ቦርድ። ኣነስ እንታይ ሓሲበ? ቦርድ ግደፍ ቦርድ። ፍቄ፣ እንታይ ሓሲበ? ኖ፣ ኖ፣ መግቢ ይኮንኩን ኢለ። ንዓይ ንሂሉ እንዶ ተወዳድሩና። ፍቄ ኣርቲስት ስለ ዝኾንካ ጸሓፍ ዓድታት። ቃል ሓወይ። ሄሉ ሓፍተይ፣ እስከ ንፈተን እስከ፣ ጸገም ንፈተን እስከ። የለን። ንፈተን እስከ። እዋ፣ ሄሉ ሓፍተይ። ወላ ሓሙሽተ ግበሩልና። ወላ ሓሙሽተ። እታ ቴክኒክ ናይታ ውድድር ኣርኢናኩም ኣለና። ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ኣብ ዘለኹምዎ ሰላምን ጥዕናን ንዓኹም እናተመነና፣ ምቁር ውድድር ኣብ ህድሞና ነባሪት ሕጂ እውን ብዓይነት ፍሉይ ብሉጽ ዝኾነ ስርሓት ሒዛትልኩም ቀሪባ ኣላ። ኣራይ ክቡራት ተዓዘብትና፣ ኣብ ርሑቕን ቀረባን ትከታተሉና ዘለኹም ካብ ህድሞና ነባሪት ንኣሮን ቁሩብ ኣብርይ ኣቢለ ኣለኹ፣ ኣብቲ ናይ መረብ ምምራሕ መደብ ማለት እየ። ይቕሬታ፣ ደፊረዮ ከይከውን። ኖ፣ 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 ፍቂ ሓወይ፣ ፍቓድ እዩ፣ ፍቓድ እዩ፣ ፍቓድ እዩ፣ ፍቓድ እዩ። ሕጂ ከምቲ ንስኹ ሓተና ዝጸንሐ ንኽልቴና፣ ንኽልቲኦም ከኣ ኣነን ቃሉን ክንሓቶም ኢና እሞ ምሳና ጽንሑ፣ ኣይትዘንግዑ። ኣብ ሰዓታ። ጽቡቕ። እወ፣ ክቡራት ተዓዘብቲ፣ ኣብ ዝተፈላለየ ኩርናዓት ዘለኹም፣ ተወዳዳራይ ምዃንን ኣወዳዳራይ ምዃንን በበይኑ እዩ። ክንፍትኖም ኢና፣ ክንፍተን ጥራይ ኣይኮናን። ና፣ ሕጂ ኣይትጠምቱ ናብዚ። ናበይ ገጽና? እወ፣ ከተማ ከምታ ደሓቶትና። ኣታ ጽናሕ። ከይጀመርና ምስማዕ ንኣቢ። ኣታ ጽናሕ። ዋ። ኣታ ጽናሕ። ዋ። ሓደ ቅጽ በል። ኣያ። ጽናሕ። እዋይ፣ ዝዓርጊ። ነቲ ዓድታት እዮም ዝጽሕፍዎ ዘለዉ። እንታይ ግዶ? ሄሎ ሓፍተይ፣ ከምዛ ትሪኣ ዘለኺ እያ። ተፈላሊና ዶ ማለት? ኣጆኺ፣ እወ፣ ክስታይ እንዲ። ማለትሲ፣ ተወዳዳራይ እንኮላይ ክትከውን ኣለካ። ውድድር ማዕረ ክንደይ ከቢድ ምዃኑ ንስኻ ተስተማቕሮ ኣለካ። ብሓቂ፣ ብትኽክል። ኣጆኻ። ኣጆኺ። ጸገም የለን። ከም ገለ ብርትዕ እንድሕር ኢለትኪ፣ ሄሎ ሓፍተይ። እወ። ንገርኒ፣ ሚስ ኮል ግበረለይ፣ ቴክስት ግበረለይ። ቴክስት ግበረለይ። ኩለን ዓድታት እዮም ጽሕፎም ዘለዉ መስለኒ፣ እዋ። በዚ ደንጊዮሞ ዘለዉ ሲ። እዋ። እንታይ እዮም ዝገብሩ ዘለዉ? ፍቂ ሓወይ ኣሻቒልኩምና እምበር፣ ምልእቲ ኤርትራ በጺሕኩማ። ግዜ ክንዲ ናቶም ድዩ? 1 ደቂቕ። 1 ደቂቕ እንዲ ተዋሂብና። 1 ደቂቕ። ዋ፣ ንስኹም ተመክሮ ናይዚ ክስታይ ኣለኩም ተባሂሉ ሲ፣ 1 ደቂቕ እዩ ተዋሂብና። ግዜ ከኣ ድሕሪኣ ዘላ እውን፣ እተን ውድድራት ከነርክበለን መታን እተን ክልተ ውድድር ተሪፈናና ዘለዋ፣ ሰለስተ ውድድር። ደንጊዮም ብጣዕሚ። ንክስታይ ተወዳዳራይ ተኾንካ ትህወኽ ኢኻ። ማዕረ ክንዲኦም ክሻቐሉ ጸኒሖም ማለት እዩ። እወ። ደሓን፣ ሓንሳብ፣ ሓንሳብ። ሓንሳብ፣ ሓንሳብ። ፈታናይ ምዃን ጽቡቕ እዩ። ተፈታናይ ግን ቀጭቀጭ እዩ። ርኢኹም ይበል ንሕና ኸኣ። ከምኡ ኢና ስእሊ ተዝህልዎ ጽቡቕ ነይሩ። እወ፣ ኖ፣ ኖ። ኣብ ስእሊ ከመይ ኢኻ ንርኢ? ኣነ ሰኣሉ ከይብለን። ስእሊ ሄሎ ሓፍተይ ኣነ ንፉዕ ኣይኮንኩን ስእሊ። ዝበዝሕ ናይ ቤት ትምህርትታተይ ስእሊ፣ እዚ በዓል ኩሉ ጂኦግራፍ ማለት እዩ፣ በዓል ኣፍሪቃ፣ በዓል ኤርትራ፣ ላምባ ገይረ እየ ስኢለ። ጸጸቒጥካ። ጸጸቒጠ እየ ስኢለ። ስእሊ ኣይክእልን። ሓራይ ክቡራት ተዓዘብትና፣ ምሳና ኣለኹም ዶ? ምሳና ሃለዉ። ኣየኮ። እሞ እንታይ ነርእዮም ዶ? ነርእዮም። ሓራይ ክቡራት ተዓዘብትና፣ እዘን ኣነን ቃሉን፣ ኣብዚኣ ሰሚርና ኣውፂናየን ዘለና። እወ። 10 ዓድታት እየን ዘለዋ። ከተማታት ኣለዋ፣ ሕውሲ ከተማ ኣሎ። በረኻ እኳ የብልናን። ኩሉ ከተማ እዩ፣ ዳርጋ ሕውሲ ከተማታት። ዘቲና፣ ተማኺርና፣ ኣድቂቕና ምስ ፍቄ ዘውፃናዮ ሕቶታት ስለ ዝኾነ፣ ከመይ ክምልስዎ ብሓባር ክንርኢ ኢና ሕጂ። ኣራይ፣ እሞ ንኺድ ዶ ናብኦም? ንኺድ፣ ከይተርእዮም። ኣሃ፣ ንኺድ። ኣታ በሉ። ዓድታት ሎክ ግበራ ፍቄ ሓወይ። እኮ፣ ተዓጽያ ዶ? ልኬቶ ኣላታ። ሎከር ኣላ። በቃ፣ በቃ። ክርእየልካ ዶ? እስከ ርእየኒ ፍቂሓ። ክርእየልካ ዶ ኢልካ ግን ከይትርኢ? ኣሬ። ገልብጣ እምበር፣ ምዕጻውን ዘይምዕጻውን ስፈት እያ ተራ። ደሓን፣ ደሓን፣ ደሓን። እዚ ሽጣራ እዚ ሲ ሓሊፍናዮ ኢና ንሕና። ዓሻ ክዕሽወንስ ጣፍ ነቕ እዩ ዝብለኒ። ጣፍ ነቕ እዩ ዝብለኒ። ሕጂ ኸኣ ክቡራት ተወዳደርቲ፣ እዚ ሕቶታት እዚ ኣቕሪብናዮ ዘለና ኣብ ኤርትራ ዘሎ እዩ። ካብ ኤርትራ ወጻኢ ከም ዘየውጻናልኩም ክትፈልጡ ክትርድኡልና ንደሊ። በቃ። ከተማታትን ሓውሲ ከተማታትን ዓድታትን ሕውስዋስ ሚክስድ እዩ። ነዚ ከመይ ጌርኩም ኣድቂቕኩም ሓሲብኩም ግዜኹም ትጥቀምሉ ንዓኹም ይምልከት። ቻው። ንኸይድ። ምቅድዳሕ፣ ምቅድዳሕ ኣይፍቀድን እዩ። ከይትቕድሓለይ ቃሉ ሓወይ ኣብዚኣ ኩን እስኻ። ነናትካ ምስራሕ እዩ ጽቡቕ። በቃ ነናትካ። ክቡራት ተዓዘብቲ ኣብ ናይ ኣሮን ቦታ ኮፍ ኢለ ኣለኹ። ቃልቹ ሓወይ ንበረለይ እስከ። ንኸይድ። ሓደ ክቡራት ተዓዘብቲ ኣብ ዝተፈላለየ ኩርናዓት ዓለም ዘለኹም ነዚ ውድድር እዚ ብኸመይ ክብድህዎ እዮም፣ ብኸመይ ክምክትዎ እዮም ብሓባር ክንሪኦ ኢና። ፍቄ ንጀምር ዶ? ንኸይድ። ሓንቲ ደቂቃ ተዋሂባትኩም ደላ። ዝርዝር ክንደይ ጽሒፍኩም ኣለኹም? 10። በቃ ኣብ ውሽጢ ሓደ ደቂቕ ድላይና ክንጽሕፍ ኢና። ድላይኩም። ንኸይድ። ሕራይ። ሓደ። ኣበግሱና። ክልተ። ሕራይ። ሰለስተ። ሕራይ። ኪዱ፣ ክንደይ ሻዕ ዳ ንሕና ክንጭነቕ። በቃ ንኹራዕ ሕጂ። ተጨነቕ መንደቕ። እዋ ናይ ምንታይ? ተጨነቕ መንደቕ። ኣይ ሕጂ ደሓን ይውፅዋ። ይውፅዋ። ንሕና ጥራይ ክንዋጠር። ትኸይድ ኣላ፣ 40ን ገለን በፂሓ። 40። ከደት። 39 ሰከንድ፣ 35። ከይዳ፣ ከይዳ። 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 ተፀንቂቓ። 30 ሰከንድ። 30 ሰከንድ። ሰከንድ። ከይዳ፣ 27። ኣጆኺ። ሽዱሽተ። ኣጆኺ። ከይዳ። ከይዳ። ትፅሕፍ ኣላ ድያ? ከይዳ። 21፣ 20። ትፅሕፍ ኣላ ድያ? ከይዳ። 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 ኣጆኺ። ከይዳ። 15፣ 16። ኣታ ንሕና እባ ንሓይሽ ይመስለኒ። 14 ሰከንድ። ከይዳ። 14 ሰከንድ። ኣራይ። ቀሪባ። ንሪኣ ኣለና። ንሪኣ ኣለና ተዓዘብቲ። 5 ሰከንድ፣ 6፣ 4፣ 3፣ 2፣ 1። ሓደ። ስቶፕ ራይቲንግ። ባረ ገይረ ኣለኹ። ባረ ገይረ ኣለኹ። ባረንቱ ማለት እዩ። ሰዓት ኣኺላ። ደሓን ሓንቲ ክንምላኣና ኢና፣ ኣይንምላኣላን ኢና፣ ንዓና ምልከት እሱ። ባረ። እወ። ኣብዚኣ ሓጉዝና ድያን። ደሓን። ኣራይ ክቡራት ተዓዘብቲ፣ እስከ ከምዚ ክንብሎ ዝጸናሕና እንድዩ። ብመን ክንጅምር ኣሬንስ? ሄሉ። ኣቤት። ብመን ክንጅምር? ብኣኺ ዶ ክንጅምር ዋላስ ብኣሮን? ብደስ ዝበለኩም። ብደስ ዝበለኩም። ፈርስት ሌዲ ዶ ይኹን? ፈርስት ሌዲ። ሌዲ ፈርስት። እወ፣ ንኺድ። ሕራይ። እስከ ሬዲ። ክትጽውዓልና ኢኻ፣ ራይት ክንገብር ኢና ማለት እዩ። ኣነ ክጽውዕ እየ። ንስኻ ክትጽውዐን ኢኻ ነተን ዓድታት። እወ። ንኺድ ክቡራት ተዓዘብትና። ሓበናት። ዓላ። ዳዕሮ ጳውሎስ። እውይ፣ ኣታ ቀሪበያ ነይረ እታ። ሩልጅ። እውይ! ኣፍዓበት። ኣፍዓበት? ዙራም ሃገርካ እዩ። እወ። በዛ ኣይኮነን። ጊንዳዕ። ኣቲ ወዲ ሓንቲ ረኺበን። ኣስማጥ። ሓልሓል። እወ። ተጻዊትክና ኣላ። ዓዲ ጆን። ኦ! ጻዕዳ ዓዲ። ያ ጻዕዳ ክርስትያን ገይረ ኣለኹ። ጻዕዳ ገሊጸ እንድየ፣ 1.5። እሞ ጻዕዳ ኢለ እንድየ። ጻዕዳ፣ ጻዕዳ ዓዲ። በዚ ዞባ ደቡብ፣ ኣብ ዞባ ደቡብ ጻዕዳ ዓዲ ዝበሃል ዓዲ እዩ። ዓዲ ጆን ከዓ ብዓዲ ኳላ መንገዲ እዩ። ሓልሓል ኣስማጥ ከዓ ብናቕፋ እዩ። ጊንዳዕ ብሰሜናዊ ቀይሕ ባሕሪ እዩ። ኣፍዓበት ብኡ እዩ። ጉልጅ በዚ ጋሽ ባርካ እዩ። ዳዕሮ ጳውሎስ ዞባ ማእከል እዩ። ዓላን ሓበናትን ብዞባ ደቡብ ብናይ ደቀምሓረ መንገዲ እዩ። ዙራም ሃገርካ እዩ። መኺርና ዘቲና ድገበርናዮ እዩ። ኣለም ፍቄ እወ። ኣድቂቕና ኢና፣ ኣድቂቕና። ወስኹባ? የለን። ዓዲ ኳላ ክትጽሕፉ ሓሲብኩም ነይርኩም? ኣይሓሰብናን። ዓዲ ጆን ኢና ጽሒፍና። ዓዲ ጆን። ዋላ ሓንቲ ረኸብኩን። ዋላ ሓንቲ ረኸብክን? ናቕፋ። ኣነ ጊንዳዕ ረኺበ። በቃ። ናቕፋስ ኣይጸሓፍናን። ጊንዳዕ ረኺበ። ሓሲብኩማ ግን ነይርኩም ኢኹም። እስከ ዝጸሓፍክዮ ብሄሉ። ሓንቲ ረኸብኩ። ሕራይ፣ ኣነ ዝጸሓፍኩወን ደንጎሎ፣ ነፋሲት፣ ሊባን፣ ባረንቱ፣ ናቕፋ፣ ዛግር፣ ባጽዕ፣ ኣቑርደት። ደሓን ዜርክየ እንዲኸ ኤርትራ ግን ጽቡቕ መጺኺ። ጽቡቕ መጺኺ እንዲኸ ደሓን ክትተባብዒ ደሓን ደሓን ኢና ንብለክ እምበር ነጥቢ ኣለክ ማለት ኣይኮነን። ደሓን ዜሮ። ደሓን ኢና ዜሮ። ሽልማትና ግን ኣይነገርኩምና። ሽልማትና። ኣበይ ክሽለም እንታይ ኣውፂኹም ክሽልምና? ኣብ ሽልማት ጥቓ ሽልማት ደይበፃሕኩም። እተን ኣነ ዘትረፍኩወን ስጋ ብልዕወን። በቃ ጥቓ ሽልማት ደይበፃሕኩም። ኣነ ዘትረፍኩወን ስጋ ንስኽን ትበልዐ እየን። እሰይ። ኩነታትኩም ርኢና እኮ ኢና ጥቓ ሽልማት ከም ዘይትበፅሑ። ኣነ ሓንቲ ረኺበ እኮ እየ። ክንዲ ዝናትኩም ዘቲና መቸና ካልእ ውድድር ረኸበና እሞ ንሕና ደኣ ከይዘተና ኢና ፅሒፍናልኩም። ቀዳመይቲ እንታይ እያ ፅሒፋ? ዓዲ ጓዕዳድ። ምክንያቱ ካብኣ ተበጊሶም ዶ ይፅሕፉ ኮኑ ኢለ ሓሲበ። ሓሲብካ። ዓድዋ ዳዕሮ ጳውሎስ። ረአ ረአ ማዕረ ክንደይ ቀሪበ እያ፣ ረአ እቲ ጥርጣረ ረአ። ሽዑ ፃዕዳ ክርስትያን ከይደ። ግርም። ሊባን ኢልካ ነርካ። ኣይበልኩን። ኣይበልናን። ብድሕሪኡ መንደፈራን ደቀ ምሓረን ኣኸቲለየን። ከተማታት ክፅውዑ እዮም ኢለ ጠርጢረ ናብ ከተማ ዝፀቕጡ ኮን ኢለ። ባፅዕ ኢለ ጊንዳዕ ድሕሪ ምባለይ ጊንዳዕ ራይት ረኺበ ኣለኹ። ራይት ረኺብካ ባ። ኣቁርደት ጠቒሰያ ሽዑ። እወ። ድሓር ከዘንጉዑና እዮም 20 ኪሎ ሜትር እዮም ተኸዱ ኢለ ከዓ ሰረጀቓ ጠቒሰ። ሰይ የለን። ነጢረ ከዓ ሽዑ ብበዓል ናይ ዛግር ገይረ ብፍልፍል ሰሎሙና ገይረ ከዓ እምባትካላ ኣትየ። ንሕና ዋዛ ዶ? ዕፅፍ ኢለ ሕምብስ ኣቢለ ክምለስ ምክንያቱ ረስኒ ስለ ዝነበሮ ባፅዕ ፅውዐ። ፅቡቕ። ሕትሞ ማይምነ ፍቄ ብጣዕሚ ስዋ ስለ ዝፈቱ እታ ናይ ሕትሞ ማይምነ ዝበላ ኢለ ክፅሕፈኻ ኢለ ገሚተ ፍቄ ሓወይ ማይምነ ፅሒፈያ ግን ኣስኪዕኻኒ። ዋዛ ድያ ዋዛ? መጨረሻ እንታይ ፅሒፍካ ሽዑ? ኣብ መወዳእታ ዓዲ ኳላ፣ ዓዲ ኳላ ከዓ ፅሒፈያ። የለን። ኣብታ ጥቓ እያ ከዓ፣ ዓዲ ጆን። ዓዲ ጆንሲ ኣብታ ጥቓ እያ። ኣብዚ ሃሲኹና ሕጂ። ኣብታ ጥቓ እያ። ሽሊሕ ቁርብ ተትኸይድ፣ ሽሊሕ ተተብል። ባር ከዓ ፅሒፈ ሽዑ። አ? ባር፣ ባር። ባር። እዎ፣ ባር እንተ ተቆሪፃት ንግዜ። ባር። ኣብዚኣ ስታይ ትሓስቡ? ኣይ፣ ናይ እንዳ ባር፣ ባር እንታይ ባር፣ ባር እንታይ? እቲ ባር ጭሮ መልስ ተይሉ ገለ በለ፣ ባር። ባረንቱ እንደ ክለለ ሓቀኛ ስለኹን ግን ባረ ገይረ። ባር። እዚኣ። ባ፣ ራ፣ ባረ፣ ባረ። ባረንቱ፣ ባረንቱ። ዋ፣ የለን፣ የለን። በዓል ኣይኸውን እዩ፣ ንግሮ። ግን ሓንቲ ምፅእ። ሓደ ባዶ። ባዶ። ስለዚ ፍቄ ሓወይ፣ ኣነ ስኻ ዕሩኽ እኮ ኢና። ክልቴና ሓደ እኮ ኢና ኣምፂና። ስለዚስ ንሕና ኢና ስዒርና ሕጂ ካባኹም። መን ስዒሩ? እስኹም። ንሕና። ኣይተሕፍርን እባ በዚ ክልተ ሓደ፣ ክልተ ሓደ። ሰለም ቡማ ሰኪሎም። የቐንየልና፣ የቐንየልና። የቐንየልና። ኣረ ሓወይ፣ እቲ ዘሐጉሰካ ነገር ግን ናተይ ናትካን ዳርጋ ዝበዝሐ ማች እዩ ነይሩ። እስከ፣ እስከ ሊባን፣ ባረንቱ፣ ኣቁርደት፣ ባፅዕ ኣርባዕተ ናይ ክልቴና ማዕረ ነይሩ። ረኺቦም ነይሮም ኣታ ህዝቢ፣ ኣታ ተዓዘብቲ፣ ኣብ ርሑቕኩም ከማን ኣለኹም ኣታ። ኣሬ ሕጂ ፈታናይን ተፈታናይን ምዃን ከመይ ረኺብኩሞ? ከቢድ። ንዓኹም ደኣ ከመይ ጌርና ክንረክበኩም? ከቢድ እዩ፣ ከቢድ። ፈታናይ ምዃን ጽቡቕ ተፈታናይ። እሞ ክትርከቡና ዶ? ግዜ ቀሪባ፣ ግዜ ቀሪባ ገለ ክትበሃል ከላ፣ እወ። ሓቂ ይጠፋእካ። ፈጥፈጥ። ከምኣ እያ፣ ንዓና ኸኣ ከምኣ እያ በሉ። ከምኣ እያ። ጽቡቕ፣ ጽቡቕ። እወ፣ መቸም ኣሬንስ ኣብዚ ዝጸንሐ ውድድር ናይ ብሓቂ ማልሲ ንሕና ንኸይትፈልጥዎ ኢልና ኢና ምኽሪ ጌርና። ክንደይ መኺርና፣ ዘቲና፣ ኣድቂቕና። ዘቲና። ግን ኣብ መጻኢ ተስፋ ኣለካ ኣሬንስ። ተስፋ ኣለካ፣ ደሓን። ሓንቲ ረኺብካ ኣለኻ። ካብ ኤርትራ ምሉእሲ ሓንቲ ትረክብ። ዋይ። ተስፋ ዘለካ ካብ ኤርትራ ምሉእሲ ሓንቲ። ሓንቲ። ሓንቲ ዓዲ፣ ኣሮን፣ ሓንቲ ዓዲ። ተጠሊዕኻ ኣውያት። ፍቄ ሓወይ፣ እዚ ኸዓ እኳ ሓንቲ ኢኻ ረኺብካ። ወዲ ማሕበርካ ኮይነስ ክልቴና ብሓንሳእ ክንደልየን ንኹለን ኢለ እኮ እየ ሓንቲ። ሓንቲ ወይለከ ኣነ ኸናት። ሓንቲ። ርስዕካ ኣለኻ ፍቄ። ምኽንያቱ ግዜ ናትኩም ነዊሕ እዩ ነይሩ። ናትኩም ነዊሕ። ኣቑርደት፣ ደቀምሓረ፣ ገለ ምሽ ንብል ነርና። ዘይፍለጥ እዝኑ ከምዚኣ ገይርዋ ነይሩ። እሰን ዝጸሓፋ መሲልዎ እኳ ጽሒፍዎ። ሻው፣ ኣብቲ ምርድዳእ ደኣ ኣበና ኣሎ፣ ኣነ ንስኻ ደሓር ተሰማሚዕና እምበር ምርድዳእ ኣቢና ነርና ኢና ንስኻ። ዋ፣ ዋ። ከይጀመርና ምስማዕ፣ ከይጀመርና ምስማዕ ኣቢና ነርና፣ ደሓር ተሰማሚዕና። በቃ። እቲ ንጠቐስናዮ ክጽሕፈን እዩ ሓሲቡ። ነናእሽቱ እየን፣ ከተማታት እየን፣ እወ። ሓውሲ ከተማ ከኣ ኣለዋ። እወ። ደይተተንክፋ እየን። ምናልባት ዘይፈልጠን ተዓዛቢ ፈሊጥወን ክኸውን ተስፋ ንገብር። ኣሬንስ ተስፋ ኣለካ፣ ንስኺ ከኣ ድሕሪኡ ተስፋ ኣለኪ። በቃ። ኣጆኺ፣ ኣጆኺ ከኣ ንስኺ። የቐንየልና፣ ንፉዓት መራሕቲ መደብ። የቐንየልና ቃል ሓወይ። ጽቡቕ ጌርኩም ኣማሚቕኩማ ጸኒሕኩም ኢኹም እዛ ቦታና። Thank you። ብጣዕሚ ከኣ ተኸፊልኩም ጸናሕኩም። ኣታ ፍሉይ፣ ኣታ እንታይ ኢለ? ኣታ ማዕረ ሓደ ዓይነት እዩ። ሓደ ዓይነት እዩ፣ ናትኩም ከማን ጥዕም። ኣነ ደኣ ከይደፋእ ተሰኪፈ ምዩቕ እንዳበልኩ እንደ መድረኽ ዝመርሕ ዘለኹ። እዚ ደኣ የለ ሓብተይ። እሞ ከይትድቅሱ እኳ ኢና ብጣዕሚ መሳጢ እዩ ዘሎ። ዝብለኩም። ራብዐይቲ ውድድር እታ ናይ መወዳእታ ናይ ዕጫ ክትተርፎም ብድሕሪኡ ናይ ስጋን እቲ ናይ ጉዕን። ስጋ፣ ስጋ እንደ ተምጽእ። ፍቄ ሓወይ፣ ዝበሰለ ስጋ እዩ። ዝበሰለ ስጋ ደርሆ። ሕጂ ግን ጉዕ ከዓ መወዳእታ። ጉዕ ከዓ ኣላ መወዳእታ ማለት እዩ። ሕጂ ግን ውድድር ናይ ራብዐይቲ ምርጫ ናባኻ ስለ ዝኾነት ናባኻ። ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ቅሳነት ክኾነልና ትምነ። ምቁር ውድድር ኣብ ህድሞና ነባሪት። ፍቄ፣ ናይ መወዳእታ ናይ ዕጫ እዩ በጺሕካ ዘሎ። እንታይ ክትበጽሓካ ኢኻ ትደሊ ካብዘን ዘለዋ ተሪፈን ዘለዋ? ካብዚ? ባናና። ባናና ሓይሽ? ባናና። ባናና? ፍቄ ዓርከይ፣ ሰሰለስተ እያ። ሰሰለስተ ባናና እያ። እወ። ሰለስተ፣ እወ። ሪኢኻ ኢኻ ካብ ባናና። ሓንቲ ፍርቅን። ሓንቲ ፍርቅን። ሰለስተ እያ። ምስ ቃል ኢኹም ትሰማምዑ። በቃ፣ ምሳይ ሓንቲ ፍርቅን። ሓንቲ ፍርቅን። ቃል ዓርከይ። ዕሩቕ ኢና። ውድድር እዚ። ብሕጂ ብኸምዚ ድየ ክጅምር ዋላ ብኸምዚ? ብደስ ዝበለካ። በታ ናትካ ዓዲ ስለ ዝኾነ። ዋላ ክጅምር ኣኽእል። ጀምር። ንኸይድ። ጎይዝ። ቃል ዓርከይ። ጽቡቕ ዕድል። ሓደ፣ ክልተ፣ ሰለስተ። ንኸይድ። በናና ኩንለይ፣ በናና ኩንለይ፣ በናና ኩንለይ፣ በናና ኩንለይ። እውይ! ድገማ። ዜሮ። ድገምያ። ድገማ። ድገምያ። ድገምያ። እወ። ካብኣ ክሕዛ እየ። ኣራይ። ቀዲኻ ኣብዚኣ? እወ። ክቡራት ተዓዘብቲ። ዋ፣ ዋ፣ ካባይ ክትብገስ ፍቂ ሓወይ። በላ ጥራይ። ሓደ፣ ክልተ፣ ሰለስተ። ማይ! ማይ! ማይ እናሃረመ፣ ዕፍዕፍታ ምስ ግመ፣ እንዳረኣኽኒ፣ ጽላል ተሰኪመ፣ እቶ ዘይትብልኒ፣ ዋይ፣ እንታይ ኮን በዲለ? ዘይትብልኒ፣ ዋይ፣ እንታይ ኮን በዲለ? ማይ፣ ማይ፣ ማይ። ዎ፣ ዎ፣ ዎ! ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ስገይኩ። ተኸታተልትና፣ ራብዓይ ውድድር ኢና በጺሕና ዘለና። ብናይ ፍቄ ምርጫ ማይ እዩ በጺሕዎም ዘሎ። ቅድሚ እቲ ናይ ማይ ውድድርና ግን ቃሉ ሓንቲ ሕቶ ኣላትኒ። ብዙሓት ተኸታተልትና ዘይፈልጥዎ ሓደ ሕቡእ ዝኾነ ኣዝዩ ጽቡቕ ዝኾነ ጥበብ ኣለካ። ሙዚቀኛ ኢኻ። ሙዚቀኛ ምዃንካ ብዙሕ ሰብ ኣይፈልጥን እዩ። ኣረ ትፈልጥ ነርካ ዲኻ? ቃሉ ኣነ ክራር ክሃርም ርእየ ነይረ። ምኽንያቱ ኣብ ስማፕ ቲያትሪካል ኣርት ገለ ኣብ ዝነበረልና እዋን ንገለ ናይ መድረኽ ስራሕ ነይራ። ክራር ከም ዝሃርምሲ ኣይፈልጥን ነይረ። ኣብኣ ርእየ ነይረ። ግን ካልእ ሕራይ ፍቂ ሓወይ። ኮሊፈካ። ኖ፣ ኖ፣ ጸገም የለን። እዋ፣ ሕጂ ንሰብ ኣይፈልጦን እዩ። ንቃሉስ ኣይፈልጦን እዩ ሰብ። ኣነ ግን ጽቡቅ ገይረ ደቂቐ ዝፈልጦ። ሚክሰር ነይርዎ። ዋ፣ ሳውንድ ሲስተም፣ መሳርሒ። መሳርሒ ናይ ሙዚቃ ማለት እዩ። ነይርዎ። ጓይላ ይሓድር ነይሩ እዩ፣ የጻውት ነይሩ እዩ። ስጋብ ጭራ ዋጣ ይፍትን ነይሩ እዩ። ኦ፣ ኦ። ዋ። ዋላ ዋጣ? ዋ። ዋላ ዋጣ ይፍትን ነይሩ እዩ። ሕጂ ሰብ መብዛሕትኡ ግዜ ግን ብኮሜድያን፣ ብተዋስኦ፣ ገለ እንተ ደይ ኮይኑ ብቓል ኣይፈልጦ። ኣነ ግን ፈልጦ እየ ጽቡቅ። ቃሉቺ። ዋ፣ እዚኣ ደኣ ወደይ ከመይ ጌርካ ካብ ፍቄ ካብ ኣምጺኻያ ኢኻ ኣሬ ከዳኒ? ካብ ዝገርመካ እቲ ናይ ሙዚቃ ነገር ኣነ ካብ ፈለማ ድሕሪ ናጽነት ከማን ጓይላ ሓድር ነይረ። እዚ ስፒከራት ገለ ምንታት ከይመጸ ከሎ ሕጂ ሆርን፣ ማይክሮፎን፣ ማይክሮፎን ሆርን ከሎ ብኡስ በቃ ዘን ጋሻ ተቐበል። እወ፣ ጋሻ ተቐበል። ነቲ ማይክሮፎን ኣብ እታ ክራር ኣጥቢቕና ኢና ጓይላ ንጻወት ነበርና። ሽዑ ብዙሓት ድምጻውያን ነይሮም፣ እሺ ነይሮም፣ ጓይላ ደይ ጻወትናዮም የለን፣ ደይ ሓደርናሉ መርዓለ፣ ተመሪዖም ደይ ወለዱ፣ ደቆም ከክንዲ ገለ ዝኣኸሉ ገለ ነብሲ ወከፎም ዝክርዎ ኾን እዮም። ሕጂ ተዘክሮታት ግን ገፊሕን ብዙሕን ስለ ዝኾነ ሕጂ ምናልባት ከም ዝበልካዮ እደርፍ ክራር ሃርም እየ ነይረ። መርዓታት ሰይ ስክስን ተብላ። ሰቐጥ ጠብለን እምበር፣ ሓማውቲ በል፣ ሕልፎት በል፣ ኣብ ሕጽኖት በል፣ እንታይ እሞ? ኣብ ኩሉ። ኣብ ኩሉ። ዋጣ ኸ? እዛ ዋጣ ዝበላ። ዋጣ ኸኣ እወ፣ ገብረላ እየ። ዋጣ ከኣኒ ኣይ ከምቶም ሰብ ዋጣ እኳ ተደይኮነ፣ ቁሩብ ግን ኣለካ ምሽ? ሳስ ትኽእል ኢኻ። ቁሩብ ተውፅያ ሓማውቲ ገለመታት ነዘን ወለድ መጻእክን ተውፅያ። ጽቡቕ ኣለኻ ኣሪዓ። ናይ ሚክሰር ኮንትሮል ከኣ ናይ ሳውንድ ሲስተም ክብለና ጸኒሑ። ብጀክኡ ካልእ መሳርሒ ሙዚቃ ኦርጋን ገለ ትመልኽ ዲኻ ቃል ሓወይ? ወይ ትፍትን ዲኻ? ኦርጋን ከኣ ቁሩብ ቁሩብ ከኣ ይፍትን። ኣብ ገለ ገለ ሕጂ ድሕሪ ናጽነት ከምዚ ኣብቲ ማሕበር መንእሰያት ኣብ ዝነበርኩሉ እዋን ገለ ገለ ዜማ፣ ገለ ናይ ጎስጓሳት ዝኸውን ገለ መታት እውን ነብል ነርና ኢና። ሕጂ ገፊሕ ስለ ዝኾነ ከምቲ ዝበልናዮ ኣብ ስፍሕ ዝበለ መድረኽ ምስ ተራኸብና ኢና ንተዓዘብትና ከነብል ንኽእል። ከምዛ ዝበልካያ ግን ኣውሎ እውን እብል እዩ። ቃሉቼ። እዋ። ኣውሎ ላዝም እዩ። ይብል። ቃሉ ደይበለ እሞ መን ክብል? ይብል፣ ይብል። እወ፣ ኣውሎ ከዓ ንብለሉ ነርና፣ ማሳ ከዓ ንብለሉ ነርና። ከምኡ ማሽ ኣለካ ሕጂ ትብል ኢኻ። ኣውሎ እስከታ፣ ኣውሎ እስከታ፣ ኣውሎ እስከታ፣ ኣውሎ እስከታ፣ ኣውሎ እስከታ። ሰደ፣ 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 ሰደ። ላለ፣ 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 ላለ። ኣታ ጎባይ ለሰ፣ ኣሮን ጎባይ ለሰ፣ እነሀለ እምበር ለምለም ዳስካ ምስ ተነስነሰ፣ ኣነስ እምበር እንሀለኹ ሕጂ ተሓጒሰ፣ እንሀለኹ እምበር ሕጂ ተሓጒሰ። እልል በል ይህል ዓልቲ። ኣሮን ሓወይ ተሃብካዮ ናቱ፣ ኣታ ህድሞና ተሃብካዮ ናቱ፣ ኣንበሳ በረኻ ዝሓሞቱ፣ ብልዑ ዝብል ፈትፊቱ ዝረትዕ ተማጒቱ። ቃሉቼ፣ ሕጂ ዝተመርዓ ኮይኑ ተሰሚዐኒ። መሽ ኣታ፣ ኣነ ሓወይ። ኣታ፣ ኧረ፣ እዚ ከምኡ እዩ፣ ብዙሕ እዩ ዘሎ ከም ዝበልናዮ፣ ግን ምስቲ መደባትኩም፣ ምስቲ ታሽሙ ከይከውን እምበር። ዋላ እቲ ናይ ባህልና ቅላጼ። ኩሉ፣ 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 ዋላ እቲ ድምፂ፣ ልዕሊ ኩሉ ከዓ። ኣሎ እቲ ድምፂ? ብጣዕሚ። ወይ ኣቦቱ እዩ፣ ኣቦቱ እዩ። ኩቱብቱበ እየ። ብጣዕሚ ጽቡቅ ቃል ሓወይ፣ የቐንየልና። መጫረቀይ ጥራይ እኮ ምድሪ ግዲ ትኸውን። መሽ? መጫረቀይ ጥራይ ምድሪ። እሱ እንዲ ጸገም ደለ። ንደረፍቲ ከዓ ትገጥሙሎም። ኢዳ። ፍቄ ሓወይ፣ ዋላ ስኻ እንተ ደረፍካ እወ፣ ተጠማይ ፍቄ እውን ከም ዘጸካ፣ ፍቄ እውን ናቱ ዝኾነ ሕቡእ ድጉል እዩ ዘለዎ። ከም ዝበልካ ግን ክዛረበሉ ስለ ዘይደሊ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ ምባል እንታይ ምስልካ፣ ከምቲ ደዕበየካ ባህሪታት ግዲ ኣሎ ኮይኑ እምበረይ፣ ፍቄ ሕጂ ገጣሚት እያ። ግጥምታት በቃ ይጽሕፍ፣ ዋላ ደረፍቲ እውን ግጥምታት ህብ፣ ንክንደይ ደረፍቲ ድሃቦም ኣሎ፣ ክንደይ ግጥምታት ድሓዞ ኣሎ፣ ክንደይ ታሽሙ ኣሎ። ዋላ ኩላህና ንገጥም ንኾን እምበረይ፣ እሱ እውን ነናቱ ታሽሙ እዩ ዘለዎ። ስለዚ ሲ እቲ ተውህቦታት ሲ ኣብዚ ሓፂር ግዜ ዝውዳእ ኣይኮነን ከም ዝበልካ ግን ትንክፍ ኣቢልና ሸፈፍ ኣቢልና ንሓልፍ። ብሓቂ። ጽቡቕ ጽቡቕ ጽቡቕ፣ ዕድመን ጥዕናን ንዓኹም። ሕራይ ቃሉ ቃሉ ክራር የስማዓና የለ ሃፍቲ ቅድሚ ናብዛ ማይ ምኻድና ሲ። ጽቡቕ፣ እናተሓጎስና ንሰምዖ። ጽቡቕ፣ ድሕሪ እዚ ሓጻር መሰጋገሪ ክቡራት ተኸታተልትና ኣሽሪፍኩም ጽንሑ ክትጥቅዑ ንቃሉ ኦንላይን። እንታይ ፍቕሪ ዕላል እዩ ገለ ክትብል ስለ ዝደለኻ ድዩ? ሓይሊ ፍቕሪ ደኣ ኣብ ሚዛን ቃላት እዩ። ቃል ከኣ ኣሳሪ እዩ። ዋ እንታይ ድዩ ኮይኑ? ኣነ እኮ ልበይ ምሳኻ እዩ ዘሎ። ክልተ ጸሎት የለን እንድዩ ዝብለኪ ዘለኹ ጥራይ ስምዕኒ። ከምኡ ደለኪ ርድኢት ትኸውን። እንታይ ጉዳይ መርዓን እንታይ ማለትካ እዩ? ዝኣመንካዮ ኣይጥለምካ። ኣጆኻ ሰብ ተኣሚኑ ዘይድሕነሉ ምኽንያት የለን። እመኑ ክትድሕኑ እዩ ዝብል ተዓብ መጽሓፍ። ኣሽንኳይ ዶ ከለዎም ክቡኻ ነቲ ዘለካ ዝምንጡልኻ ግዜ ኮይና በጺሕና ዘለና። ብማዕረ ስዒምኩም። እንታይ ሞዚ? እሞ ናተይ ማለት ጠንቂ። ይተኣረመለይ። ኣፍቃሪቱ እያ ንዓርኩ መንጢላቶ ዘላ። ናይ ብሓቂ ዲኻ ኣፍቂርካኒ ቀሪብካኒ ዘለኻ ዋላስ ንረብሓ ኢኻ ትቕርበኒ ዘለኻ? ድዒ ካብ ምንታይ ተበጊሱ እሞ ክብለ ገለ ዝሓስቦ ወይ ዝረኣዮ ነገር ኣሎ። ካብ ምንታይ ተበጊሱ ኣጠርጥረና? ንመን ብዝርድኦ ደኣ እሞ ተዛሪብካ? በቲ ዝርድኣኒ ኣይኮንካን ተዛሪብካ። ምስ ወድኻ ሓዲርካ ትፈልጥ? በስመ ኣብ ኣታ። እንታይ ትብል? ኣነስ ዘይሰምዖ የብለይ። ክሳብ ሕጂ ከመይ ገይራ ኣላ ዕድመ? እንዳ ኦልሞስት 26 ገይራ ኣላ። ዋ ክሳብ ሎሚ ብድንግልና ደላ ደኣ ሕክምና ገለ ውሰዳ እምበር ገለ ጸገም ኣለዋ ርእሳ ወይ ኣብ ገለ። ንዓይ ከመይ ዲኻ ትሓስበኒ? ፍቕርና መፈጸምታ ክንገብረሉ ደሎ ለክ። እማ በቃ ደስ ዘይብለኒ ዕላል ኣይትዕልለኒ። ኣይ ከማይን ኣሞራ ቤን ቤን ዳለኺ። ወይ እሞ ንማማ እንዲራ ቡን ደስትያ ዘለኹ እምበር ዋላ ኣነ ምደለኹ ነይረ። ገንዘቡን ዓርኩ እንዳመንጠልካዮስ ሰብ ዘይከውን። ክንጥንቀቕ ኣለና። ጉዳይ ገንዘብ ከ ንዓይ ንዑን ዘራኽበና ጉዳይ እኮ ጉዳይ ገንዘብ እዩ። ፍትዋት ተኸታተልትና ቃሉ ተዳልዩ እዩ ዘሎ። ቃሉ ንዓኻ ደስ ዝበለትካ ናይ ቀደም ተዘክሮ ዘለካ ካብቲ ተፃውቶ ዝነበርካ ጓይላታት ዕድል ክንበካ። እዎ ካብቲ ነፃውቶ ነበርና ሕጂ ብሕፅር ኣቢልና ምስ መደብኩም ታሽ መኾን ኣነ ናይ የማነ ባርያ ኩሉ ግዜ ኣብ ሓንጎለይ እዩ ዘሎ። ምክንያቱም ኣውሊዐይ ፅላለይ ፅላለይ ዓንዲ ገዛና መብራህቲ ተንእልሲ ፈሳተ ደረፍክዋ በለፅ ሕፅር ኣቢልና ክብላይ ማለት እዩ። እዎ ክፍትና እየ ምኽንያት ሰቐጥካ ትብል ፍቕር እያ። ዓይነይ። ዝቐጸለ ነይሩ ፍጹም ደርፍታት እዩ ዘሎ፣ ግን ኣብ መበገሲ ዝኸውን ዘሎ። ገለ ዓይነት ደርፊ። ወዓል ሕደር እንድሕር ኮይኑ ዋላ ጓይላ ጌርና ሰቐጥ ከነብለኩም እውን ንኽእል ኢና። ምስ ወዳና፣ ምስ ወዳና፣ ምስ ወዳና፣ ምስ ወዳና፣ መደብና ምስ ወዳና። እዞም ኩሎም ካሜራማን ካሜራኦም ተኺሎም ከዓ እሶም ስዕስዑ። በቃ፣ በቃ፣ በቃ። የቐንየልና ቃል ኣሕዋት። እዚ እቲ ዝበልናዮ ውሁድ ናይ ዝተፈላለየ ሞያ። ሕራይ ቃል ሓወይ ኣዝዩ መሳጢ እዩ ዘሎ። እስኪ ነዞም ኩሎም ነዚ መደብ እዚ ዝከታተሉኻ ዘለዉ ዘመርዓኻዮም ኣብዚ እዋን እዚ ወሊዶም ዘሚዶም ደቆም ኣብ ትምህርትን ኣብ ካልእን ኣብፂሖም ዘለዉ ይሪኢኻ ስለ ዘለዉስ ኣብ ዕሰሊኦም ዝደረፍካያ ደርፊ እስከ ኣስምዓና ቃል ሓወይ። እስከ ካብታ ንዝክራ ዋላ ኣብ ድርብ ገለሲ ኩሉ ግዜ እታ ንደርፋሲ ኣብ ዝኾነሲ እንታይ እያ ነርታ? ኣብ ደርብ እዩ። ደርብካ ቀጽሎ። በቃ ደርብካ በለ፣ ደርቦ፣ ደርቦ ወላ። ደርብ ቀልቺ፣ ሆፕ፣ እህ። ዕሰል፣ ዕሰል፣ ካራሜላ። ዋይ! ውሲድዋ፣ ባህለላ። ዕሰል፣ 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 ካራሜላ፣ ወረሜላ። ዕሰል፣ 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 ዕሰል። ዋሕለለት፣ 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 ዋሕለለት። ጌታ ድዩ በዚሑ ዋሰረ፣ በዚሑ ዋሰረ። ዋሕለለት፣ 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 ዋሕለለት። ናይ ጌታታ ድዩ ጸኒሑ ዋሰረ፣ ጸኒሑ ዋሰረ። ዋሕለለት፣ ዋሕለለት፣ ዋሕለለት። ዓሰብ። ናይ ጌታታ ድዩ ጸኒሑ ዋሰረ፣ ጸኒሑ ዋሰረ። ኣቤት፣ ኣቤት፣ ቤቴ፣ ኣቤት፣ ቤቴ፣ ብርሃን ወሊዓ፣ እዛ ዓባይ ቤቴ፣ እዛ ህድሞና፣ እዛ ህድሞና፣ ብርሃን ወሊዓ፣ ኣሰይ ኣሰና፣ ኣሰይ ኣሰና፣ ኣሰይ ኣሰና። ወይ፣ ፍቄ፣ ፍቄ እኮ ተቐጺሎም፣ ስኻ ክትቅጽል እያ። ደሓን፣ ኮፍ በል፣ ኮፍ በል። ደሓን ሕሸና፣ ደሓን ሕሸና። ፍቄ፣ ደው ኣቢለ። ዋ። ዋ። ዕሰል፣ ዕሰል ኢልካ ስብሓታ ብዕር ዕሲልካ ኣብዚኻ። ወይናይ፣ እወ፣ ጠሚርካየን፣ ነዚአን ጋ፣ ነዚአን ጋ ጠሚርካየን፣ ነዚአን ጋ ጠሚርካየን፣ ነዚአን ጋ ጠሚርካ። እ? ደሓን፣ እንታይ ክሰደና ምስከ፣ ኣይገድፈንን እዩ ባታ፣ ኣይገድፈንን እዩ ባታ፣ ነዚ ሕጂ። ወይለይ፣ ወይለይ፣ ወይለይ። ቃሉቺ፣ ክንደይ ትጥቃዕ ነይርካ ብጣዕሚ ኢና ቀደም? ነመስግነካ ቃሉ። የቐንየልና፣ የቐንየልና። ሕጂ የቐንየልና ቃሉ። ስዒናዮ ዝነበርና ዘኻኺርኩምና እምበር፣ ሕጂ ግን ብሓድሽ መንፈስ፣ ብሓድሽ ዓመት፣ ምስ ክራረይ ድየ፣ ምስ ዋጣይ ድየ፣ ምስ ደርፈይ ድየ፣ ምስ ዜማይ ድየ፣ ምስ ኮሜዲየይ ድየ? ደበኽ። ኣለኹም ዶ? ኣለዉ። ኣብ ህድሞና። የቐንየልና ቃሉ ሓወይ። የቐንየልና፣ ብጣዕሚ ኢና ነመስግን። ኣይዋ። ብሓቂ ከመይ ረኺብካዮ እስከ ፍቄ፣ ንስኻ ዓቢ ስለ ዝኾንካ ብኣኻ ንጀምር። እዚ መትሓዚ የብሉን ድዩ? ፈልጦ እንድየ። ኣብ ኩሉ ይኸውን። ኣብ ኩሉ። ክእለት ናይ ብሓቂ። ናይ ብሓቂ ኣብ ውሽጡ ሲ ዝተዓሮ ነገር ብዙሕ ነገራት ኣሎ። ዋላ ሕጂ ዓበይቲ ፊልም ዝደረሰ ኣሎ። ብኮሜዲ ጥራይ ዝፈልጦ ሰብ ኣሎ። ንሕናስ ኣብ ስርሒ ሰለስተ ኣለና ማለት እዩ። ኣብ ጸጸራ ስብዓል ኣርብዓ፣ ቴድሮስ ጉሮሮ፣ ገለገለ ዝነበርና ንስርሒ ሰለስተ ናይ ሰራዊት ናይ ግንባር ባህሊ ሰመረ ተስፋይ ደራሲ ትብል መጽያትና ብዛዕባ ናይ HIV ጎስጓስ ዝተኸውን ሲ ዳርጋ ናይ 3 4 ሰዓት ትኸውን ሰዓታት መጽያትና ፊልም። ደራሲ ምዃኑ ሕጂ ናይ መሰልሰላ ኣይፈልጥን እዩ ሰብ። ድሓር በታ ቃሉ ጥራሕ ከኣ ሰብ ይሕዞ። መን እሞ ቃሉ እንታይ እሞ ፈሊጥዎ? ሰመረ ተስፋይ መጽያትና ኦኬ፣ ዋ፣ ነታ ድሒራ ቃሉ ዝመጸት እያ እታ ሳጓ። ድሓር ወዲ ኣሰናይ፣ መሓመድ ኣሰናይ ነይሩ ዳይሬክተራ፣ በዓል ይፍታሄ ሙሳ ኣሮን ከኣ ሰኣላይ ነይሩ። ተሰሪሓ ምስ ተወደአት፣ መን እዩ እዚ ሰመረ ተስፋይ ክንደይ ነፊዑ፣ ገለ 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 ተባሂልና፣ ድሓር ተመጸስ ንሱ። ዋ፣ ሰመረ ተስፋይ ዲኻ ኣንታ? እወ። እቲ ቃሉ ደኣ እንታይ ቃልቃል ኣቢልካ? ብቃሉ ቃልቃል ኣቢልዋ ጸኒሓ። ሳጓ ዶ እወ፣ ባዕልኻ? ሕጂ ማሲ፣ ኣሎ ሕቡእ ነገራት፣ ብዙሕ ነገራት ኣሎ። የቐንየልና ፍቄ ሓወይ። የቐንየልና። ዝወዓለ ንገርካኒ፣ ዝወዓለ ንገርካኒ። ኣየናይ ተንኪፍናዮ፣ ኣየናይ ሰሪሕናዮ ኢልካና ገና ብዙሕ ብዙሕ ክንሰርሖን ንሰርሖን ዝግበኣና እንታይ ጌርና? ናትካ እዩ። ብሕጂ ናብ ብጣዕሚ ጽቡቕ ቃል ሓወይ። የቐንየልና ፍቄ ሓወይ፣ የቐንየልና። ስቄ የቐንየልና። ናይ ቃሉ ብጣዕሚ ክገርመኒ ጸኒሑ። ብዝኾነ ነገራት ትኸውን እቲ ናይ ቀደም ትሰርሓሉ ዝነበርካ ኣብዚ ግዜ እዚ ኣይትሰርሓሉን ትህሉ፣ ግዜ ምስኣን ድዩ ወይ ምጥዕዓም ኣቢካ ክኸውን ይኽእል እዩ። ግን ኣዝዩ ክቡር ዝኾነ ነገራት ወይ ከዓ ስራሓት እዩ ዘለካ። በዚ ኣጋጣሚ እዚ በዚ ሓድሽ ዓመት እዚ ከምዚ ቃል ክትኣትወልና ዝጸናሕካ ከዓ ብኣዝዩ ብሉጽ ዝኾነ ስራሓት ክትመጸና ብተስፋ ክንጽበየካ ኢና ማለት እዩ። ቃሉ ሓወይ ብጣዕሚ ጽቡቕ ስራሕ፣ ዕድመን ጥዕናን ኣጆኻ። እዚ ዘለካ ሕቡእ ኩሉ ሞያታት ብዝሰፍሐ መልክዑ ንተዓዘብቲ ከተርእዮ ኢና ንምነ። ስለዚ በርትዕ ቃሉ ሓወይ፣ የቐንየልና። የቐንየልና። ስለዚ ደጊመ ተመሊሰኩም ኣለኹ ክቡራትን ክቡራንን ተኸታተልትና። ሕጂ ተሪፈናና ዘለዋ እዛ ናይ ማይ ራብዐይቲ ውድድር ድሕሪ ምግባር ናይ ስጋን ከምኡ ድማ ናይ ጉዕን ጌርና ውድድርና ናብ ኣጋ ምዝዛሙ እዩ። ኣጆኹም ማይ ቀላል እያ። መወዳእታ እያ፣ መወዳእታ እያ። መፅያትኪ ፍቄ። መወዳእታ እያ። ሕጂ ናይ ማይ ውድድር። ፍርቂ ሊትሮ እያ። ፍርቂ ሊትሮ እያ። ዋ፣ ፍርቂ ሊትሮ እኮ እያ። ፍርቂ ሊትሮ እያ። ዲጋ ዲጋ እንዲ። መንዛዘማ እያ፣ ኣጆኹም። ፍቱዋት ተኸታተልትና ተመሊስናኩም ኣለና። ናይ ማይ ውድድር ኢና በፂሕና ዘለና። ፍቄ ቃሉ ተዳሊኹም ዲኹም? ተዳልየ። ካብ መዓዝ እየ ተዳልየ? ኣኹሪዐክኒ። ኣጆኹም። ብጣዕሚ። እዛ ውድድር እዚኣ ኣኹሪዐካ። ሓራይ ንጀምር። ራብዐይቲ ውድድር እያ። ሰለስተ፣ ክልተ፣ ሓደ፣ ጀምር። ካብ ምኽፋት ኣትሒዝካ እቲ ውድድር። እወ። ከይትስርነቑ። ከይትስርነቑ ጥንቅቕ። ቃሉ ጥንቅቕ በል። ፍቂ ሓወይ። ማዕረ እዮም ዘለዉ። ጸንቅዎ። ጸንቅዎ። ዛዚምዋ። ብጣዕሚ ጽቡቕ። ፍቄ። ፍቄ። እንኳዕ ሓጎሰካ፣ ነጥቢ ኣመዝጊብካ ኣለኻ። ስለዚ ኣጆኻ፣ እዘን ተሪፈን ዘለዋ ክልተ ውድድር ኣዝየን ወሰንቲ እየን ንክልቴኹም። ምኽንያቱ ክልቲኤን 40 ነጥቢ እየን ዝሕሰባ። ምናልባሽ ቃሉ ክትጥንቀቕ ኣለካ ኣብዚ። ፍቄ ንክልቲኤን ድሕሪ ስዒርወን ምናልባሽ ክዕወተልካ ይኽእል እዩ። ስለዚ ቀሊል ውድድር ኣይክኸውን እዩ እዚ ውድድር እዚ። ድሕሪ እዚ ሓጻር መሰጋገሪ ናብ ናይ ስጋ ውድድር ክንምለስ ኢና። ዝበሰለ ስጋ ደርሆ ኣብ መወዳእታ ጉዕ ክንገብረ ኢና። ድሕሪ እዚ ሓጻር መሰጋገሪ ክቡራትን ክቡራንን ተኸታተልቲ ህድሞና ነባሪት ምሳና ጽንሑ። Thank you። ፍቱዋት ተኸታተልቲ ምቁር ውድድር ኣብ ህድሞና ነባሪት፣ ሕጂ ኸዓ ተመሊስናኩም ኣለና። ሓምሻይ ውድድር ኢና በጺሕና ዘለና። ሓምሻይ ውድድር ናይ ስጋ ዝተጠብሰ ናይ ደርሆ ኢና በጺሕና ዘለና። ተዳሊኹም ዲኹም? ተዳሊና ኣለና። ተዳሊኹም? ድሉዋት ኢና። ድሉዋት ኢና። እዚ ክንታይ? ፍቂ ሓወይ። ኣብ ርእሲ? ኖ፣ ኖ፣ ነቲ ውድድር ኣይኮነን። እንታይ ደኣ ድዩ? እንድሕር መሪርኩም እቲ ናይ ሰናፍጭ ናይ ገለ ዘሎስ መዝሓሊ እዩ። ድብላዕ፣ ፍቂ ዓርከይ ይህላኩም ዶ? ዋ፣ ምግቢ እንዲኻ እንዳምጻኻ፣ ምግብስ ነጢኻ ከመይ ረኺብኩሞ? ዋ፣ ስማዕ እንዶ። ጽቡቕ። ደይበሰለ እኮ ሓመድ ድገበሮ ድበሰለ ደኣ እሞ እንታይ ከጽብቕ። ዋ፣ ድበሰለ ደኣ እዚ ድሉው፣ ድሉው እኳ እዩ እዚ። መወዘሪ ንገብራ ፍቂ ሓወይ። ንቓሉ እንኮላይ ኣንጉዕ ኣውጺኻ ደይ ንገብራ ክሳብ እስኻ ትውድእ። እዚኣ ኸ እንታ ድበለጸት። ይቐልዓ። ከይረ ቃሉ ሓወይ ኣነ። ክልቴና ኣንጉዕ ከነውጽእ። ኖ፣ ኖ፣ በይንኻ፣ በይንኻ፣ በይንኻ። ዋ። በይንኻ እምበር። ዓጽሚ ዋላ ይቆርጥም፣ ንቆርጥሞ በል፣ ጸገም የለን። እንታይ ደኣ ዓንተ ወይሳ ኣብ ጥረስ ርኢኻ ኢኻ? እወ፣ ኣብ ማቸላ ክትምደብ ኣለካ ቃሉ ዓርከይ፣ ማቸላ። በቃ ከም ዘላታ ደሓን። ከም ዘላታ ቃሉ ሃሲኹም ከምቲ ዓንተ ወይ ዝበለካ ኸዓ ቲፎዞ ናይ ፍቄ ኢኻ ዘለኻ ይብለካ። ዋ፣ ዋ፣ ኢለካ እንዴ? ዋ፣ ስለዚ ደሓን። ናይ ቲፎዞ ናይ ፍቄ ኢኻ ዘለኻ። ኣይኮነን። ቃሉ ሓወይ ኣይኮንኩን ኣነ። ንኺድ። በቃ ንጀምር። ንኺድ። ተዳለዉ። ኣጆኹም ምዝዛም እያ ነዚኣ። በሊዕካ መን ወዳኤ? ምስ ወዳእኩም ሽዑ ንዳያኑ ከተርእዩና ኣለኩም። በቃ። 40 ነጥቢ ኣለዋ። ኣጆኹም ተዳለዉ። ኣራይ። ብፍላይ ፍቄ ብጣዕሚ ተገዲሰካ እያ እዛ ነጥቢ እዚኣ። ድሕሪ እዚኣ ቀሪብካ ንቃሉ ሪጎሎ ይኸውን ቃሉ ሓወይ። ኣጆኻ ቃሉ። ሓያል ኢኻ። ቃሉ ሓወይ። ነቲ ጸወታ ንምርሳን እያ። ነቲ ጸወታ ንምርሳን። ክትከውን ነይርዋ እዚኣ። እዚኣ ትንሽ ክትከውን ነይርዋ። እዚኣ ፓስተር ክትከውን ነይርዋ። ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ምቁር ውድድር ኣብ ህድሞና ነባሪት ሕጂ እውን ብዓይነት ፍሉይ ብሉጽ ዝኾነ ስርሓት ሒዛትልኩም ቀሪባ ኣላ። ሓራይ ከነበግሰኩም ኢና። ሰለስተ፣ ክልተ፣ ሓደ፣ ጀምሩ። እዚኣ ዲኺልክያ ነርኪ? እዋ፣ ኣዚርኩም። እዋይ ፍቂ ሓወይ፣ ፎርሳ፣ ፎርሳ። ዋ፣ ዋ፣ ዋው! ቃልቼ! ፍቂ ሓወይ! ኣለኻ ዶ? ፍቂ፣ እዋይ፣ ኣጆኻ። ዝበሰለ ደርሆ ስጋ ከም ግሪስ ንብላዕ ኣሎ። ጉድ ርኢና። እወ፣ ክትውሕጥ ኣለካ ግን፣ ክትውሕጥ ኣለካ፣ ቃል ሓወይ። ኣብ ኣፍካ ዘሎ ድሮ ኣትሒዝዋ ኣሎ። ከምዚ ናይ ሑጻ ምግልባጥ ኮይኑ ይስምዓኒ ኣሎ። ካብዚኣስ እትዋ ግልቢጥ እትዋ። ኣጆኻ ፍቄ። ማዕረ ኢኹም ዘለኹም፣ ኣብ ውሓጥ፣ ኣጆኻ። ኣብ ውሓጥ እታ ውድድር፣ ማዕረ ኢኹም ዘለኹም። ግደለካ ኢሉ እዩ። ስቦ ለጋ ስቦ ይብላ ኣሎ ቃሉ፣ ከምዚ ስቦ ዘሎ። ስቦ ለጋ፣ ስቦ። ቃልቹ መሊስዎ ኣሎ። ፍቄ፣ ፍቄ፣ ሓግዘኒ። ኣጆኻ፣ ቃልቺ። ፍቄ ኣጆኻ። ፍቄ! ኣላ፣ ኣላ! ደሓን፣ ደሓን ኣለዉ፣ ደሓን ኣለዉ፣ ደሓን ኣለዉ። እዚኣ ከቢድ እዩ። ዳርጋ ሪጎለ እዩ። ደሓን፣ መን ዛዚምዋ ክንሪኣ ኢና። ደሓን ኣለዉ። ናይ ቋሕ ሰብ እዩ ትፍልሊ? እዋ። ጸገም የለን፣ ሓንሱ ክርእይዎ እዮም ደያኑ። ሕረ፣ ጽቡቕ። ሄሎ ሓፍተይ፣ ቅድም እሞ ናይዛ ውድድር ከመይ ከም ዝጸንሐት ክንዛረብ፣ ብድሕሪኡ ናብ ደያኑ ክንወስዶም ንውጽኢት። ከነረጋግኦም ቅድም። ክልቲኦም ጽቡቕ እዮም ተጀሚሮም። ኣራንሺ ዶ ክንህብ? ቀንዲ ኣራንሺ። ግርፍ፣ ግርፍ። ፈሪህዋ፣ ፈሪህዋ ኣሎ። ፈሪህዋ ኣሎ። ንኺድ። ከምቲ ዝረኣኻዮ ክልቲኦም ጽቡቕ እዮም ጀሚሮም ነይሮም። እንተኾነ ኣብ ኣፎም ምስ ኣእተውዎ ምድንጓያት ተፈጢሩ። እሺ፣ እሺ። ብፍላይ ቃሉስ ጽቡቕ ከይዱ ነይሩ፣ ኣብ መንጎ እዩ መሊስዎ። እዋ። በቃ፣ ናተይ ግን ርኢኸያ። ማርሽ፣ ናብ ደያኑ ንኺድ። ማርሽ እንዴት ወጣ? ኢለ መሊስዋ። ናብ ደያኑ ንኺድ። እዋ። ስለዚ ክቡራት ተኸታተልቲ፣ መን ከም ተዓወተ ዳርጋ ተቐራራቢ ስለ ዝኾነ፣ እዚኣ ዝያዳ ደያኑ ንዕኦም ስለ ትምልከቶም ናብ ደያኑ። ድሕሪ እዚ ሓጻር መሰጋገሪ። ካብ ደያኑ ኣምጺኤን ኣለኹ። ደያኑ ድማ ውጽኢት ሓቢሮምን ኣለዉ። ሕራይ። ደያኑ ብዝሃቡኒ ሓበሬታ መሰረት፣ ሄሉ ሓፍተይ፣ ውጽኢት እዚ ውድድር እዚ መን ተዓዊትሉ ዶ ኣይኮነ ኣቐዲመ ክነግር። መጀመርያ፣ ካብቲ ጎደሎታት ናይ ትዕዝብቲ ዝነበረ ቃሉቺ ኣብዚኣ ስጋ ኣውዲቑ ኣሎ። እዚኣ ንዕዘባ ዘለና ማለት እዩ። ፍቄ ናጻ ኣይወደቐን። ኣብ ምውሓጥ ድማ ዳርጋ ብናይ ሰለስተ ካልኢት ፍቄ ቀዲምዎ ስለ ዝተባህለ፣ ብጠቕላላ ክረአ ከሎ ነዚ ውድድር እዚ ፍቄ ተዓዊቱላ። እታ ምምላስ እያ ሃስያትካ። እታ ምምላስ እያ፣ እታ ምምላስ እያ ሃስያትካ። እታ ምምላስ እያ ሃስያትካ። እዋ፣ እዋ፣ ቃሉ። ናይ ስጋ ከዓ ተኣማሚንካ ነርካ ኢኻ፣ ንሱ ዝዕወት ይመስለኒ። እዋ፣ ፍቄ እኮ ገዲፍካ ነርካ፣ ፍቄ። ገዲፍካ ኢኻ ነርካ። ምስ መለሳ ንድሕሪት ኢኻ ደሓር፣ ኣብ መንጎ እንዲ መሊስዎ። የለ፣ የለ። ሕልት ከልቢ ዘለዎ ኢላ ብጥራዩ ዝበልዖ ደኣ ከመይ ኢላ ይሱ? ወይለይ፣ ሪኢኻ ናቱ፣ ሪኢኻ ሕጂ፣ እሱ እንዲ ወዲኡ፣ እስኻ እንዲኻ ስኢኻ ኣለኻ ሕጂ። እሱ እንዲ ወዲኡ፣ ሪኢኻ ሕጂ፣ ነብሱ ታሽኾና ኣሎ። ደሓን ፍቄ፣ እንቋዕ ሓጎሰካ። እዚኣ ናይ ሓምሸይቲ ውድድር ተዓዊትካላ ኣለኻ። ወሳኒት ናይ መወዳእታ ውድድር ተሪፋቶም ኣላ። ኣዝያ ወሳኒት ናይ ጉዕ ውድድር። ሕራይ ንኺድ። ናይ መወዳእታ ሻድሸይቲ ውድድር እያ። እዛ ውድድር እዚኣ ንክልቴኹም ኣዝያ ትውስነኩም 40 ነጥቢ እዩ ዘለዋ። እዚኣ እውን 40? 40። 40። ኣድዮ። ስለዚ ሄሉ ሓፍተይ፣ ከነምፀን ነጉዕ። እወ፣ ናይ መወዳእታ ውድድር፣ ሻድሸይቲ ውድድር ምዃና እያ፣ ናይ ጉዕ ውድድር። ናይ መወዳእታ ውድድር ኢና በፂሕና ዘለና። እንተኾነ ግን ቅድሚ ውድድርና ምዝዛምና፣ ፍቄ ዓንተ ወይ ኣሮን እንታይ ይብለካ ነይሩ? ኣርቲስት ምዃንካ ወይ እውን እቲ ናይ ታቤላታት ነገራት ከም ትሰርሕ ይነግረና ነይሩ እዩ። ስለዚ ቃሉ ናቱ እቲ ሕቡእ ዝኾነ ሞይኡ ወይ ክእለቱ ኣርእየና እዩ። ንስኻ ኸዓ ኣብዚኣ ቦርድ ተቐሪባትልካ ኣላ። ጽቡቕ። ጽቡቕ። እቲ ዝፈትዎ። ዝፈትዎ። ብሞያይ። እኮ፣ ፍቄ ሓወይ ክሕዘልካ ዶ? ሓዘለይ። ሕራይ። እዚአን ከዓ ቻርኮል ክልተ ዝተፈላለያ ኣለዋኻ። እኮ ሄሉ ሓፍተይ። ፍቄ ሓወይ። ጽቡቕ። ኣነ ኮፍ ኢለ ጥዕመኒ። ከም ድላይካ። ሕራይ ክቡራት ተዓዘብትና፣ ብክልተ እየ ክጽሕፍ። ብክልተ፣ ብሓንትን። ብክልቲኡ ክርእየኩም እየ። እንታይ ክጽሕፈልካ ሕጂ? ሕራይ፣ እዚ ውድድር እዚ ኣብ ህድሞና ስለ ዘሎ፣ እስከ ህድሞና ጸሓፈልና። ህድሞና፣ ይከኣል የለ። ሕራይ ፍቄ ሓወይ። ተኸታተሉ። ብክልተ። ኦይ፣ ዝዓርከይ። ዋይ። ይኸይድ። ውዳእ ኣይኮነን፣ ክቡራት ተዓዘብቲ። ሕራይ። ክድርብ፣ በዚ ትድርብ፣ በዚ ናብዚ ትኸይድ። ትድርብ ኣለኻ። እድርብ ኣለኹ። ሻዶው ክገብር እንድሕር ደልየ ወይ እውን ጽላሎት፣ ጽላሎት ማለት እየ። እዚ ፍቄ ሓወይ፣ እዚ ፎንት እንታይ ዓይነት ፎንት እዩ ዝበሃል? እዚ፣ ፍቄ ፎንት። በቃ፣ ሓድሽ ደይ ንመዝግቡ። ደሓን፣ እስከ ከነሪኦ መን ከም ዝበለና፣ መን ከም ዝመሃረኒ ክነግረካ እየ። ጽቡቕ። ንቃሉን ሄሉን ማራ እንዲዮም ሃሪፎም ዘለዉ። ከነቕርባ ዶ ፍቄ ሓወይ ናብዚ ገጽና ክንመጽእ ዶ? ደሓን፣ ደሓን፣ ምስ ወዳእና ደይ ንብሎም፣ ደይ ሃርፍዎ። ብጣዕሚ ተሃዊኽና ኣለና። ተሃዊኽና ኣለና ክንሪኣ። ወይ ደሓን፣ ኣጆኻ። ቃል ሓወይ ፍቄ በዛ ዝብላ ዘሎ ዶ ተሃወኸ ንቕድሚት መጺኡ ረኣይ ይብለና ኣሎ። እንታይ ይገብር ኣሎ ኣርእየና ኣሎ። ቁም ነገር ጭሕግርግር ኣብለ ኣሎ። ከም ደርሆ እዩ፣ ደርሆ እንዳይበለ ባዕሉ ጭሕግርግር እዩ ደብለ ዘሎ። ቃልቻ በል ቀደም ስኳ ጽቡቕ ኣብል ነይሩ እዩ፣ ሕጂ ግን ራይዋ፣ ሕጂ ኸዓ ክቡራት ተዓዘብቲ፣ 2024 ንኣቱ ኢና ዘለና። እምበርከ ሓንቲ ቅላዕ እያ ተሪፋታ። ንዓ እውን ክጽሕፋ እያ ማለት እዩ። ፍቄ ትብሎ ኣለኻ፣ ኣብኡ ኮንካ ትርኢ ኣለኻ፣ ዋላ እንታይ ይገብሮ ኣሎ? ትርኢ ሄሉ፣ እንታይ ትርኢ ኣለኻ? ቃሉ ሓወይ፣ ገሌና ብሓንቲ ፒሮ ምጽሓፍ ንሽገር፣ በዓል ፍቄ ኸኣ ክልተ ፒሮ በጺሖም ኣለዉ። ደሓን፣ ፈልጥ፣ ዓንተ ወይ ሒዝካ ካብኡ እንዲኻ፣ ቲፎዞ እንዲኻ ጸኒሕካ። ኣነ እዚ ነታ ዝረኣኽዋ እየ ዝገልጽ ዘለኹ። ሕጂ፣ ክቡራት ተዓዘብትና፣ ናይ ሓንቲ ብሓንቲ ኢና፣ ክልተ ብሓንቲ ኢና ክንርኢ ጸኒሕና። ሓንቲ ብሓንቲ ኸኣ ነርእየኩም። ሓንቲ ብሓንቲ ከመይ ማለት እዩ? እዚአን ሕጂ፣ ከም ኢድካ ኣብ ኣጠዋውያ እዩ። ኦኬ። ማለት ኣብ ኢድካ እዩ እቲ ቴክኒክ ዘሎ፣ ኣሬኖስ፣ ኣብ ኢድካ እዩ። ንኣብነት በዚ ተኺልካ ትጽሕፎ፣ ረየኒ፣ ቁርባ ቅንን ኣብለለይ። ህድሞና፣ ረያ፣ እዚኣ ረያ ሕጂ። ህ፣ ድ፣ ሞ፣ ኢድካ እዩ ማለት እዩ እዚ ዝፍለ። እና ደላ ረያ ሕጂ። እዚኣ ትኽ ኢለ ጽሒፈያ። በዚኣ እንድሕር ጽሒፈያ ከኣ ረያ። ህ፣ ድ፣ ሞ፣ ና። በዚኣ እንተ ጽሒፈያ ከኣ ረያ። ሳልሳይ። እዋ። ሳልሳይ እዚ። ኣብ ቻርኮል ክንድዚ ምስጢራት ኣሎ። እዋ። ዝገርም እዩ። ይበል ጥበብ። በዚ ኣጋጣሚ እዚ ኩልኹም ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ፍቄ ዝተፈላለየ ታቤላታት ናይ ምጽሓፍ ብቕዓት ከም ዝህልዎ ከም ዝተጠቕሰ፣ ኣብ 2024 ድማ ብዓይነቱ ፍሉይ ቅዲ ስራሕ ካብ ክልተ ቻርኮል ናብ ሰለስተ ቻርኮል ከማዕብሎ እዩ። ብፒሮ እንድየ ከርብሖ ክመቕሎ ጸኒሐ። ፒሮ ኸ ክንደይ ምሰርሐ ኢለ ክሓስብ ጸኒሐ። ብ10 ፒሮ ክጽሕፍ ይኽእል እዩ ማለት እዩ። ኣይ። እተን ቻርኮል ተቕጥነን ማለት እዩ። ሓንቲ ቻርኮል ከም ሓሙሽተ ክንሓስባ ድያ ቃል ሓወይ። ደራሪብካ ገለ። ትርጉዳ። ጽሒፈ ኣለኹ። ሻዶ ድያ ፍቄ ሓወይ? ሻዶ፣ እዚ ጽላሎት ናቱ ማለት እዩ። በዚ ኣጋጣሚ እዚ ንኩልኹም ተኸታተልቲ ህድሞና ነባሪት ኣብ ውሽጢ ሃገርና ወፃእን ኮንኩም ነዚ መደብ ኣብ ምክትታል ትርከቡ ዘለኹም፣ ድሮ 2024 በጺሕናዮ ኣለና። እስከ ቃሉ ሓወይ፣ ኣታ ፍቄ፣ መወዳድርትኻ ከም ምዃኑ መጠን ኣነ ቃሉ ሓወይ ክነግረካ ሓቂ ሓይሽ ክስእለካ ይጸኒሐ። ፍቄ፣ ሶሪ፣ ነጊረ፣ ሶሪ፣ ነጊረ። ቃሉ ሕጂ ድጽሕፍ መጸልዓ መሲልካ። እንታይ ጽሒፉ ዘሎ? ስኢልካ። ምስ ክራርካ። ዋ፣ ዋ። ኣይ ፍቄ ዓርከይ፣ ኣይ ፍቄ ዓርከይ። ኣለኺ ከም ቀደም ዓርከይ፣ ኣለኺ፣ ኣለኺ፣ ኣለኺ። ኣታ፣ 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 ኣታ። ቃሉ ሕጂ፣ ካልተን። እዋ፣ እዋ፣ እዋ። ኣታ፣ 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 ኣታ። ፍቄ ሓወይ፣ ገለ ዓይነት ስራሕ። ኣነ ጽራ፣ ኣነ ጽራ፣ ኣነ ጽራ። ራእያ ጽቡቅ የታ። 0-0 ኣላታ። ፍቄ ሓወይ፣ ኣነ ኸኣ ናይ ዝሓዝኩ 50። 50 ክገብራ፣ 100 እንድየ ክጥቃዕ ሓሲበ፣ ግን ስለ ዝሓዝኩስ 50። ይኹነልካ፣ ይኹነልካ፣ ይኹነልካ። 100፣ 100፣ 100፣ ኣይ፣ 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 100፣ 100፣ 100፣ 100። ዋ፣ ርሑስ ሓድሽ ዓመት ፍቄ ሓወይ፣ ምስ ኩሎም ስድራኻ። ህድሞና 2024። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ኣብ ውሽጢ ሃገርና ወፃእን። የቐንየልና ፍቄ ሓወይ፣ ብጣዕሚ ጽቡቕ። ምስ ሞያኻ ንበል። ኣታ ትኸታ ትካል ኣጆኻ፣ ባዕለይ ኣለኹ። በቃ፣ ዋ! ኣነ ካብ ትካል፣ ኣነ ካብ ትካል። ጌርካ ዋላ ንዓኹም። በቃ፣ ንኹሉ። ኣብ ናይ ቃሉ ክራርሲ ቃሉ ዋላ ትጽሕፈላ። በቲ ድሕሪት ቦክስ ስታይል ትገብረላ። ከም ስርዓት እምበር። ከም ስርዓት። ናይ ቃሉ ደኣ እሞ፣ ያው ወርቂ ይበል። በቃ፣ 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 ፕሮሚስ። የቐንየልና፣ የቐንየልና። ስለዚ ክቡራት ተኸታተልቲ ህድሞና ነባሪት ምቁር ውድድር ከም ዝትከታተልዎ ዘለኹም ምስ ሞዮኦም ፈልፊሉ ዘይውድእ ብሉጻት ዝኾኑ ኮሜድያን ናይ ሃገርና ባህራት ክሳብ ኣብዚ እዋን እዚ ኣብ ንጡፍ ስራሕ ዘለዉ እዮም ዘለዉ። ስለዚ ዕድመን ጥዕናን ንኽልቴኹም የቐንየልና፣ ክብሪ ሃበልና። ናይ መወዳእታ መዛዘሚት ውድድር ተሪፋትና ኣላ። ድሕሪ እዚ ሓጻር መሰጋገሪ ክንምለስ ኢና። ምሳና ጽንሑ። ርሑስ ሓድሽ ዓመት። ፍትዋት ተኸታተልትና ተመሊስናኩም ኣለና። ፍቄ ኣዝዩ ፍሉይ ዝኾነ ክእለት ኢኻ ከተርእየና ጸኒሕካ፣ ብጣዕሚ ኢና ነመስግን። የቐንየልና። ፍቄ። ቅድሚ ናብ ውድድር ምኻድና ግን ዝሓለፈ ግዜ ዝተወዳደሩ ከምቲ ኩሉ ግዜ ህድሞና ነባሪት ትገብሮ ማለት እዩ ኣብ ምቁር ውድድር ናይ ዝሓለፈ ግዜ ዝነበሩ ተወዳደርትና ስእሊ ኣዕቢና ኣምጺና ኣለና። እንደ ግርማይ ባኮ። ኣታ ኣገድስ እንዲኹም ደኣ ኣምጽኦም። ደላላይ ዓርከይ። መን ስዒሩ ትብሉ? መን ስዒሩ ትብሉ? ሓንጠል፣ ሓንጠል ኢለ። ሓንጣል ስዒራ። መን መስለኩም? ቃሉ። ባኮ ስዒሩ ኸውን እዩ። ኣይ፣ ባኮ። ክስታይ። መን ስዒሩ? ጆኮ ባረ ከይዶም ኣለዉ እዚኦም። ሓባ? ከይዶም ኣለዉ። ማዕረ? ማዕረ ከይዶም ኣለዉ። ዋላ ብሪጎለ ግድን ኢኻ ትውድእ፣ ክሳብ ዝውዳእ እቲ 14 ዝርዝር እንድሕር ምፍላይ ኣቢኻ፣ ከማይ እያ ፍቄ ሓወይ፣ ሓደ እዮም ስዒሩ እዩ። ሓደ እዮም ስዒሩ ኢልካ። ሓደ እዮም ስዒሩ እዩ። ከምዚ ይብል ኣሎ ጆን ሜራ። ኮሪ ኣሎ እሱ፣ እዚ ስዒሩ ኣሎ ማለት እዩ። ኖ፣ ኖ፣ ኣነስ ግርማይ ስዒሩ ኣሎ። ኖ፣ ኖ፣ ኖ። ጆን ሜራ ስዒሩ ኣሎ። የለ ሓፍተይ ንገርዮ መን ከም ዝሰዓረ። ዕዉት ናይ ዝሓለፈ ዝነበረ ጆን ሜራ እዩ ነይሩ። ኣሎ ርእሲ ኢሉ ኣሎ። 5,000። 5,000 ከዓ ተሓጒሱ ማለት እዩ። ኣሎ ርእሲ ኮይኑ ኣሎ። ኣሎ ቻርቤቶ ኩልና ጸኒሑ። ኣብ ዝቐጽል ከዓ ናትኩም ኣዕቢና ክንበኩም ኢና ማለት እዩ። ግን መስፍን በታ ናይ ድለላ ዝሰርሓ ገይሩ እተን ሓሙሽተ ክመልሰን ኢልዎ ሽዑ። ፍሉጥ፣ ፍሉጥ። ናበይ እኮ ኣታዊ ኢልዎ። ኣብቲ ኣይወረደ ከሎ ዜሮ ዜሮ ጻየን ኢልዎ ኾነ ወሪዱ። ኣነ ሓንቲ ዓርከይ ንራኸብ ኢልዎ። እዋ። ሕራይ። ተሰማሚዖም ኣለዉ። ውድድርና ክንዛዝሞ ግድነት ስለ ዘለና ሻድሻይ ውድድር ናይ መወዳእታ ወሳኒት ዝኾነት ውድድር እያ። ስለዚ ክልቴኹም እታ ናይ መወዳእታ ዓቕምኹም ሓይልኹም ኩሉ ኣኻኺብኩም ክትወዳደሩ ክትክእሉ ኣለኩም። ኣብዚኣ ኣዝያ መጀመርታ ወሳኒት ግን እያ። ክትመዝነሎም ኢኻ ርሃወይ ከምቲ ኩሉ ግዜ እንገብሮ ማለት እዩ። ጽቡቕ የለ ሓፍተይ፣ ቅድሚኡ ግን ነጥቦም ክነግሮም ደልየ። ምኽንያቱ ኣብዚ ውድድር እዚ፣ እዚኣ ውድድር እዛ ናይ መወዳእታ ኣዝያ እያ ትውስኖ። ወሳኒት ውድድር እያ። ምኽንያቱ ቃሉ 105 ነጥቢ ኣምጺኡ ኣሎ። ፍቄ ድማ 97.5 ኣምጺእካ ኣለኻ። ስለዚ እቲ ቅርበት ንርኣዮ። ናይ 7.5 ፍልልይ ኣለኩም። እሞ ኸኣ እዛ ናይ መወዳእታ ውድድር ናይ ጉዕ ንብላ ዘለና ናይ 40 እያ፣ ናይ 20 ፍልልይ እያ። ስለዚ ኣብዚኣ ዝተዓወተ እዩ ነዛ ውድድር እዚኣ ክዕወተላ። ኣይዋ። ተይልናሲ ውዑይ ነገርስ እንታይ ቀሪብኩምልና? እኮ። ከም ናይ ኩሉ ግዜ ውዑይ ነገር። ተይልካስ? እዋ፣ ውዑይ ነገር ማለት እዩ። እዋ። ልቡጥ ማይ ኢና ነቕርብ ኩሉ ግዜ። እዚ ውድድር እዚ ናይ ጉዕ ኣዝዩ መሪር ስለ ዝኾነ፣ ከም ኩሉ ግዜ ልብጥ ዝበለ ማይ ብብኬሪ ጌርና ኢና ነቕርበልኩም። ስለዚ ተቐሪቡ ኣሎ። ተቐሪቡ። ልብጥ ዝበለ ማይ ከዓ ድሕሪ ዝሓፃር መሰጋገሪ ክንእትዋ ኢና ሕጂ። ኣራንሺ ከዓ ተወሳኺ ኣለኩም ማለት እዩ። ጽቡቕ። ኣራንሺ ከዓ ተወሳኺ ኣሎ። ኣራንሺ ከዓ ተወሳኺ ኣራንሺ ከዓ ተወሳኺ ኣሎ። ኖ፣ ኖ፣ ከም ተወሳኺ። ከምዚ ጉጽ፣ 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 እወ። እሞ ንተኸታተልትና ሄሎ ሓፍተይ፣ እንታይ ኣለኪ ትብልዮ? ክንምለሶም ድሕሪ ዝሓፀር መሰጋገሪ ዝኾነ ሓበሬታ እንተለኪ ክትውስኺ። ንኽቡራት ተኸታተልትና ኣብ መላእ ዓለም ዝርከቡ ኣብ ውሽጥን ኣብ ደገን ማለት እዩ፣ ደጊምና ደጋጊምና ርሑስ ቅንያት ሓድሽ ዓመት ክኾነሎም፣ ዓመተ ሰላም ፍቕርን ክኾነሎም፣ 2024 ከኣኒ ፍልይቲ ዓመት ናይ ሰላም ዘለዋ፣ ናይ ቅሳነት ዘለዋ ዓመት ንኹላትና ንኽትኮነልና ጽቡቕ ምንዮትና ንነግረኩም ማለት እዩ። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን፣ ከምኡ ድማ ንጅግና ሓይልታት ምክልኻልና፣ ንዓኹም ንፍቄን ንቃሉን ድማ ምስ መላእ ስድራኹምን ምስ ኩሎም ፈተውትኹምን ርሑስ ሓድሽ ዓመት ንብል። የቐንየልና። ስለዚ ድሕሪ ዝሓፀር መሰጋገሪ ልብጥ ዝበለት ማይ ሒዝና ክንምለሶም ኢና። ምሳና ጽንሑ። ሓፍተይ ዝምስገን ናይዚ ናይ ኣልባሳት መን እዩ ዝቕርቦ ዘሎ እስኪ ንገርልና እንተ ዓሰርተ። ኣለዋኒ። ንዓይ እውን ከምዚ ኢለ ማዕሪገ ንኽውዕል ዝሕግዛኒ ዘለዋ ኣርያም ቡቲክ ከምኡ እውን ኤሩ ቡቲክ ንኽልቲኤን ብጣዕሚ ከመስግነን ንደሊ። ስለዚ ነዚ መሪር ነገር ዝኸውን ልብጥ ዝበለ ማይ ቀሪብናልኩም ኣለና። ኣብ ርእሲኡ እውን ኣራንሺ ኣሎ። ኣብኣ ተርእስ ተብሎ ፍቄ ሓወይ ተመሪር። ከም ዝበልናኩም ኣዝዩ ወሳኒ ዝኾነ ናይ መወዳእታ ውድድር ኢና በጺሕና ዘለና። ቃሉ 105 ነጥቢ ኣለካ፣ ፍቄ ሓወይ ድማ 97.5 ኣለካ። ናይ 7.5 ፍልልይ ኣለኩም። 40 ነጥቢ እያ ትሕሰብ፣ 20 ፍልልይ የምጽእ፣ ወሳኒት ውድድር እያ። ሪጎለይ 90 ደቂቕ በጺሕና ኣለና። ክቡራት ተኸታተልቲ ካብዞም ፍሉጣትን ኣዝዮም ህቡባት ዝኾኑ ኮሜድያን ናይ ሃገርና መን ይዕወት ትብሉ? ሕጂ ኮመንት ጸሓፉና። 10 ሰከንድ። ፍቄ ክንደይ በጺሖም? ገምት። ፍቄ ይስዕር ዝበሉ ክንደይ? ገምቶም እስኪ። ብዝሕና ክንደይ ኢና ኤርትራታት? ክንደይ? 5 ሚልዮን። ብምልኦም። ብምልኦም እምበር ናባይ። ኢሎም፣ ንዓይ ነጊሮምኒ እዮም፣ ከምዚ ኢሎምኒ እዮም። ዝግ በል። ነጊሮምኒ እዮም። ዋላ በዚ ኣጆኹም፣ ከኹርዓኩም እየ። ንኺድ። በቃ ንጀምር። መን ዛዘመ ነዚ ውድድር እዩ? ኣጆኹም። ተዳለዉ። ተዳለዉ። ሰለስተ፣ ክልተ፣ ሓደ። ኣጆኻ ፍቄ። መን ወሓጠ እዩ? ዋ! ወሳኒት፣ ኣዝያ ወሳኒት ዝኾነት ውድድር ናይ ዝመዛዘመ ኢኹም ትዕዘቡ ዘለኹም ክቡራት ተኸታተልቲ። እቲ መታሕዚ እንዳ ሙሉእትዋ። ዋላ መታሕዚ በሊዑ። ኣነ ዋላ መታሕዚ በሊዑ። እስከ እዘን ዘለዋ ተረፍ ተሪፈን ዘለዋ። እንታይ ደኣ ከደይ መረሩ እንዳ? ኣንታ ኣብዚ ካልእ ውድድር ደኣ ከመይ ድዮም ሴስ ድብሉ? ግን ዓይነት ናይቲ ጉዕ፣ ኖ፣ ኖ፣ እተን ጉዕ እየን። ፍልልይ ናይቲ ጉዕ እዩ። ዓይነት ናይቲ ጉዕ ዘይኮነት ጉዕ መሪር እዩ ዘሎ። ንሳቶም እዮም ሓይሎም እዮም በርቲዖም ዘለዉ። እወ፣ መሪር እዩ ዘሎ። ስለዚ ክቡራት ተኸታተልቲ ከምዚ ክትከታተልዎ ዝጸናሕኩም እዚ ውድድር እዚ ዳርጋ ብሚዛናዊ ዓይነት ስለ ዝተዛዘመ ናብ ደያኑ ኣብጺሐን ክመጽእ እየ ዘን ውጽኢት። ቃሉ ከም ትዕዘብዎ ዘለኹም ኣጋጣሚ ዕድል ጌርና ከማን ታብያት ይበልዓን። ቃሉቺ መትሓዚ ተሳኢኑ ኣሎ። ናብ ደያኑ መጽእ ኣለኹ። ራፍቄ። እንታይ ክንደይ መረር እዩ። ጀሚርኩሞ ከለኹም ግን ዝመረረ ይመስል እዩ ነይሩ። ቃሉ። ሓዊ ግን ሓዊ እዩ። ሓዊ እዩ። ማይ እውን ክትሰትዩ ትኽእሉ ኢኹም፣ ከረጋግኣኩም። በሉ ደያኑ ውፅኢት ሓቢሮምን ኣለዉ። ኣሪ ሓወይ ከመይ ጸኒሑ ውድድር? ዋ! ኣነ ተጠራጢረ ሄላ ሓፍተይ እንታይ ድየ ነዛ ዝጸሓፍኩዋስ ክሪኣ ጸኒሐ። ግሪስኒ ድየ ኢለዮ ዋላ ጉዕ ኢለዮ? ተጠራጢረ ፍቄ ሓወይ። ምኽንያቱ ናይ ቃሉ ኣባላልዓ ክትሪኦ ከለኻ ዘሰንብድ እዩ። ፍቄ እንታይ ገይርዋ ከምዚ ምሽ ኣለካ ከምዚ ጣይታ ገለ ኢኻ ትዓጽፋ። ጉዕ ክትዕጸፍሲ ንመጀመርያ ግዜ ኣብ መድረኽ ሪኣ። ከመይ እያ እዛ ቴክኒክ ፍቄ ሓወይ? ብድሕሬኻ ዝመጹ ንኽጥቀሙላ። ነዊሓ። ሲሲ ኢላ ዶ? እሳ ነዊሓስ። እምበር። ቃልቻ ከመይ ጸንሐ እዛ ውድድር? ግርም እያ። ኣኽለ ጥራይ ጣዕ ጣዕ ዕጽፍ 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 ዋላ ምስ ጥራፍ እያ በሊዑ። ምስ መትሓዚኡ ድበልና ድዩ መስልካ? በቃ ዋላ ምስ መትሓዚኡ ውድድር ውድድር እዩ። ንመጀመርያ ግዜ ኣብዚ ምቁር ውድድር ጉዕ ምስ መትሓዚኡ ምስ መትሓዚኡ። ከም ሪከርድ ኮይኑ በቃ። እቲ ውድድር ሓያል ከም ዝጸንሐ እዩ ዘርእየካ። ምኽንያቱ ብጣዕሚ ኣብ ስምዒት ስለ ዝኣተወ እዩ እንከላይ መትሓዚኡ በሊዕዎ። ኣብ ስምዒት ኣትዩ እምበር ንዓና ክስታይ መጸትና እንተ ሓበሬታ። እቲ ሓበሬታስ ምስ ክስታይ ኣይመጸትና። ኣይነበረን። ኣይነበረትን እኮ ፍቅር ኣይነበረትን በቃ። ዋ፣ ኣይነበረትን። ስለዚ ውጽኢት ክንነግሮም ኢና። እዘን ጣውላ ጸራርያ ኣቢልና ድሕሪ ዝሓጸረ መሰጋገሪ ክንምለስ። ሄላ ሓፍተይ፣ ተሃንጢኺ ዶ? ብጣዕሚ። ስለዚ ክቡራትን ክቡራንን ተኸታተልቲ ህድሞና ነባሪት ምቁር ውድድር፣ እዚ ኣዝዩ ሓያል፣ ፈታኒ፣ ኣዛናዪ፣ ኣዘናጋዒ፣ ኩሉ ዝጣመረ ሓያል ዝኾነ ውድድር ተዛዚሙ ኣሎ። እዛ ናይ መወዳእታ ክትከታተልዋ ዝጸናሕኩም ሻድሸይቲ ናይ ጉዕ ውድድር፣ ዕዉት ናይዚ ውድድር ኮይኑ ዝተዓወተ፣ ነዛ ውድድር እዚኣ እታ ወሳኒት ስለ ዝበልናያ፣ ዕዉት ናይዚ ውድድር ኮይኑ ዝተዓወተ እዛ ናይ ጉዕ ኣዝያ መራር ዕዉት ኮይኑ ዝተዓወተ ነዚ ውድድር እዚ ክልቲኦም ብሓንሳብ ማዕረ ስለ ዝወድኡ ክልቲኦም ተዓዊቶምላ እዮም ነዛ ውድድር እዚኣ ነታ ናይ ጉዕ ነታ ናይ ጉዕ። ስለዚ ክልቲኦም 40 ነጥቢ ሒዞም ኣለዉ ማለት እዩ። 40 ነጥቢ። ጽቡቕ። ብጣዕሚ ጽቡቕ። ስለዚ ቤሎ ቤሎ ቤሎ። ስለዚ በቲ ዝነበረ ውህሉል ነጥብኹም ብኢኹም ክትፈላለዩ ማለት እዩ ዝመስል ዘሎ። እሞ ብኸምኡ እንተኾይኑ ደኣ ከይዱ እሱ። ነዚ ውድድር እዚ ከም ናይ ኩሉ ኣዝዩ ሓያል ፈታኒ በዳሂ ዝኾነ ውድድር ብውህሉል ነጥቢ 145 ነጥቢ ሒዙ ዝተዓወተሉ ምስ ክላ ነዚ ውድድር እዚ ከይዱ ፍቄ ኣርኪብዎ እዩ ነይሩ። ቃል ሓወይ ኣርኪብዎ እዩ ኢለ ኣይኮንኩን። ስለዚ ዕዉት ናይዚ ውድድር ቃሉ ብ145 ነጥቢ። ኮንግራ። ቃሉ እንቋዕ ሓጎሰካ። ቃሉሽ፣ ቀዳማይ ዕዉት ኮንካ ኣለኻ። ቀዳማይ ዕዉት። ቀዳማይ ዕዉት። ፍቄ ሓወይ ድማ ብናይ 7.5 ፍልልይ ንቃሉ ሮታ። ሮታ። ሮታ ሒዝኒ ነይሩ። ሮታ ሒዝካ ኣርኪብካ ኢኻ ነርካ። ናይ 7.5 ነጥቢ ፍልልይ ጥራሓ ካልኣይ ናይዚ ውድድር ኮንካ ተዓዊትካ ኣለኻ። ኣብዚ ውድድር እዚ ዛዚምካ ኣለኻ። ኮታ ብሓፈሻ ህድሞና ነባሪት ንኩሉ ተወዳዳራይ ኣብዚ ውድድር እዚ ዝተሳተፈ ብዘይ መምለሲ እግሪ ስለ ዘይትመልስ ድማ ኣብዚ ካልእ መደብ ክንራኸብ ኢና። ስለዚ ኣዚና ኢና ነመስግን ብስም ኩሎም ተኸታተልቲ፣ ብስም ህድሞና ነባሪት፣ ብስም ኩሎም መሳርሕትና፣ እዞም ቀረፅቲ ካሜራማን፣ ስለቲ ምዉቕ መዓልቲ ከንሕልፍ ዘኽኣልኩምና ንክልቴኹም ክብሪ ይሰማዕኩም። የቐንየልና። የቐንየልና። ክብረት ይሃበልና። ሓወይ፣ የቐንየለይ። ብናተይ ወገን ዛዚመ ኣለኹ። ርሑስ ሓድሽ ዓመት። የቐንየልና ክቡራት ተዓዘብትና። ርሑስ ሓድሽ ዓመት ይግበረልና። ብሓድሽ ስራሕ፣ ብሓድሽ መንፈስ፣ ብሰላም ብፍቕሪ ኣብ መላእ ዓለም ዘለኹም ደገፍትና ኩርዑ። ኣብ ዘዘለናዮ ጸጽቡቕ ስራሕ ብስነ ጥበባዊ መገዲ ክንራኸብ ኢና። ኣብዚ ዘለናዮ ጧ ንኹልኹም። ወዲእዋ። ጧ ንዓኻትኳ፣ ጧ ኸዓ ህድሞና። እወ፣ እቲ ዝበሃል ቃል ኢልዎ እዩ። እንኳዕ ሓጎሰና ንኹልና። ብወኪል ማለት ብቻነል ናይ ህድሞና ነባሪት ብሽሙ ናይ ዝተዳልዩ ዝወዓለ መቸም ቁሩብ ክንዛነን ገለ ቁም ነገር ቀሲምናን ክንከውን ተስፋ እንዳገበርና፣ ኣብ ርሑቕን ኣብ ቀረባን ዘለኹም ነዚ ሓድሽ ዓመት እዚ 2024 ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ፍቕሪ ኣብ ውሽጥን ኣብ ደገን ዘሎ ብሓፈሻ፣ ብሕልፊ ብሕልፊ ንሓይልታት ምክልኻል ኤርትራ እንኳዕ ኣብጽሓና ይብል። ብጣዕሚ ኢና ነመስግነኩም፣ ከምዚ ኢልኩም ምሳና ምውዓልኩም፣ ኣዘናጊዕኩምና፣ ኣዝዩ እውን ቁም ነገር ዘለዎ ነገራት ምሂርኩምና ኢኹም እሞ የቐንየልና። ዕድመን ጥዕናን ይሃብኩም። ኣሜን። ርሑስ ሓድሽ ዓመት ንዓኹም፣ ንስድራ ቤትኩም፣ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ብፍላይ ከኣ ንሓይልታት ምክልኻል ኤርትራ እንዳበልና ህድሞና ነባሪት ምቁር ውድድር። ብዝሰፍሐ ኣብ ካልእ ውድድር ክንራኸብ ኢና። እዚ ዕላልኩም ኣይጸገብናዮን፣ ሰዓት ስለ ዝኣኸለ ጥራሕ ኢና ዛዚምና ዘለና። ደጊምና ደጋጊምና የቐንየልና፣ ክብረት ሃበልና ቃል ሓወይ፣ ፍቄ ሓወይ፣ የቐንየልና ኣያታት። ኣብ ዝመጽእ 2024 ድማ ብዓይነቱ ብሉጽ ዝኾነ ስራሕ ካብ ክልቴኹም ንጽበ፣ ክንጽበ፣ ዋላ እውን ተዓዘብቲ። ፍቄ ሓወይ፣ የቐንየልና። የቐንየልና፣ ክብረት ሃበልና ክቡራት ተኸታተልቲ። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻምኪ እዩ ዝኽረምቲ ዝማይ።